እግዚአብሔር ቅድመ ይምርሃኒ ወንጌልክሙ ዚአፍኖ ረጊዘ ያይሁ ዮሐንስ መጥምቅ ሰላም ለክም ሚካኤል ወገብርኤል ሱሪያል ኡራኤል ወሩፋኤል ሱሪያል ወፋኖ አብዲን ወራጉኤል ወሳጉኤል ወሰላም ለቅዳሴክሙ ትጉሃነ ሰማይ ዝክሩነ በጸሎትክሙ ሰላም ለክሙ ሚካኤል ወገብርኤል ሱራፌል ወኪሩቤል ኡራኤል ወሩፋኤል ሱሩያል ወፋኖስ አፍኒን ወራጉኤል ወዛጉኤል ሊቃናተ ነቢያት ለሰማያዊ ማይበል በእንተ በግዑ ከብዋ ለዛቲ ሰላም ለክሙ ሚካኤል ወገብርኤል ሱራፌል ወኪሩቤል ኡራኤል ወሩፋኤል ሱሪያል ወፋኑኤል አፍኒን ወራጉኤል ወሳጉኤል ወሰላም ለከናፍሪክሙ ከመ ትቀቡነ ተማይጸነ ለክርስቶስ በደም ሚካኤል ወገብርኤል ሱራፌል ወኪሩቤል ለተሰብሑ መላእክተ ሰማይ ሳሉ ለነ አስተምሩ ለነ ቅድመ መንበሩ ለእግዚእነ አሐዱ እምለይባርክዎ ለቃልእሱ ዲበ ዕፅ ከመ ትተንብህ በእንተ ሥጋሁ ነበልባል ርእሰነክን ሰላም ለክ ንስረ እሳት ዘራማ ማህሌታይ ሚካኤል መዓልዒረ ዜማ ለረድኤትከ ዲብየነ ሲማ ለማይበረነ ከዋላ እከ ወፍጽማ እምራደነ ኪራክም ኑሃ ወግርማ ሰላም ለሚካኤል ዘነት ሱራሁ ይትካን ወትረ በበምስዋዩ እምቅዱሳን አሐዱ እምለይተጉ ሐዋስ ባርያ መኃልየ
ባለ ስብሐት ግሩመ ሰላም ለልሳንከ መዝሙረ ቅዳሴ ዘነበልባለ ወለድምፀ ቃልከ ሐዋስ ቅርነ መንግሥቱ ለቃል ሞገሰ ክብሩ ሚካኤል ለተፋኖስ ባይል አልቦ ዘይትማሰለከ በልማደ ምሕረት ወዛይ እነ ለባቲታ እትከ ማርያም ድንግል ላይላፍ መላእክ ዘራማ ኃይል ለምልዕተ ጸጋ ማርያም ቡሩክ ወለሰገ ወልዳ ለመንፈሳዊ ርግብ ዘመናሉ እምከናፍሬሃ ይውዛ ተጽብረ ማሕፀና እዛ ዘኮሬብ ወያ ዋያ ማሕፀንኪ ትሳተ አውራ ወአምስለተ ጾረ ዘይጸወር መለኮት አግመረ ዘይትገመር እዛ እንተ አስዮ ለእግዚአብሔር አሃተ በእንተ ኩሉ ዘገብረ ረሲኒ እሞ አስምሮ ግብተ ማርያም እግዝእትየ ዘምየት ግሳ ድኅረ በታ ልሳኑ ዘለኪብየት ሰላም ለአፉች አፈ በረከት ትሩፍ ወአንቀጸ ቅዱስ አማይጽኒ ማርያም በኪዳንኪ ውኩብ ኢይታፈር ቅድመ ወልድኪ ወመላእክቲሁ አእላፍ አመስር ወልሳን ይትመተን ወይታት ሰላም ለዝክረ ስም ዘመንገር ጣዕሙ ለወልድኪ አምሳለ ደሙ መሰረተ ሕይወት ማርያም ወጥንተ ብርሃኒ ዘምገዲሙ ኪያኪ ሰናይተ ዘፈጠረ ለቤዛ ዓለሙ እግዚአብሔር ይትባረክ ወይታበል ስሙ ምስለ ራጉኤል ስኡል በነበልባል ወዮሐንስ ድንግል ወበርተሎሜዎስ ሐዋርያ ሰባኬ ወንጌል ወኢዮብ ሐዲት ተዋካፌ ቁስል አምደ መለባርኮም ጽርሐ አርያም ጊልጌል ማርያም ንኢ ለምህረት ወሳይ አውደ
አውደ
ድንግል ምስለ ወልድኪ ፍቁርኪ ዮሐንስ ከመ ትባርክ ላዕሌነ
አውደ ዓመት ለባርኮም ጽርሐ አርያም ገልገል ማርያምን ለምሕረት ወሳል አባ በስመ እግዚአብሔር እሳት በሀቅለ ህሊና ነዳዲ ወበስመ ማርያም ድንግል መጥበቢተ ዓለም አባዲ ማጦተ ጸዳል ዮሐንስ ጽልመታ በሳስዳዲ ከመዝየኑ ሂሩተከ ዳጣውዲ ባየረ ሰማይ ዘይጸርቅ ቃለ ካዋዲ ሰላም ለጽንሰትከ እንበለ ኃጢአት ወግማኔ ወለልደትከ ሰላም አመሰላሳሁ ስለስኔ ዮሐንስ ዘኮንከ ደመና ሰማይ ኮናኔ አዝንመናምሮ ወበዝተት በመዳኔ ህዝበ ልብ ያብሩ ወገብሩ ኩርጓኔ ሰላም ለዝክረ ስምከ በአፈ ገብርኤል መልአክ ሙላም ወገን ዮሐንስ ሮም ለዓለምን የጹጋ ሪያትየ ዋበሳ ኩሉ ታስተምህር ጸሎትከ ሰማያ ሪጋ ለስዕር ተርስቅ እንተደለዎ ወለርእስከ ሰላም ዘተመ ርእሰ አውደ ዓመት ዮሐንስ ወላዴ መጥምዕ ወአበግቴ መብል ዜና ፍቅርከ ወነገረ ጽድቅከ ስቴ ያስተፍየ ወሰብአ መዋቴ ሰላም ለስዕርተ ርእስ ሰላም ውስተ ርእሰ አውደ ዓመት ተጽሕፈ ተዝካርክ ባርከኒ እንሳ በረከትክ ሰላም ለገጽከ ከመ ገጸ አምላክ ኤሎሄ
ወለቀራንብቲ ከሰላም ዘገነተ ሰርቅ ዮሐንስ ወተክለ ጽባርየ ይስተወት ውስተ ገጽየ እንተ ገጽከ ቅያሄ እስከ ጸዳሉ ይትነከር ወስኑ ኩለየ ሰላም ለአዕይንቲከ እለ ሰኑየ ይትሄሎኩ ወለአይዛኒከ ሰላም እለ ይትላጸዩ ዮሐንስ ከማከስ በፈተው ወጽቁ እሳተ ነዳድየ ይትክሎሙ ያጥሙ ራጉኤል በትንጋው ወዮ በጽድቁ ሰላማዊ ብእሲሁ ቅዱሳት እደዊሁ እለ አጥመቃሁ ለመድኃኔ ሰላም ለመላትኪ ባህሩር ፀሐይ ለመጽለዋ ወለአእናፊከ ሰላም እለ ይትመነተዋ ኪያባ ዮሐንስ አርዘልዋ ያስተፍየስ ህሊናሰ ወልበ መላእክት ነዋ ከመምህርካ ወብዙ ሰላም ለከናፍሪከ ነቢበከ ከንቱ ዮሐንስ ሕፃን እምከ ውስተ ክርሳ እፎን ፈራስ እንዘትሰግድ ለንግሳም አመሃ ወፀተከ ማርያም አምላከ ጸኒሳ ሰላም ለአስናኒከ እለመነናሳ ወለሊሳንከ ሰላም ዘይለ ዮሐንስ ባሕሪ ተዛምየንን ወርቀ ቀርነ ባልከ እንተ በኩልየ ታውቀ ይእስ ነጐድጓደ ወይፄው መብረቀ ለቃልቅ ዘአዳም ንባቡ ወለእስትንፋስከ ሰላም ዘያስተፌስስ ዮሐንስ በሥጋ ለእግዚአብሔር ቅሩቡ ወርቀ ኪዳንከ ለነዳይመቡ ወለአብድኒ ውእቱ ጥበብ ሰላም ለጉርየክ ወለክሳድከ አዲ በአመፀ ደሞዝ በሊዘይ ወግወነዲ ከመይሄሉ ይሃው ዮሐንስ አስካለ ጋዲ ጊዜ ቀሰመከ መናገ አመፃ ረዋዲ በከየእፎ አቡከ ወላዲ ሰላም ለመታክፊከ አርዑተ ፍግ አለ ገደፉ ወለዘባንከ ሰላም ዘጸጉረ ገማልጸሩ ዮሐንስ ልቡ መዝገበ ረድኤት ወተስፋ ወሰከ ወበየክ ሶበነገሮሙ አልባ ያዕቆብ ተፈስሐ ወተሐስየ ኬፋ ንንግዳከ እምጊራንከ ዮሐንስ እንተ ያዕቆብ ጸሐፈ እምይእደግ አሐዱ ይኩን ግዱፍ ሰማይ ወምድር ይቀሉ ሀሊበ ሰላም ለአኢዳዊት እለ ይከረ ያግብ
ወለመዝራዕትከ ሰላም በርእሰ መለኮት ዘረብ ሙሉአ ግርማ ዮሐንስ ትቀኒ ድበ ፍጥሊደ እግዚኦ ማምዛነ ብሲ ዘጠም ህሊና ንጹዋ ወርዶ አልበ ሰላም ለኩርናክ ዘምስለ ካሉ ወቢት ወለእመዳቲከ ሰላም እለ ህቡረ ሰረጹ ዮሐንስ መላእክት እግዚአብሔር ሰማይ ድምፁ ከመ ይንገሩ ሂሩተከ በአርአያሁ ወገጹ ሐዋርያተ የገሃብየ የሂሩት ረሃከ ዘአዳም ሞገሱ ወለአጻብዕከ ሰላም እሳተ መለኮት ዮሐንስ ጸልይ ሀበ ሊቅከ ኢያሱ ከመ ይቀድሰኒ ወያንጽሐኒ መንፈስ በማየ አእምሮ ፍልጠት ዘውእዝም ከርሱ ሰላም ለአስፋሬ ኢደከ ንቡራተ አጽናፌ ወለገበከ ሰላም መንጸፈ ዮሐንስ ጠቢብ ሐመረ ክርስቲያን ሃዳፊ ደግሰ እምተወልደ ዓለም ሃናፊ ኢትየረየከ በበየዘ ሰማይ ሱራፊ ሰላም ለከርስክ ወላዴ ስርዓት ወሕግ ወለልብከ ሰላም ህሩመ በቀል ዮሐንስ ህሩይ ዘትረፈ ዮርያን አይሩ ለእሳተ ፍቅርከ ተጋቢኦሙ ኢይክሉ አጥብቆታ ብዙሃን አብላ ሰላም ለኩልያቲ ውስተ ልበ ክርስቶስ ተዛዋጊ ውለሊና ከሰላም የዋይ ተጸዋጊ ዮሐንስ ካህን ኃጢአት ዓለም ሃዳጊ ማሳምሞ ያስተምዓከ ዮጊ ሊቀ ሰማዕታት ዳያን ከጊዮርጊስ እግዚአብሔር ዘገበሮ ወንዋየ ውስጥከ ሰላም መጦላስከ እንተ ጸውሮ ዮሐንስ ልቡ መዝገበ ጥበብ ወአእምሮ እፎ ታገስከ ለሀግለ ገዳም ጻይሮ ፍጹመ መኒነከ አብያተ ጠውቅሮ አብያተ ዘውቅሮ መኒነከ በተዘክሮ ማሂደረ ዘበሰማያት ጸጉረ ገመን ረሰይ ከአራዘከ ሰላም ለህምርቲ ቼነ ገብረ ክርስቶስ ፈራቂ ወላቂ ከሰላም ቅናተ ልቡና ጣቂ ዮሐንስ ሰማዕት ዝመዶሙ ለቂርቂ እመጠዋ ተወከል በኪዳንኪ መጽደቂ እንደሞት ይድን ዘራቂ ሰላም ለአውቅያጺ ከበቃለ ማህሌት ብሩክ ወሰላም ካይበለ ዘዚአከ ዮሐንስ ትጉ ለስብሐተ ክርስቶስ አምላክ እፎይ ያጽራይ ስምዛተ ጽባው አንተ ኑር አጉየን ሰላም ለአእጋሪ እለ ነበራ በትባትው ወለሰጓንዊ ከሰላም ለተአስረ ዮሐንስ ነፋስ ለጸበለገጋ ተዘርዎ ሃልዮ ጽድቅከ ለህሊና የጽየውው
ወእሳተ ፍቅርከ ከመ ሰም ለልብየ መሰው ሰላም ለመካይድከ በአስተሃመ ወጻከ ወላጻቢከ ሰላም ዘአጽዋ መስጋ ለመንግሥተ ሰማይ ዮሐንስ በእንተ ኪዳንኪ ጽድቅ ነዳያን ይወርስዋ መለብሩር ወወር በህፍነ ሰማይ ወክልየ ጸሪ ሰባኬ ወንጌል ዮሐንስ ወጸዋፌ ቅዱስ ጸልሞ ከናቡኤል ኦፈራማ አናፈዛት ዘቦ ለሰቦ አምላክ መንገለ ይምን ዘይቀውም በገቦ ሰላም ለመልክ በቃለ ስብሐት ዝማሬ ወለጻተ ነፍስ ከሰላም በደመናዊት ድብ ዮሐንስ ፍቱ ወጽንድወ እምራዊ አዝዞሙ ለአጽራርየ ከመ ይረሱ ኑባሬ ሀበሃለዎ ደቂቅ ኩሎ ቆርየ ሰላም ለበነ ሥጋ በከመ ጽሑፍ ዘተገንዘ ወለመቃብሪ ከሰላም ዝተሰገር ወአብያዘ ተክለ ገነት ዮሐንስ እንተ ፈረየከሙ ማህሌ ስምከ ዛይድጎቶ አዘ ማፈ መላእክት ወሰብ ለይኩን ውጉዘ አምሃ ሰላም ባሕብሮ አምሃ ሰላም አቅረብ ለመልክከ በጽዋዬ እንዛስተዋልድ ቃለ መጠነ ረቡዕ ሱባኤ ተወከፈኒ ዮሐንስ ንሰብር ቶሎሜዎስ ቅርነ ትንሣኤ ከመ ተወክፈ እግዚእከ ቅድመ ወንጌላዊ ትንሣኤ እምዳቲ ብእሲት ጽራይ ከክልየ ዮሐንስ እዴከ መጥወኒ ወበርተሎሜ ወሳቡየ ለባርኮ ቅረበኒ አይኑ ዘተገብረ ፈውስ እምቅድመ ትትወለድ ድንግል እምቤተ ክህነት ወንግሥት መድኃኒተ ዓለም ኮነ ቅድመ ገጽ ክርስቶስ እሰግድ ለተአምርኪ ማብራከ ሥጋ ወነ በከመ ሰገደ ለወልድኪ ዮሐንስ በከርስ
ሃሌሉያ ተሳሃለኒ እግዚኦ ተሳሃለኒ እስመ ኪያከ ተወከልኩ ሃሌሉያ ተሳሃለኒ እግዚኦ ተሳሃለኒ እስመ ሃሌሉያ ተሳሃለኒ እግዚኦ ተሳሃለኒ እስመ ኪያከ ተወከለት ስብሐት ወውዳሴ ለአምላከ ነቢዩ ሙሴ ስብሐት ወውዳሴ ስብሐት ወውዳሴ ለማርያም ስርወተ ቅዳሴ አይረፍ ነፍሳተ አግብርቲከ እግዚኦ ነፍሳተ አግብርቲከ ወአእማቲከ ኩሎሙ ክርስቶሳውያን አይረፍ ነፍሳተ አግብርቲከ ወአእማቲከ ምህረተ አብ አርአያ ሥላሴ ተስፋ ማርያም ወለተ ገብርኤል ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ብሓዘን ዘለዉ ኩሎም ኣጻናንዓልና ብሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ዝበደልና በደሎም ከም ዝሓደግናሎም በደልና ነሳና ሕደገልና ካብ ኩሉ ኣድሕነና እምበር ናብ ፈተና ኣይተእትወና መንግሥትን ኃይልን ክብርን ንዘላለም ናትካ ይኹን ኦ እግዝእትየ ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለካሉ ብሕሊናኺ ድንግል ብሥጋኺ ድንግል ኣደ እግዚአብሔር ጐይታ ሰራዊት ሰላም ለካሉ ንስኺ ካብ አንስቲ ብርኽቲ ኢኺ ፍረ ከርሶን ቡሩኽ እዩ ኦ ምልዕተ ጸጋ እግዚአብሔር ምሳዩ ኦ ፍስሕቲ ደስ ይበልኪ ኃጢአትና ካሕድገልና ናብ ፍቁር ወድኺ ኢየሱስ ክርስቶስ ምሕረታና ምሕረት ለምንና ሃሌሉያ ወስረይ ላቴ ለነፍስየ እስመ አበስኩ ለከ ሃሌሉያ ወስረይ ላቴ ለነፍስየ እስመ አበስኩ ለከ ሃሌሉያ ወስረይ ላቴ ለነፍስየ እስመ አበስኩ ለከ ስብሐት ወውዳሴ ለአምላከ ነቢዩ ሙሴ ስብሐት ወውዳሴ ስብሐት ወውዳሴ ለማርያም ስርወተ ቅዳሴ አይረፍ ነፍሳተ አግብርቲከ ወአእማቲከ ኩሎም ክርስቶስ አይረፍ ነፍሳተ አግብርቲከ ወአእማቲከ ኩሎም ክርስቶሳውያን አይረፍ ነፍሳተ አግብርቲከ ወአእማቲከ ምህረተ አብ አርአያ ሥላሴ ተስፋ ማርያም ወለተ ገብርኤል ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ሕዙናና ጻናናዓልና ብሰማያት ትነብር ኣቦና ስምካ ይቀደስ መንግሥትካ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዓይለት እንጀራና ሎሚ ሃበና ንሕና ዝበደሉና በደሎ ከም ዝሓደግናሎም በደልና በሳና ሕደገልና ካብ ኩሉ ኣድሕነና ፈተና ኣይተእትወና መንግሥትን ኃይልን ክብርን ንዘላለም ናትካ እዩ አሜን። ኦ እግዝእትየ ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለኪ ኣሎ
ሕሊናኺ ድንግልኺ ምስጋውን ክድንግልኺ አደ እግዚአብሔር ጐይታ ሥራዊ ሰላም ለኪያሉ ንጽሒ ካብ እንስቲ ብረትኺ ረባድሰው ወርኽሩዩ ኦ ምልዕተ ጸጋ እግዚአብሔር ምሳይ ኦ ፍሲት ደስ ይበልኪ ኃጢአትና ካሓደገልና ናፍቁል ወድኺ ኢየሱስ ክርስቶስ ምእንታና ምሕረት ለመለና አሜን። ሃሌሉያ አርእየኒ ገጸከ አርእየኒ ገጸከ ወአስም አኒ ቃለከ ነፍስ ያሰሰ ሃሌሉያ ሃሌሉያ አርየኒ ገጸከ አርየኒ ገጸከ ወአስምዓኒ ቃልከ ነፍስ ያሰሰኪያከ ሃሌሉያ ሃሌሉያ አርእየኒ ገጸከ አርእየኒ ገጸከ ወአስም አኒ ቃለከ ነፍስ የሐሰሰትከ ሃሌሉያ አርየኒ ገጸከ አርየኒ ገጸከ ወአስምዓኒ ቃልከ ነፍስ ያሰሰኪያከ ሃሌሉያ ሃሌሉያ አርእየኒ ገጸከ አርእየኒ ገጸከ ወአስም አኒ ቃለከ ነፍስ የሐሰሰትከ ሃሌሉያ ሃሌሉያ አርየኒ ገጸከ አርየኒ ገጸከ ወአስምዓኒ ቃልከ ነፍስ ያሰሰኪ ስብሐት ወውዳሴ ስብሐት ወውዳሴ ለአምላከ ነቢዩ ሙሴ ስብሐት ወውዳሴ እግዚኦ አይሬን ነፍሳት አክብርቲከ ወአእማቲከ ኩሎም ክርስቶሳውያን አይረፍ ነፍሳት አክብርቲከ እግዚኦ አይሬን ነፍሳት አክብርቲከ ወአእማቲከ ወአእማቲከ ምህረተ አብ አርአያ ሥላሴ ተስፋ ማርያም ወለተ ገብርኤል ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ብሓዘን ዘለዉ ኩሎም ድማ
አጻናን አልና በሰማያት ትነብር አቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምታ ኣብ ሰማይ ከምኡ ድማ ምድሪ ይኹን ናዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎ በደልና በሳና ሕደገልና ካብ ኩሉ ክፉእ ኣድሕነና እምበር ናብ ፈተና ይተእትወና መንግሥትን ሓይልን ክብርን ንዘላለም ናትካ እዩ ኣሜን። ኦ እግዝእትየ ማርያም ናይ ቅዱስ ገብርኤል መልኣኽ ሰላምታ ሰላም ለካ ኣለኹ ብሕሊናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚኣብሔር ጐይታ ሰራዊት ሰላም ለካ ኣለኹ ንስኺ ኻብ ኣንስቲ ብርኽቲ ኢኺ ፍረ ከርስኺ እውን ብሩኽ እዩ ኦ ምልእተ ጸጋ እግዚኣብሔር ምሳኺ ኦ ፍስይቲ ደስ ይበልኪ ሓጢኣትና ኸሓድገልና ናብ ፍቁር ወድኺ ኢየሱስ ክርስቶስ ምንታና ምሕረት ለምንልና አሜን። ካይበ ናስተበቁዕ ዘኩሎ ረአብ ለእግዚእ ወመድኃኒነ ኢየሱስ ክርስቶስ በእንተ እለነሙ አግብርቲከ ዋይማእቲከ ከመ ነፍሶ ሙያግዝ ውስተ መካን ስዑር ወሀበ ማየ ዕረፍት ወያህብር አንሶ ሥጋሆሙ በዘባቴ ሰርአ ዕለት በዘኢትየሰው ተስፋሁ ዘበሰማያት መንግሥተ ክፍለሙ በእንተ ነፍሰ ገብርከ ምህረተ አብ በእንተ ነፍሰ ገብርከ ምህረተ አብ በእንተ ነፍሰ ገብርከ ተስፋ ማርያም ነፍሰ አመትከ ወለተ ገብርኤል ዘለእረፍት ስልጣን በቱ እግዚአብሔር አምላክነ ጸልዩ በእንተ ለኖሙ እግዚኦ ለነፍሳት አግብርቲከ ዋይማቲከ መሃራ እግዚኦ ለነፍሳት አግብርቲከ ዋይማቲከ መሃራ ወተሰአላ ለነፍሳት አግብርቲከ ዋይማቲከ እግዚአብሔር አምላክና መንትዝመቱ አቦታትናን አዴታትናን አሕዋትናን ሓትናን ልምነካን ማልደካን ኣለና ናብ ዝለምነ መቦታን ናብ ናይ ዘለዓለም ሕይወትን ነፍሰም ዕረፍቲ ክትበታ እንስሳ ዝመዳብካ እየዓለትካ ስጋኦም ብሕብረት ከተተንስእ በትዘይሑ ተስፋኻ ድማ መንግሥተ ሰማይ ከተውርሶም ንምለካን ኣለና በእንተ ነፍሰ ገብርከ ምህረተ አብ በእንተ ነፍሰ ገብርከ አርአያ ሥላሴ በእንተ ነፍሰ ገብርከ ተስፋ ማርያም ነፍሰ አመትከ ወለተ ገብርኤል መሃራ እግዚኦ
ነፍሰ ገብርከ ሃራ እግዚኦ ነፍሳተ አጉርቲከ ዋይማዲከ መሃረ ወተስሃላ ለነፍሰ አጉርቲከ ዋይማዲከ ነፍሰ መሓራ ገርካ ብዘይ ምክልኻልን ብዘይ ክፍኣትን ሃቦም ስግኦም ከዓ በቲ ዝድለ ግዜ ኣሕቢርካ ተንስ ናይ ሰማያት መንግስትኻ ድማ ውርሶም በእንተ ነፍሰ ገብርከ ምህረተ ኣብ በእንተ ነፍሰ ገብርከ ኣርአያ ስላሴ በእንተ ነፍሰ ገብርከ ተስፋ ማርያም ነፍሰ ዓመትከ ወለተ ገብርኤል ማራ እግዚኦ ነፍሰ ገብርከ ማቲከ ዋይማም ሃራ በእንተ ነፍሳተ አጉርቲከ ዋይማዲከ መሃረ ወተስሃላ ለነፍሰ አጉርቲከ ዋይማዲከ ዘይተሓስበ ነቶም ዘፍቅረኻ ብዘደለኻዮ መጠን ዘይተሓለለን እዝን ዘይሰምዖ ዓይኒ ዘይረኣዮ ንስኻ ኦ እግዚኣብሔር ሰናይ ዓስቢ ክትብ ከለኻ መና ህየ ወመናዘዘ ለሰብኦም ፈን መናየ ወመናዘዘ ለሰብኦም ፈኑ ወመናዘዘ ለሰብኦም ፈኑ መናየ ወመናዘዘ ለሰብኦም ወመናዘዘ ለሰብኦም ፈኑ መናየ ወመናዘዘ ለሰብኦም ፈኑ ክፍል በክርስቶስ ዘበቱ ለከ ምስሌሁ ወምስለ ቅዱስ መንፈስ ስብሃት ወኢዝ የዝየኒ ወዘልፈኒ ወለዓለመ ዓለም አሜን አብ ወወልድ ወመንፈስ ቅዱስ ወፍቅር ለእግዝእትነ ማርያም መጎሰ መስቀሉ ወሀብተ ረድኤት ወጥረ ይራቅ እምኔ ወመነ ኩልክሙ እግዚኦ መሐረነ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ እግዚኦ መሐረነ ክርስቶስ እግዚኦ መሐረነ ሶን ኪርያላይሶን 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 Kyrialaison, Kyrialaison, Kyrialaison. Kyrialaison, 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 Kyrialaison,
Kyrieleison, Kyrieleison, Kyrieleison. Kyrieleison, Kyrieleison, Kyrieleison. እግዚኦ መሐረነ እግዚኦ ወረሰያ መንግሥተ ሰማያት ስሉስ ቅዱስ መሐረነ ስሉስ ቅዱስ ጸጋ ዝተመላእኺ ኦ ድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ እግዚአብሔር ምሳዩ ናብ ፍቁር ወድኺ ጸሊልና ለምንልና ኃጢአትና ካርገርና ንአብ ንወልድን መንፈስ ቅዱስ ክብርን ምስጋናን ይኹን ለምን ኩሉ ሰዓን ዘለዓለም ዓለም ለኩልከሙ ምስለ ፈስከ ጐይታና እግዚአብሔር ኢየሱስ ክርስቶስ አምላኽና ንቅዱሳን ደቀ መዛሙርትኻን ንጹሓን ሐዋርያትካን ነዚ ንስኻትኩም እትሪኦ ዘሎም ኩሉ ብዙሓት ነቢያትን ጻድቃን እንደለይ ግናኻ ይረአዩ ነዚ ንስኻትኩም ሰምዑ ዘሎም ክሰምዑ ደለይ ግናኻ ይሰምዑን ናታትኩም ግና ዝርያ ዘሎ አንትኩም ንሰምዓ ዘሎ አይዛንኩም ምጽአን ዘልዘንካዮም ንዓና እውን ከማታቶም ቃል ቅዱስ ወንጌልካ ክንሰምዕን ክንሰርሕም ጸሎት ቅዱሳን ብቕዓት ግበረን ትባረክ አክሊለ ምሕረትከ ወይጸግቡ
ጸላተ ገዳም ወይረውዩ አድባረ በድው አክሊለ አመደ ምሕረትከ ወይጸግቡ ጠናተ ገዳም ወይረውዩ አድባረ በድው አክሊለ አመደ ምሕረትከ ወይጸግቡ ጠላተ ገዳም ወይረውዩ አድባረ ወትባረክ አክሊለ አመደ ምሕረትከ ወይጸግቡ ጠላተ ገዳም ወይረውዩ አድባረ ሃሌሉያ ቁሙ ወአጽምዑ ወንጌለ ቅዱስ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ
كل جزية دم أقرب لنا منفسك مرحنا بحيلك دقفنا قبرنا حديكات عرقنا كم محرت كم بدلنا يتخدنا ودي سبب مودعته انت تصبقي ما مودعته كلنا تصبق لنا أو دعمتنا بارخ لنا قدس لنا واشتنا زحد سلوم احنا عن لوة اللوم مقد خان نحزلو قبر لنا كاب قدس يوحنس متمق برخة رديت كفلنا معاتا قرلنا محرتها وردلنا بذا حدش عمد دما أواج سلام وجلنا لمن كلنا نفساتها قبرتك وعيماتك مهرتا آبار آياس اللاسية تسفى مريم ولدت جبريل نفس كلهم سمعتات إرترانا نفس عرفتها بلنا حزنانا صنعنا علنا بسمايات تنبر ربنا سمك هاي كدل مستغاد مساف مشكاف قال سمسان ونما مدريو لتنجرانا لو ما بنا نان زبدلنا هم كله فادنا نامبر فتنا يتدورنا نستهل يا مريم نايت بسقبي من أسلام ناملكم بحلنا مكنكل سقافو نقلم عدك جانكم بيتا سلامي سلام لكالم قبل استبرغتي زهر صورو تسقى جهالي سامين وهم جهاتنا سبيلنا كرودي يسوس كريستوس منتانا رات لمننا آمين نا وانجيل منجستو تركو زعوفين أوفيكوك መንግሥተ ሰማያት ድሪባ ሙእመኑን ተነሱን أولجي تشريس أقويتا كوانجيل لقاس ود مزمورن هواريان زنقل قال بارخ نخبر منجستون زل عالم كبرن مسكانا نعيخون وانجيل لقاس معرف 4 كاب قطر 16 كساب 30 بتا نابتا زعيلا نام نازر الدما مسح بمعالت سنبت كآخم تلمادو نابيت صلوت عطوي كنببون تنسئ مصحف نبي إساياس كأهبو نتمصحف انتقلوا أخا إذ تتصحفوا كفل رخبه ندخاتات كبسرهم سلزقب عني منفس جزيابي هراب العليو نمرخات كملس نعورات مرآي نقفعات كأموصا حراك سبخ حريت عمتك جزيابي هرك سبخ لأخني نتمصحف عطيف غا نتأقل قاله بو تقمته أبتابيت صلوت زنبرو كلهم دما أعينتم نابقو يتقمتا نبرا شعو إذ صحف زي لمي أبعزانكم تفسأمك بلهم جمره كلهم كأمسكرو بتغاب عفوز وص زربا صقاد ما يقرم نبرو إذا سودي سيف ديكونن كأيبلو نبرو نسد ما برقص إذا مسلازي فواساي نرأسخا فوس إتي أب قفرناهم زقبر كايو كم سمعنا أبزي أب عدخاون كم أقبر تبلوني اللهم بلهم بلخاء نبيي أب عدو كتخم زي كبر بحق بلكم اللخو بحق بلكم اللخو بزمان إلياس اتسماي 3 عمت نشد الشورحن التعزولو أب كلها تامدرخاء عبيت ميزخونلو ورحات أب إسرائيل بزحات مبلتات نيران إلياس كا نابتحنت مبلت سبيتي أب سرابتها نفسي دنامبر نبحنتي كباتا تنسي أيتلأخن بزمن نبي إلساون أب إسرائيل بزحات لمس أمات نيرم نئمان سريا وطرائي دعا إمبر كباتا تمسي حدكوا أينسحن أبتا بيت صلوت زنبرو كلهم إزم السمعو أزيم كوريو تنسي أمكا كاب عدي نابوصاي أوصوو كدفو وخا ناب جم اتعدم تسريحات اللو زلا كرن وسدوو نسقنا بمأخلهم حالفو خده كاب أريت النبيات حنت قال كاب تودقسي سماين مدرن كحلف قلل بلا كرسان دك أما زامرتو نأمن قال قدس وانجيل
ዘመጠነ ዝጸጋ ወጽድቅ ዘተውህበ በገዳም ላይለ ዮሐንስ ካህን ወነብይ ከመ ያጥምቆ በፈለገ ዮርዳኖስ ለዘቀደሳ ለሰንበት በከመ ስምረቱ ንብረቱ ገዳም ውረቱ አዳም ውስተ ሀቁሁ ቅናቱ ዛዲም ዘመጠነ ጸጋ ወጽድቅ ዘተውህበ በገዳም ላይለ ዮሐንስ ካህን ወነቢይ ከመ ያጥምቆ በፈለገ ዮርዳኖስ ለዘቀደሳ ለሰንበት በከመ ስምረቱ ንብረቱ ገዳም ሁረቱ አዳም ውስተ ሀቄሁ ቅናቱ ዛጺም ሃሌሉያ ሃሌሉያ ወአንተኒ ሕፃን አንዘኒ ሕፃን ነቢየ ልዑል ትሰመይ ነቢየ ልዑል ትሰመይ አርጉ ለመራዊት ዘመይ አርኩ ለመራዊት ዘመይ ወአዝማዱ ወአዝማዱ በስጋ ትሰመይ ስጋ ትሰመይ ተፈኖከ ተፈኖከ ታርሁ አናጸ ጽድቅ ቀርሁ አናድፀ ጽድቅ ሃሌሉያ ወአንተኒ ሕፃን ነቢየ ልዑል ትሰመይ አርኮ ለመራዊ ትሰመይ
ዝማዱ በስጋ ተፈኖከ
አናቅጸ ጽድቅ ጠሩ አናቅጸ ጽድቅ ቅጽ
ግጸጽ ታሮአና ቅጸ ጽድቅ ታሮአና ቅጸ ጽድቅ ተፈኖከ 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 ታሮአና ቅጸ ጽድቅ ታሮአና ቅጸ ጽድቅ ታሮአና ቅጸ ጽድቅ ታሮአና ቅጸ ጽድቅ ተፈኖከ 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 ታሮአና ቅጸ ጽድቅ ታሮአና ቅጸ ጽድቅ ታሮአና ቅጸ ጽድቅ ታሮአና ቅጸ ጽድቅ ተፈኖከ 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 ታሮአና ቅጸ ጽድቅ ታሮአና ቅጸ ጽድቅ ታሮአና ቅጸ ጽድቅ ታሮአና ቅጸ ጽድቅ ወአዝማዶ በሥጋ ትሰመይ ተፈኖከ ታሮአና ቅጸ ጽድቅ ወአንተኒ ሕፃን ነቢየ ልዑል ትሰመይ አልቦ ለመራዊ ትሰመይ ወአዝማዶ በሥጋ ትሰመይ ተፈኖከ ታሮአና ቅጸ ጽድቅ ዘመጠነ ጸጋ ወጽድቅ ዘተውህበ በገዳም ላዕለ ዮሐንስ ካህን ወነቢይ ከመ ያጥምቆ
ለዘቀደሳ ለሰንበት በከመ ስምረቱ ሊብረቱ ገዳም ሆረዶ አዳም ውስተ አግዌሁ ቅንዓቱ ዘአዜም ሃሌሉያ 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 ይእቲ ማርያም እምነ ወእሙ ለእግዚእነ ሰአሊ በእንቲአነ ከመ ይምሃረነ ወይሳለነ ያስተሪ ሄሮዶ በላዕሌነ ዘርአ ለነ ሰንበተ ለዕረፍተ ዚአነ ፍስሐ ወሰላም ለእላምነ ሰላም አብ ወወልድ ወመንፈስ ቅዱስ ወፍቅር ለእግዝእትነ ማርያም መጎሰ መስቀሉ ሀብተ ረድኤቱ ወትረ ይሃሉ ምስሌው ምስለ ኩልክሙ እግዚኦ መሐረነ ክርስቶስ
እግዚኦ መሐረነ መሐረነ እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ ዘነግ መስዋዕት ዘሰርክ ዘነገሮሙ እግዚእነ አምላክነ ወልደ ኢየሱስ ክርስቶስ እምድኅረ ትንሣኤ እሙታን እምቅድመ ዕርገቱ ውስተ ሰማይ በረከተ ጸጋሁ ወሀብተ ረድኤቱ ይሃሉ ምስለ ኩልነ ሕዝበ ክርስቲያን ወምስለ ነፍሳተ አግብርቲከ ወአእማቲከ ለዓለመ ዓለም ቅዱስ ቅዱስ ያዘይመ ዘተወልደ ማርያም ቅድስት ድንግል ትዛለነ ቅዱስ እግዚአብሔር ቅዱስ ኃያል ቅዱስ ዘተጠምቀ በዮርዳኖስ ወተሰቅለ ዲበ ዕፀ መስቀል ተሳለነ ቅዱስ እግዚአብሔር ቅዱስ ኃያል ቅዱስ ያዘይመው ዘትንሣ ሙታን አመሳልስት ዕለት ዐርገ በስብሐት ውስተ ሰማይ ወነበረ በየማነ አቡሁ ዳግም ይመጽእ በስብሐት ይኰንን ሕያዋነ ሙታን ተሳሃለነ እግዚኦ ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም አሜን ወአሜን ለይኩን ለይኩን ቅዱስ ስሉስ እግዚአብሔር ሕያው ተሳለነ እግዚኦ ካለና ኦን ሁሉ ጦብ ሐያ ዝኾንካ ጎይታ ናይ ንጎ ምስጋና ንውፍየል ካለና በዓሉ ዘምሕረት ናይ ነፍሲ ፈጣሪያ ዝኾንካ ኣምላክ ቅድሚ ምጣር ዓለም ካብ ኣብ ንተወለድካ ነመስግነካ ኣለና ኣብ ቅዱሳኑ ዝዓርብ ናይ ብቕልቲ ቃል ኢኻ ንስኻ ብዘይቋር ምስጋና እምበኣሩ ሰራዊት መላእኽትን ትመስገን ኢኻ ብኢድ ዘይተፈጠርካ ብኣት ዝፈጠርካ ንጹህን ቅዱስን ዘይትምርመር ኢኻ ናይ ምስጋናኻ ስውር ጥበብ ነገርካና መምሪ ኢኻ ዘይጠፍ ብርሃኑ ኣተስፈኻና ንዓኻ ምስጋናን ክብርን ቅድስና ነቕርብ ኣለና ወጎይታ ንሕና ወረትካ ንጹህ ምስጋና ንውፍለና ህዝቢ ከዓ ንዓኻ የመስግኑ ኣለዉ
እግዚኦ አምላክ ብርሃን ሕይወት ዝፈጠርካ ካብ ፍጹም ጸጋ ወሃብ ጸጋ ዝኾንካ ርእሰ ኣእምሮ ንነፍሲ ዝፈጠረ መዝገብ ጥበብ ረድኣ መንፈስ ቅዱስ መሃብ ዘህብቲ መምህር ቅዱሳንን መሰረት ዓለምን ዝኾንካ ጸሎት ጻን ተቐበለ ወልድ ዋህድና ኣኻ ነመስግን ኣለና ቀዳማይ በኹርና ያብቃ ነዞም ንጽዋዓካ ንኣና ንኩሉ ዝኸውናትካ ጸጋ ዝሃብካና ንስኻኻ ኦ ነብሩ ዘይብሉ ንጽሓ ቦጻጽየን ቁንቁንን ዘይባላሽ ሃብቲ ዘለዎ ነቶም ብፍጽም ልቢ ዝኣምንኻ ትህብ ንመላእኽቲ ከመስግኖ ዘፍቶም ዓለም ከይተፈጥረ ዝነበረ ዘይጠፋዕ ኣላዊ ናብራን ኢኻ ነታ ኣባና ዝነበረ መዝገጽን መታሪክ ካብ ፍቓድ ኣቦኻ ብራኻልና ካብ መዓሙ ጸልማትና ብርሃን ኣውፅኻና ካብ ሞታ ድንካ ሂወት ሃብካና ካብ ባርነት ሓር ኣውፅኻና ብመስቀልካ ናብቲ ኣብ ሰማያት ዘሎ ኣቦኻ ኣረብካና ብወንጌል መራሕኻና ብነቢያት እውን ኣዘዝካና ወኣምላኽ ባዕልኻ ኢኻ ዘቕረብካና ስለዚ ጐይታ ንሕና ባሮትካና ኣኻ ንኣምላኽና ክንውድስን ብዘይ ምቁራጽ ኩሉ ሰዓከ ነመስግን ብርሃን ኣበና ህዝቢ እውን ንኣኻ ይውድሱ ኣለዉ ወዲ እግዚአብሔር ምስና ይዘላለ መንግሥትኻ ዝምስጋና ዝምሳልሳ ጊዜ ከአፍና ነቀርባለና ኩሉ ፍጥረት ድማ ብምርዓድ መንፈስ ፍርሃትን የመስክነካሎ ወኩሉ ነፍስ ዝፈርሖ ኩሎም ነፍሳት ጻድቃን በአኻ ጸኒዖም ነብሩ መናፍስ ዘምጾም ሓስም አባላት ካባና ዘዳኻ ካብ ጥፋት ወደ ቢወት ዝኾንካና ንስኻኻ ናብትና ይዘላለም ተስፋ ምድሓን ዘለዎ ጸገም የጎይ ዝኾንካና ንስኻኻ ነቶም ኣብ ባሕሪ ጭነቑ ተድሕን ነቶም ኣብ ምድረ በዳ ዘለውኻ ኣብ ጸጋኻ ትሐዊ ነቶም ኣብ ጽኑዕ ማእሰር ዘለውኻ ኣምሳቶም ትነብር ካብ ማእሰርቲ መዝፈታሕኻና ንመሳኺንን ንዝበኽዩ ንዝናዝዞም ነቶም ጻመው ድማ ብምስቀሉ ዝብጀዎም ነቶም ኣብ ተወከልና ኩሉ መዓት ካባና ዝመልስን ዘርቕን ንስኻ ኢኻ ጐይታ ነቢያትን ሐዋርያትን ብሕቡእ ንዘመስግኑኻ ንዓኻ ንውድስን ነመስግነካ ኣለና ኣብ ማህደር ሕይወት ምንትኸ ንዕርፍ ብኣኻ ኣሚንና ፍቓድካ እናገበርና ብትእዛዝካ ከም እንመላለስ ክበረና ወጐይታ ንኹሉ ንኣሽትን ንዓበይትን መማሓደርን ንህዝቡን ንጓሳን መጓሲኦም ብምሕረት ክሓሉ ወጐይታናን ኣምላኽናን ብሩኽ መንግሥትናትካ እሞ ካብ ቅድሚ ዓለም ምስጋና ንኣብን ንወልድን ንመንፈስ ቅዱስን ይግባእ ዓለምን ኩሉ ሰዓን ንውሉድ ወለደን ዘይውዳእን ዘለዓለም ዓለም ዘያልቅ ለዓለም ዓለም አሜን ዘእግዚአብሔር ያሃሎ ምስለ ኩልክሙ ምስለ መንፈስከ ለአምላክ ህሊና ልብክ ሀበ እግዚአብሔር አቡነ ዘበሰማያት አቡነ ዘበሰማያት አቡነ ዘበሰማያት
ኢታብአነ እግዚኦ ውስተ መንዞር እግዚአብሔር ኣብ ወሃብ ብርሃን እዩ ንኩሉ ዝኸውን ሓይሊ ዘለዎ ንኩሉ ነፍሲ እውን ዝሕሉ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ ናብ ሂወት ዝመርህ ዘይሓልፍ ሓጎስ ዝህብ ካብ ማዕንቀብ ጸልማ ዘውፃእኻና ዘይርከብ ብርሃንካ ፀጋኻና ነቶም ባኻ ንኣምን ካብ ማእሰርቲ ፈትሒኻ ብእምነት ከለልካና ኩሉ ሰዓት ካብ ባሮቱ ዘይርሃቕ ምስኣቶም ዝነብር ነታ ብምፍራን ብምንዓድን ትልሙነ ነፍሲ ዘይፅነ ቅድሚ ሓሳብ ኩሉ ዝፈልጥ ቅድመልናኻ ዝምርምር ከይለመና ዘልየና ፈሪጡ ፍቓድ ይበና ብዘይ ምጥርጣር ክንፅኦ ከለና ሰምዓና ዘይምርምር ብርሃን ንጉስ ሰራዊት ሰማያት እዩ ናይቶም ሓዲርዎም ብዝነብር ሊቃነ መላእክቲ ምስጋና ማህሌት ሰማይ ኦ ጎይታ ንልምነካ ኣለና ስምዓና ንዓኻ ነመስግን ንዓኻ ንውድስን ንዓኻ ንበረኽና ኣለና ባኻ ድማ ክንፀንብ እምነት ዘየቋርፅ ቃል ሃበና ኦ ጎይታ ንሕና ባሮትካ ነመስግነካ ኣለና ንስውራት ምርኩዝ ንዕውራት ብርሃን ንሓንካሳት እግርን ለምፀማት መንፂ ብሕማም ተታሕዙ መሕወይ ንፀማማት ዝኾንካዮም ንመዘለፎ ንፀልማትካ ኣሳቐዮ ብርሃን ዝፈጠረ ዘይዓርብ ፀሓይ ዘይጠፍ መብራት እዩ ኩሉ ሰዓብ ልሊ ቅዱሳኑ ዘብሪ ፀሓይ ብምድፍታው ንኩሉ ስልማት ዓለም ዝፈጠረ እዩ ሰብ ንምድሓን ተወሊድካ ንኩሉ ተገለፅካ ንነፍሲ ዝመለስካ ንስኻኻ ንኩሉ ድማ በብዘለየ ቀዲምካ ሓለኻ ንመላእክቲ ዝፈጠርካ በኩሉ ገፅ ዓለም ንምድሪ ዝፈጠርካ ንስኻኻ ካብ ጥንቲ ጥበብን ኣይምሮን ካብ ኣብ ናብዛ ዓለም ተላኸ ዝላው የዚ ዘይበርስን ዘይምርመርን እዩ ዘይረአ መንፈስ ነዘበሰርካና ንስኻ ምስጉን ኢኻ ስምካ እውን መስተንክሪ ኦ ጎይታ ምእንቲ ዘንሕና ባሮትካ ንውድሰካ ኣሎና ናባኻ ነቐርብ ኣለና ዘይልወጥ ናትካ እምነት ኣብካና ብኡኻ ማእሰርቲ ሞት ክንስዕር ገበርካና ካብ ሰብ መራሕቲ ኮኑ ነቶም ብኣኻ ዝኣምኑ ቅንዕልና ዝሃብካ ንስኻኻ ንኩሉ ሓይሊ ፀላም መንፈስ ክንረግፅ ኣብካና ዘይፍታሕ ክንፈትሕ ድማ ምስ ኣባኻ ፍቅሪ ገበርካልና ኣብ ማእኸልናኹምካ ድማ ኣረካና ጎይታ ነቶም ዝልሙንኻ ስምዓዮም ኦ ጎይታ እዞም እንልምነካ ወይና ንከሰሳብ ግዜ ክስስ ኣብ ልዕሊ ፀላኢና ዳዓወት ይሃልወና ካብ ምትላት ፀላ ክንሕሎ ዘየቋርፅ ጸሎት ሃበና ኦ ዘለዓለም ንክስማዕ ንመበለታት ፃነና ዘኽታማትካ ተቐበል ብሓጢኣት ንርኸ ስብረትካ አንፅሕ ንዓያሻ ኣለብኑ ጥፋኣት ምለስ ኣብ ቤት ማእሰርትን ዘለዎ ኣድሕን ኦ ጎይታናን ኣምላኽናን ብሩኽ መንግስቲ ናትካ እመኑ ኩልና ፀግዑ ኩነና እስመ ለከ እግዚኦ አምላክነ መንግስት ብሩህ አሜን ጸጋሁ ለእግዚአብሔር ያሃሎ ምስለክሙ ምስለ መንፈስከ ይክትዎ ለአምላክነ ናኻን ኣብ መሰረተ ጠዋትን ዓቃባ ኣልባብናን ዕልብናና ዘብራኻልና ጸልማት ፍናናውን ኣርሒካ ብናትካ ኣእምሮ ዝኸለልካና ንስኻኻ ነትን ጥፋት ጦፌ ናይ ጥንቲ ሰብ መስቀሎ ወድኻ ድሓንካዮ ብዘይጠፍእ ሓደስካዮ ብትእዛዝካ ድማ ስሕተታት ጠፈ ነትጠፈ ደለኻዮ ብሞት ወድኻ እውን ተበጀኻዮ ጎይታ ምእንቲ እዚ
نحن بارتكان مسكنك كالونا نسيبهاك ጎይታን ውድሰት ካለና ሊቃነ መላእክት ብዘይ ቋር ምስጋና ማለት ኩሉ ሰዓት ዘመስግኑኻ ኢኻ ኦ ጎይታ ዛጋስ ባኮተት ማለት ኩሉ ሰዓት ዘመስግኑኻ ናይ ክብር ምስጋና ይቅድም ሰዓት ነበረናት ከቀልናት ከምኽርናት ከጥበብናት ከምጽሐን ዝላካ ኢኻ ዓለም ከይተፈጥረ ምሳኻሉ ዝኾነ ወትባርሰብ ንምድሓን ብስጋ ተገልጸ ቃልቃ ባሩታት ያ ተሓራ ዘውፃና ወድኻን ፍቅርካን ጎይታና ኢየሱስ ክርስቶስ እዩ ስለዚ ጎይታን ንሕና ባረትካን ውድሰት ነው የድሰከ كما مغلبنا نسال ساكزي وداسي نقربل كلنا نفس تحوتات زر نچنو منفشل زي بلنا توم تسدز قبل مزر دمن نتوم ابرغرغ حتيات وحي تمسا يمدحنت ما يزحلن كفاز بكللهم عرك منان نصار كان زمسكر لهم نصحن مدريان بصدق نزطوع وسماي نمبلت كدان زغتا مازالي نتا امرام زغان امنتن كو منفسنا بصغان حيلن كتكون تغلبت كريستيان كون مرازب او غيتا كرفنا كل سانا خنا ودسنا بو امثال منغسخا بلباتنا نمسلالنا باغام بفقر ودخان ويتانا يسم بمسكانا صنعاتن زلكان زل عالم عالم زبتو لك لعالم سبحات لاب لزعنك أهن أمكبد نوام سبحات لولد فوسن أمصنهما سبحات لمنفس قدوس لزهوس أن أمعريا لمنفس قدوس أمين يبلو ملائكة السماء بچدانك قالو سلسباك قالو بأماني ألسمو بماريام ولاديتو محرنا محر أملاخ محر لمننا محر أملاخ محرنا يقربها لأملاخ اقرب لنا مهليتنا مزمرنا عطاننا صلاتنا حجنا أرجو مسوعة كل دما تقبل لنا نعخان خبري نعنا دما قز كان مرأي قبر لنا أو دعمتنا بارك لنا قدس لنا كاب قدس يوحنس متمك بركة رديت كفلنا كم تنسو إذا اسمرك كان إحنا دما خنس مرك حيل هبنا إذا حدش عمد دما إجابير أملخنا زمانكم قصر له زي كنا سنتايدا أو عين ربنا تم زبر حلو وشتنا زحدث له نفسنا دما بنفس بنسحا حسبنا من قدس كان كور دم كان وقع له قبرلنا نحنا نلوط له نحنا نحدث له زمن قبرلنا كله أب علمنا زل خنا تادما زلوط له قبرلنا أب هاجرنا نقرابتنا نزل وجن ورا وجن دما سخا قرلنا يا أكل بلنا أواجه محرتك أوجلنا سلام كلا أخلنا كم محرت كم بدلنا يتخيدنا نفسات عقبتك وعماتك مهرة آب أرعى سلاسية تسفى مريم ولدت جبريل نفس كلهم سمعتات إرترانا نفس عرفتها بلنا بحزن زلوا كل ما صنعنا علنا بسمايتنا بربنا كاكس من قصات مصاف أركان تيابز كبر ما مدريون عائلة تنكرنا نبيها لنا نازل بدلنا بدلنا نسامح بدلنا كل وانا أبدنا تتونا من قشتن عين قبرن نزنانا عينوان موزيتي مريم من أي كندوس قبر ملاك سلامتا سلام لك يعلو نعي دنقليم سلام قنقليم عدك زامن كويتا سراوي سلام لك يعلو الصغي قابل السرق هديخي فرغرسه برخي قوم لدى سقلا زابير مساقي وفي السيد دس بالكي حتياتنا قاعد قلنا نفكر ودخي يسوع كريستوس من تانا زرادنا
ሰላም ሰላም ሰላም። አሜን አሜን አሜን። እግዚአብሔር ይመስገን።
ومنفس قدوس هذا أملاك أمين أتحوي أبزل بونا زخون من تجزع رسمون من تغان نسوم سواتي أبزق ربلون زعر قلون جزية كبيت كريستيان كويس أخا محرت من تغتركب سريت حتيات لمن نتمن تغات سلن زقربن كان يتحدق قدا كما كم تنات زيتة أمك زوج وحبير كاغي توص أوش بيت كريستيان كون كادا أتسين نتغان تسين بالله نتمن تغاز لمنو سريتن من تقول محطان أملاهم كان حسيل لهم زلمنا نسمع أتاسب سريت حتيات كات قبل تدات دلهم كاسلم تاي كبيت كريستيان توص سلام تاي كغالق من تغادنين محرز زلمن نسغاب معتم سماع مرعو كريستوس حتم كنا سغادا سلام تاي كنت خوانكا بتجزيتي غاب هاجرنا بهاجر بالبخات تزور بعد بيت كريستيان دقه توصاكايا بعدي اما خلاص لزي ركب نسخان زل عالم نبقى كي تاتو افدقي اخت عصول كايا مرعويا ابز مسا غزي حصيتن مرعويا معزو تغفتلو تمغبون بعد غناي توهبن مو كابو يطعمنيو اب غزي خب كابو سغاو كبلا افصم مغبغر زسو مرعو زراي من الله ودي እግዚአብሔር ابز عالم زي حدش غبر غبره عالم كابز فطر كاب جكاو كم زغبر يلبون امر اب غزي مرعو كابو كبلعون بو زامن كا كسعزل عالم ياو كوينو خنبرن اب قدم حواريات قدس غان كبر دمن سرعه اب غزي مرعو مبلعون مسن زغونه دما بعلو ኢየሱስ ክርስቶስ እዩ قدس غان كبر دمن كسعزل عالم نسرت حاتيات بو هياوان كنكون هبنا املاخنا بروخ እዩ نعوخ سعزل عالم مسغانا يكون امين ناي نسحات صلوت وقويتا كل عالم زحسك እግዚአብሔር አብ ቁስነ ነፍስናን ስጋናን መንፈስናን ትፈውስ ንስኻይኻ ባፋዶ ወድኻ በቆይታናን አምላኽናን መድኃናን ኢየሱስ ክርስቶስ ነቦና ጴጥሮስ ንስኻ ኸውሒ ካብ ርሳኹ ዚአን ቤተ ክርስቲያን ካንጻይ ናይ ሰላፍ ደገታት ከጥፍዋን ከናውፅዋን ኣይኽእሉን እዮም መፍትሕ መንግስተ ሰማያት ንዓኻ ክበካየ ኣብ ምድሪ ዝኣሰርካ ኣብ ሰማይ ተኣስረ ክኸውን ኣብ ምድሪ ፈታሕካ ድማ ኣብ ሰማይ ተፈትሐ ክኸውን እዩ ዝበልካ ንስኻ ኢኻ ሰቡትና ንስምባረትካ ኩሎም በብስሞም ብቓል መንፈስ ቅዱስ ተፈትሑን ናፃ ዝወፁን ይኹኑ ሓጥን በደለኛም ዝኾንኩ ብዓይ ብቓል ባሪኻውን ብፍልጠትን ዘይፍልጠትን ተበደሎ ጎይታ ነዞም ኣገልገልትኻ أبوتاتين أديتاتين حواتين حتين أصنيخ حلو ومن تمحصن منكم وقعت ياتينيان بدلنيان زخون كون عينو تحت باري خافتحني بابسلس قدس أبو ولد منفس قدس تفتح الناس أزواتون يخونو حتى إن بدلنيان زخون كون أي بغال باري خاون تفتح يخونو ومحارب عرب زمحرات مفكر سر زخون كازيابي رام لخنا عالم حتى يترى نيسبوتنا نسمبارت كان صحام تقبل نيزل عالم هوت برهان كون أبرهلهم وقويتا كل حتياتهم من حدا قلهم نسخاله وهم فكر سبي خم وجابي رام لخنا بعد زمحرات ما عاد كاز رحق محرات كاز بزحي صادقنا عين باري خاطئات يسرى الليل كلهم سبوتنا نسمبارت كون كبر لين كم مرجمنا دحنهم وقويتا بأن زاربون بأن سرحون بأن حسبون كلنا عغان تبدلنا كحدا قلنا سريلنا أنا حسيلنا يقرب لنا جابي رام لخنا نسخاله وهم فكر سبي خم وقويتا تفتحنا الناس أزوج أنا انقبرنا نقول زبخان فتحيهم حتياتنا نزخون كنا عين عقل قالي خام فتحني وقويتا أعرف نفس أبونا أنطونيوس وقويتا نبص باباسنا بمكاريز ذكرهم وأملاخنا نبص عمتات النوح زمنات بصدق بسلام حلوا لنا وقويتا نقول لما راحت نسوي سلطان بصدق بسلام حلوهم وقويتا اللي كان باباسات نيابيسكوبوسات نغساوسن دياقونات أناغونيسيسن أنببتن مزمران دناقلن منكوسات ردان توارن نزي بلن زغتاماتن سبوتن أنسن أرغوتن ساناتن أبزا قدس بيت كريستيانكا قيمام نزلو حزبخان كلهم ذكر بأمنة كريستوس أصنع أيام وقويتا بقونا عيمانة صنيع من زمت بوتاتنا نديتاتنا حواتنا نحاتنا ذكر رم نفسه من مس أبراهام نساك نيايكو بنانبر نان وقويتا نفساتا أكبرتكو أيماتيك مهرة آبار آياس اللاسية تسفى مريم ولدت جبريل نفس كلهم سماتات إرترام مس أبراهام نساك نيايكو بنانبر نعناون كاب كل بدلين مرقمن كاب كحدتن كاب حسيخا محلن موجازنا دحنا بخدة برخصة مسكات لوقت هاي ما نتمن مسأرة ما ويانا كم مسن بارد دحنا وقويتات بابن حيلن لبن مستو علن أي مران حبنا كل ساعة كاب زفاتاتنا كل قبر سيطان كاب حجق ساعة نزل عالم فسمنا كم نرحق قبرنا وقويتا فقار كان دليت كان كل ساعة كم فسمها بنا سمناون مس كلهم كل ساعة سمايتاتنا مقص سمات أما صحفي وصحفلنا وقويتنا إياس كورسات مسؤول اسمن فت كل سن مسجانان سلطان بؤزل لك على من كل ساعة نزل عالم آمين
እምግርማ መለኮት ወደንገጹ ኩሉ ኃይለ ሰማያት ወምድር ከማሁ ኮነ በቢታንያ በቤተ ራባ ወበማይዶተ ዮር ወሶበ ርእዮ ዮሐንስ ለኢየሱስ ከልአ ወይቤ ነዋ በግዑ ለእግዚአብሔር ይቤሎ ኢየሱስ ለዮሐንስ አጥምቀን በማይ ከመ ይትቀደስ ማይ በማእከለ ሰማይ አጥምቆ ዮሐንስ ለኢየሱስ ፈለገ ዮርዳኖስ እምድኅረ አጥመቀ ለሊሁ ተጠምቀ ምሕሮሙ ለሕዝብ አክብሩ ሰንበተ ተከበሩ ጽድቀ ተሳልከ እግዚኦ ምድረከ ተሳልከ እግዚኦ ምድረከ ሃሌሉያ ዮሐንስ ክቡር ዮሐንስ ክቡር ነቢየ ልዑል ነቢየ ልዑል ብእስየ ሰላም ብእስየ ሰላም ዘንብረቱ ገዳም ዘንብረቱ ገዳም ዮሐንስ ክቡር ነቢየ ልዑል ብእስየ ሰላም ዘንብረቱ ገዳም ተሳልከ እግዚኦ ምድረከ ሃሌሉያ ዮሐንስ ክቡር ነቢየ ልዑል ብእስየ ሰላም ዘንብረቱ ገዳም ዮሐንስ ክቡር ነቢየ ልዑል ብእስየ ሰላም ዘግብረቱ ገዳም አርየነ እግዚኦ ሄለከ ሃሌሉያ ሰላም አብ
መወልድ ወሰላም መንፈስ ቅዱስ የሃሎ ማይገሌክሙ አሃውም بسم آبن والدن منفس قدسن حد أملاك منفس قدس آخاب سماء سماوات وردو نزم أسوات زد اللان قدس اللان زعل الزياخ ندي تفرحيا إذا سعى الزياخ ندي تسمم يا سلام إجابير مساين مسكل لكم من أنت قولوا بسمناهم بفرحات قومون صليو كلو زجمران لعصك صادق ودو وزيا كبر سنة بلاسي زجر هابك زيابير يفلتني نون زبو كلو زجمران لعصك صادق ودو وزيا كبر سنبته هاليلويا ممنان زوبوعا ቤተ ክርስቲያን በጊዜ ቅዳሴ ወይዘም መጻሕፍተ ቅድሳት ወይታገሰ ቅዳሴ ወይተመጠውን ቁርባን ይሰደድም ቤተ ክርስቲያን እስማማ ሰነገ እግዚአብሔር ዋስተአቀረ ቁመተ ቅድመ ንጉሥ ሰማያዊ ንጉሠ ሥጋ ወመንፈስ ከመ ዝማሩነ ሐዋርያት ባብትሊዞም አንዲው መሰበ ወርቅ ንጹሕ እንተ ውስቴታ ምናው ህብስት ዘወረደ እምሰማያት ወሕይወት ለኩሉ ዓለም ጎይታ ነዚ ቁርባን እዚ ንኻን ዘምፅኡን ምእንቶም ዘምፅኡን ዘክር ንኩሎም
ኣብ ሰማያት ዘሎ ዓስቦም ሃቦም ብዝበለጸ ድማ ብዛዕለ እዚኣ ናባኻን ዘምጻልካ ባሪኻ ተቐበለሉ ቁርባን ኣብኤል ጻድቕን መስዋዕቲ ኣቦና ኣብርሃምን ካብታ መበለት 2 ሳንቲም ከም ተቐበልካ ከምኡ ብዙሕን ውሕድን ሕቦን ጉርን ካብ ናይ ማረትካ ኣማም ተቐበል ኣባይተሙ ካብ ኩሉ ሰናያትካ ምላእ ቅዱስምካ ኣብ ምድሪ ከም ዝዘከሩ ኣብ ሰማያት ዘሎ መንግሥትኻ ዘክሮም በዚ እውን ዘለዓለም ኣይትሕደጎም ኦጐይታ ገጽካ ደለኹ ናትካ ገጽ ደለኹም ገጽካ ኸባይ ትምለኽ ዝተቖጢኻ ድማ ካብ ባርያኻ ይተፈለ ረዳኣ ኹነኒ ተግደፈኒ ኣምላኸይን መድሓኒን ከም መሸለላይ ትበለና ኣውለጀች ርየስ ኢየሱስ ክርስቶስ ወዲ ሕያው እግዚኣብሔር ኣግየስ ማን ተስፋል ማመጦን ኣላቲነኒ ኣሜን ክርስቶስ ኣምላኽና ዝህብስ እዚ ንስርት ኃጢአት ዝኻ ኸውን ብሓቂ ቤማን ከዓተብ ኢድካውን ባርኽ ብሓይልኻ ቅድስ መንፈስካ ኣጽንዕ ዝህብስ እዚ ንስርት ኃጢአት ዝብኻ ይኹን ኢየሱስ ክርስቶስ ሊቀ ካህናት ዮሴፍን ኒቆዲሞስን ብልፍሲ በፍታን ብሽቱን ከም ዝገነዙኻ እሞ ከም ዝሰመርካሎም ከምኡ ስመረልና ካብ እግዚኣብሔር ኣብ ስርየት ኃጢአት ንምርካብ ዝቅዳሴ እዚ እዚ ምስጋና እዚ ዝዕብየት እዚ ቅቡል ይኹን ሓይልን ብርሃንን ቅዳሴን ነዛ ቤተ ክርስቲያን እዚኣ ይኹን ኦ እግዚኣብሔር ኣምላኽና በረኻ ቁርባን ኣብኤል ተቐበልካ ንኖሃ ውሽጢ መርከብ ንኣብርሃም ኣብ ርእሲ እምባ ንኤልያስ ኣብ እምባ ቀርሜሎስ ዳዊት ኣብ ደብረ ኢያቡሳዊት ኣብ ቤተ መቅደስ 2 ሳንቲም ካብ መበለት ተቐበልካ ከምኡ ንቅዱስ ስምካ ዘቕረቦ ናይ ሓጢ ባርያኻ መባእን ቁርባንን ተቐበል በጀ ኃጢአቱ ይኹን በዛ ዓለም እዝን ብዝመፅን ሰና ዋጋ ፍደየሎ ምን ኩሉ ሰዓን ንዘለዓለም ዓለም እግዚአብሔር ጓሳየዩ ዝብለኒ የብለን ኣብ ልሙሻ ይብለኒ ናብ ዝረፍሉ ማይ መርዓኒ ንሱ ንነፍሰየ ዳ መንቲ ስሙ ኢሉ ብመንገዲ ጽድቂ መርዓኒ በትርኻን መራስካን የጽናዕናኒ እዩ ንስኻ መሳይኻ እሞ ብረባረባ ድነሞ ተኳን ተክርኩ ክፉ ኣይፍርን እየ ንስኻ ኣብ ቅድሚ ገጸይ ጽላተይ ማዲ ትስራለይ ርእሰይ ብዘይቲ ትለኸዮ ጽውየ ይዘርበባሎ ብሓቂ ሳለን ምሕረትን በኩሉን መይ ክስባኒ እየን ኣብ ቤተ እግዚኣብሔር ከዓ ንዘላለም ክነብር እየ ሃሌሉያ ምስጋና ኣብ ንወልድ መንፈስ ቅዱስ ልምኩሉ ሰዓይ ንዘላለም ዓለም ኣሜን አሜን። ኦ ክርስቶስ ኦ ክርስቶስ ኣምላኽና ናይ ብሓቂ ጐይታና ኣብ ቃና ናይ ገሊላ ምፅውዕኻ ናብ መርዓ ዝኸድካ እሞ ዝባረካሎ ነቲ ማይ እውን ናብ ወይኒ ዝለወጥካዮ ነዚ ኣብ ቅድሚኻ ዝቐረ ወይኑ ከምኡ ግበሮ ሕጂ እውን ባርኮ ኣንጽሃዮ ኩሉ ሰዓን ህይወት ነፍስናን ስጋናን መንፈስናን ርጉን ፈውስን ይኹን ኦ ኣብ ወልድ መንፈስ ቅዱስ ምሳና ኹን እሞ እውን ደስታን ሓጐስን ምላእን ሰናይ ነገርን ህይወትን መድሓኒትን ህይወትን ንመድሓኒትን ንስርየት ኃጢአትን ንልቦናን ንፈውስን ንምኽሪ መንፈስ ቅዱስ እውን ይኹን ሎምን ኩሉ ሰዓን ዘለዓለም ዓለም ብሓቂ ሰብ ዝኾንካ ካብ ክቡር ደምካ ንሰትዩ ንጹሑን ጥዑምን በረኸትን ይኹን ኩሉ ዝሓዘ እግዚኣብሔር ኣምላኽና ብሩኽ እዩ ወልድ ዋህድ ጐይታናን መድሓናን ኢየሱስ ክርስቶስ እውን ብሩኽ እዩ ኩልና መጸናንዕን መንጽህን ዝኾነ መንፈስ ቅዱስ እውን ብሩኽ እዩ ኩሉ ዝሓዘ እግዚአብሔር ኣምላኽና ብሩኽ እዩ ወልድ ዋህድ ጐይታናን መድሓናን ኢየሱስ ክርስቶስ እውን ብሩኽ እዩ ኩልና መጸናንዕን መንጽህን ዝኾነ መንፈስ ቅዱስ እውን ብሩኽ እዩ ዘለዓለም ማዕረን ዝኾኑ ንስሉስ ቅዱስ ኣብ ወልድ መንፈስ ቅዱስ ክብርን ምስጋናን ይግባእ ለምን ኩሉ ሰዓን ዘለዓለም ዓለም ኣቦታተይን ኣሕዋተይን ምእንቲ ዝመስዋዕት ዝንጸልዩ እግዚአብሔር ዝለመንከየ ኩሉ ይስማዓኻ ናይቲ በኩር ክርስቶስ ካና ዝኾኑ ናይ መልከ ጼዴቅን ኣሮንን ዘካርያስን መስዋዕት ከም ተቐበለ መስዋዕትኻን ቁርባንካን ይቀበለልካ ንበል ኣቡነ ዘበሰማያት በሰማያት ትነብር ኣቦና ስምካ ይቀደስ ትምጻእ ከምኡ ድማ ምድሪ ይኹን ናይለን ጌራና ሎማ በስና ናን ዝበደሉና በደሎም ከም ዝሓለፍ በደልና ናበሳና ንሕደገልና ኣብ ልዋን ኣፈትናይና መንግሥትን ኃይልን ክብርን ዘለዓለም ናትካ ይሁን ኦ
እግዝእትየ ማርያም በናይ ቅዱስ ገብርኤል መልአክ ሰላምታ ሰላም ለኪ ለሕሊናዬ ድንግል ነይ በሥጋውን ድንግል ነይ አደ እግዚአብሔር ጎይታ ሠራዊት ሰላም እልልካለሁ ስብሐ በራቅሶም ሩህ ኦ ምድረጸጋ እግዚአብሔር ምሳሌ ኦ ፍስቲ ደስ ይበልኪ ኃጢአትና ካድገና ናፍቆል ወዲ ኢየሱስ ክርስቶስ ምእንታና ምሕረት ለምንና አሜን። አቦይ ቀሲስ ብቅድስቲ ጸሎትካ ዘክረኒ እግዚአብሔር ንኽነትካ ሓልዋ መስዋዕትካን ቁርባንካን ብብሩ ገጽ ይቀበለልካ ጎይታ ከተድሕነኒ ስመር ጎይታ ከድሕነኒ ስመን ጎይታ ከድሕነኒ ስመን ጎይታ ከድሕነኒ ስመን አንሳብ ኣብዘት ዘለናዮ ብፍርሃት እግዚኣብሔር ጸጥ ኢልና ንቁም። መንፈስ ቅዱስ ኩልክሙ አሕዛብ ምሕረቱ ላዕሌነ ጽድቁ ለአብ ወወልድ
ወመንፈስ ቅዱስ ስብሐት ለአብ ወወልድ ወመንፈስ ቅዱስ ይእዜኒ ወዘልፈኒ ለመዓለም አሜን ወለዓለመ ዓለም አሜን ሃሌሉያ እግዚኦ ተሳለነ ለኩል ከሞ እስለመ በዝገ አኩቶ እግዚአብሔር መሐሪ ሰናይ ነገር ንዝገበረልና ይቅረ በሃል እግዚአብሔር አቦን ጎይተናን አምላኽናን መድኃናን ኢየሱስ ክርስቶስ ነመስግኖሎና ሰዊርናን ረዲእናን ይሓልውናን ኣቕሪብናን ተቐቢልናን ተማዕቑብናን ኣጽኒዕናን ክሳዕ ዛ ሰዓት እዚኣ እውን ኣብፅሕና እየሕጁን በዛ ቅድስ ስዕለ እዚኣን ብኩሉ ዘመን ህይወትናን ብፍጹም ሰላም ክሕልወና ኣሃ ዚኤ ኩሉ እግዚአብሔር አምላክነ ጎይታና እግዚአብሔር ኩሉ እትሕዛቡን ጎይታናን ኣምላኽናን መድሓኒናን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና ስለ ዝሰወርካናን ዝረዳእኻናን ዝሓለኻናን ናባኻውን ስለ ዘቕረብካናን ተቐበልካናን ስለ ዘቕበብካናን ዘጽናዕኻናን ክሳዕ ዛ ሰዓት እዚኣ እውን ስለ ዘብፅሕኻና ነመስግነካ ኣሎና እሱ ዋስተብቅዎ ከመ
ወመሃረነ እግዚአብሔር ወይሳላልየነ ወይትወከፍ ጸሎተ ወስለተ እምነ ቅዱሳኒሁ በእንቲአነ በዘይስየኒ ኩሎ ጊዜ ይረስየነ ድልዋነ ከመ ንንሣእ እምሱጣፊ ምስጢር ቡሩክ ወይስረይ ለነ ኃጣውኢነ መፍቀር ሰብ ስለዝን ልምነካለና ካብ ምሕረትካ እንደልለና ነዛ ቅድስ ዕለት እዚኣን ኩሉ ዘመን ህይወትና ንኣኻ ብንፍራ ብፍጹም ሰላም ክንፍጽም ሃበና ኩሉ ቅንዓትን ኩሉ መከራን ሕቡእን ጎኒ ዝኾነ ኩሉ ግብሪ ሰይጣንን ምክሪ ክፉኣት ሰባትን ምልዓል ጸላን ኦጎይታ ካባይ ኣርሕቕ ካብ ኩሉ ህዝብኻ እውን ኣርሕቕ ካብ ዙርያ ዝቕዱስ ቦታ እውን ኣርሕቕ ዝጥዕምን ዝሓይሽን ኣዘልና ተመንን ቅርቢትን ኩሉ ዓሊ ጸላን ክረግጽ ስልጣን ዝሃብካና ንስኻ ከም ምዃብ ኩሉ ክፉእ ኣድሕነና ባላሃና እምበርና ፈተና ይትእትወና ሓደ ወድኻ ጎይታናን ኣምላኽናን መድሓናን ኢየሱስ ክርስቶስ ምንቲ ፍቅሪ ሰቢሉ ብዝገበሮ ምሕረትን ይቕረታን ምሳኻ ማዕረብ መሕወይም ዝኾነ መንፈስ ቅዱስን ምስጋናን ክብርን ጽንዓትን ብኡ ዘሎካ ለምን ኩሉ ሰዓን ዘለኣለም ኣለም ለኩልክሙ ኩለን ዝሓዘ እግዚኣብሔር ኣቦኡን ጎይታናን ኣምላኽናን መድሓናን ኢየሱስ ክርስቶስ ልምናሎና ልዕሊ ኩሉ ኣብ ዝኾነት ሓንቲ ቅድስቲ ቤተ ክርስቲያን ምእንቲ ተመባእን መስዋዕትን ቀዳምያትን ኣስራትን ናይ መዘከርታ ምስጋናን ብዙሕን ውሕድን ሕቡእን ጎድን ዘቕርቡ ከቡእ እናደለዩ ዝህቦን ዘይብሎም ድሌቶም መንግስተ ሰማይ ይቀበለሎም ንኩሉ ግብሪ በረኸት ስልጣን ዘለዎ እግዚኣብሔር ኣምላኽና እዩ ጸልዩ በእንተ ለያበወ መባ እግዚኦ ተዛለነ ለኩልክሙ ጎይታ ኢየሱስ ክርስቶስ ምስ ቀዳማይ ኣብ ሓደ ዝኾንካ ንጹህ ናይ ኣብ ቃል ናይ መሕወይ መንፈስ ቅዱስ እውን ቃል ካብ ሰማያት ዝወረድካ ናይ ህይወት ሕብስቲ ንስኻ ኢኻ ምንቲ ድሕነት ዓለም ነውር ዘይብሉ መስዋዕቲ ከም እትኸውን ኣቐዲምካ ነጊርካ ኢኻ ሕጂ ኸኣ ካብ ሕያውነትካ ሰናያት ልምንን ንምሕፀና ኣለና መፍቀር ሰብ ኣብ ዝናትካ መንፈሳዊ ታቦት ዘንበርናዮ ናብዚ ህብስቲ እዚ ናብዚ ጽዋዕ እዝን ገጽካ ርኢ ነዚ ህብስቲ እዚ ባርኮ ነዚ ጽዋዕ እዚ እውን ቀድሶ ንኽልቲኦም ኢና ንፀሃዮም ነዚ ህብስቲ እዚ ንጹህ ስጋኻ ኸውን ለውጦ ኣብዚ ጽዋዕ እዚ ተቐደወ ኮይኑ ክቡር ደምካ ይኹን ንኹላትና ንምድሓን ነብስናን ስጋናን መንፈስናን ዕርጉም ፈውስን ይኹን ኦ ክርስቶስ ኣምላኽና
ንጉስ ኩልና ንስኻ ኢኻ መልዑል ምስጋናን ክብርን ስግደትን ንኣኻ ነቕርብ ኣለና ሰማይ ምድሪ ዝኾነ ረብኻን ምሳኻ ማዕረ ማሕወየም ዝኾነ መንፈስ ቅዱስን ሎመን ኩሉ ሰዓት ንዘለዓለም ዓለም በምሳል 3 መዓልትን 3 ለይትን ዝነበርካሉ መቃብር ኣብ ዝበርኹ ፃሓል እዚ ኣንቢርና ኣለና እሞ ንእዳዊ ስጋኻ ከም ዝገነዙ ከም ኣድያዊ ሴፉን ኒቆዲሞስን ግበረን ብቅሳነትን ዕረፍትን ክብርን ካብ ኣብን ወልድን መንፈስ ቅዱስን ረኺቦም እዮም እሞ ሎምን ኩሉ ሰዓት ንዘለዓለም ዓለም ዘበኸና ወርያት ሰብ ልልብፃዮ ወያብል ይኩን ኣብ ልቡ ቂመን በቀለን ቅናፅን ፅልን ኣይህድር ስግዶ ለእግዚአብሔር በፍርሃት ቅድሜ ናይ ኑዛዜ ጸሎት ኦጎይታ ኢየሱስ ክርስቶስ ናይ እግዚአብሔር ኣብ ቃል መሕወይት መድኃኒት ዝኾነት መከራ መስቀልካ ካባና ናይ ኃጢአት ማእሰር ዝበተካ ቅዱሳን ዝኾኑ ደቀ መዛሙርትኻ ንጹሓን ዝኾኑ ኣገልገልትኻ ሐዋርያት ወፊልካ መንፈስ ቅዱስ ዝሕደርካሎም መንፈስ ቅዱስ ተቐበሉ ዝሓደኩምሎም ኃጢአቶም ክሕደገሎም ዝሓደኩምሎም ግና ኃጢአቶም ኣይክሕደገሎም ዝበልካዮም ሕጂ እውን ኣብዛ ቅዱስ ቤተ ክርስቲያን ኩሉ ግዜ ናይ ክህነት ስራሕ ንሰሩ ህንፃን ኣገልገልትኻ ኣብዛ ዓለም እንዲ ኃጢአት ከሰትርን ኩሉ ማእሰርቲ ዓመፃን ክፈቱን ከኣስሩን ኦጎይታ ንስኻ ስልጣን ክህነት ይብካ ኢኻ ሕጂ ኸ መፍቀር ሰብካ ማሕረትካን ልምን እንደልና ኣለና ምእንቲ ዘንባረትካ ሰቡትና ንስና ቦታተይን ኣዴታተይን ኣሕዋተይን ኣሓተይን ምእንታይ ምእንቲ ድኹም ዝኾንካ ኣገልጋሊኻ እውን ኣድኩም መሰዊኻ ዶ ሰማይ ድኖም ዘለው ኩሎም ምእመናንን ማእምንትን ልምነካ ኣለና መገዲ ማሕረትካ ፅረገልና ኩሉ መእሰር ሓጢአትና ቁረፀልና ወጎይታ ፈሊጥና ብድፍረት ከይፈለጥና ብስሕተት ብተንኮል ኮነ ብኽፋት ልቢ ብግብር ኾነ ብምዝራብ ወይ ከዓ ፍጠት ምስኣን ተበደልናካ ናይ ሰብ ድኻን ትፈልጥ ኢኻ መቆለዋህ መፍቀር ሰብ ጎይታ ኩሉ ፍጥረትኒ ኃጢአትና ስሬት ሃበና ባርኸና ቀድሰና ናፃ ግበረና ንኩሉ ዝብኻን ፍትሓዮም ወጎይታ ነፍሳታ እግብርቲ ቋይማቲከ ምህረት ኣብ ኣርአያ ስላሴ ተስፋ ማርያም ወለተ ገብርኤል ነፍሲ ኩሎም ሰማዕታት ኤርትራ ዓርፍ ንዓና ድማ ፍርሃት ስምካ ምልኣና ቅዱስ ፍቓድካ ምፍፃም ኣጽንዓና ኦለዋህ ጎይታና ኣምላኽናን መድሓንናን ኢየሱስ ክርስቶስ ንስኻ ኢኻ እሞ ምስጋናን ክብርን ንዓኻ ነቕርብ ኣለና ሰማይ ዝኾነ ረቦኻን ምሳኻ ማዕረ መሕወይ ዝኾነ መንፈስ ቅዱስን ሎምን ኩሉ ሰዓት ንዘለዓለም ዓለም አሜን። That God may grant us peace through His mercy. Amen. Lord have mercy upon us. We beseech that God may grant us to keep the faith and purity. Lord have mercy upon Our us. congregation will beseech that God may keep us unto the end of the communion of the Holy Spirit. Lord have mercy upon us. Patience of soul, we beseech that God may vouchsafe us perfect patience in all tribulation. Lord have mercy upon us. Holy prophets, we beseech that God may number us with them. Lord have mercy upon us. Ministering apostles, we beseech that God may grant us to be well-pleasing, giving us the well-pleasing and apportion unto us a lot with them. Amen. Lord have mercy upon us. Martyrs, we beseech that God may grant us to perfect the same conversation. Lord have mercy upon Our us. Patriarch Abba Antonios and the Blessed Bishop Abba Macarios, who beseech that God grant them length of days to be over us, that with understanding they may rightly speak the word of faith and purity without spot for their defenders of the church. Lord have mercy upon For us. the priests, who beseech that God may never take them from the spirit of priesthood and may give them the grace of zeal and fear of Him unto the end and accept their labor. Lord have mercy upon For the us. deacons, who beseech that God may grant them to run a perfect course and saw them not unto Him in holiness and remember their labor and their love. Lord have mercy upon The us. deacons and the Agnes and the singers, who beseech that God may grant them to perfect the religions of their faith. Lord have mercy upon The us. widows and the bereaved, who beseech that God may hear their prayers and vouchsafe them abundantly in their hearts the grace of the Holy Spirit and accept their labor. Lord have mercy upon The virgins, who us. beseech that God may grant them the crown of virginity and that they may be unto God sons and daughters and that He may accept their labor. Lord have mercy upon Those us. who suffer patiently, we beseech that God grant them to receive the rewards through patience. Lord have mercy upon The us. lady and faithful beseech that God may grant them complete faith which they may keep in purity. Lord have mercy upon The us. detachments, who beseech that God may grant them a good portion in the washing of the regeneration of the remission of sin and seal them with the seal of the Holy Trinity. Lord
Lord, have mercy upon For us. our leader, we beseech that God may vouchsafe him much peace in his days. Lord, have mercy upon For us. his rulers and those in authority, we beseech that God may grant them of his wisdom and his fear. Lord, have mercy upon For the us. world, we beseech that God would hasten his purpose and put into the mind of all and each to desire that which is good and expedient. Lord, have mercy upon And that travel by us. sea and by land and by air, we beseech that God should guide them with a merciful right hand and let them enter their home in safety and peace. Lord, have mercy upon us. Hungry and thirsty, we beseech that God should grant them their daily food. Lord, have mercy upon The sad us. and the sorrowful, we beseech that God may give them perfect consolation. Lord, have mercy upon The prisoners, us. we beseech that God may loose them from their bonds. Lord, have mercy upon The us. captives, we beseech that God may restore them to their country in peace. Lord, have mercy upon Those that were us. shying away, we beseech that God should grant them patience, good instruction, and give them complete reward for their labor. Lord, have mercy upon For the sick and us. diseased, we beseech that God should heal them speedily and send them upon mercy and compassion. Lord, have mercy upon Those who have us. fallen asleep in this holy church, we beseech that God may vouchsafe them a place of rest. Lord, have mercy upon Those who have sinned, our us. fathers and our brothers, we beseech that God cherish not anger against them, but grant them rest and relief from his wrath. Lord, have mercy upon For us. rains, we beseech that God gives rain to all the places that require it. Lord, have mercy upon For the us. waters of the rivers, we beseech that God should fill them unto their due measure and bounds. Lord, have mercy upon For the us. fruits of the earth, we beseech that God may grant to the earth her fruit of sowing and for harvest, and all of us who ask and beseech in prayer may cover us with the spirit of peace and give us grace. And enlighten the eyes of our hearts, let us draw nigh and ask God to accept our prayers according to his will. Lord, have mercy upon us. ባህር መንፈስ ቅዱስን ተንስእ ለቢና ጸቦኽን ዓብያ መሰረት ነቢያትን ሐዋርያትን ክንነት ጸሎትና ሰሚዕ ይቅበል ለእግዚአብሔር አምላኽና ቀሪብና ንለምኖ እግዚኦ ሰላም ለኩልከሙ ምስለ ስግድ
ማይደረ መለኮት እግዚአብሔር አምላኽና ቀደም ብኢያሱ ባርያኻ ወዲ ነዌ ቅፅረ ኢያሪኮ ከም ዘፍረስካ ከምኡ በኣይ ብቓል ባርያኻ ቅፅሪ ሓጢኣተይ ንሓጢኣት ኩሉ ህዝብኻ ናፍርስ መልኣኽ ናባትዩ ኣብ ቅድሚያ ደው ኢሉ ቀምልተ ጸጋ ተሓጐሲ ብሃበል ክበላ እግዚአብሔር ምሳዩ ካብ ኣንስቲ ብርኽቲ ፍረ ከርሱን ብሩኽ እዩ ክርስቶስ ወድኽ ለምንልና ሓጢኣትና ክሓርገልና ስብሃት ወክብሪ ለስሉስ ቅዱስ ይደሎ ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ኦሪስ ቅዱስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ክብር ለስሉስ ቅዱስ ይደሎ ለአብ ወወልድ ወመንፈስ ቅዱስ ወወልድ ወመንፈስ ቅዱስ ኦሪስ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን አሜን። ወክብር ለስሉስ ቅዱስ ይደሎ ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ኦሪስ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን አሜን። ወክብር ለስሉስ ቅዱስ ይደሎ ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ኦሪስ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን አሜን። ቅዱስ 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 እግዚአብሔር ጸባኦት ፍጹም ሙሉእ ሰማያቶ ምድረ ቅድሳተ ስብሐቲከ
ስብሃት ወክብር ለስሉስ ቅዱስ ይደሉ ወልድ ወመንፈስ ቅዱስ ኦሪ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለም ዓለም አሜን። ወክብር ለስሉስ ቅዱስ ይደሉ ወልድ ወመንፈስ ቅዱስ ኦሪ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለም ዓለም አሜን። ወክብር ለስሉስ ቅዱስ ይደሉ ወወልድ ወመንፈስ ቅዱስ ኦሪ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለም ዓለም አሜን። ወክብር ለስሉስ ቅዱስ ይደሉ ወመንፈስ ቅዱስ ኦሪ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለም ዓለም አሜን። Kuhn Gotanan, Marhaninan, Jesus Christos, on the Kota Wagan, the Gilma, the Methos Kudus, have the Cornet, the Dista Mariam, Valaduze, Amin Zabel and Paulo Kinzabelo, Society Hadish Mitzat, Watana, Lukon. 1 Corinthians chapter 11, verse 17 to the end. The Lord's Supper. In the following directives, I have no praise for you. For your meetings do more harm than good. In the first place, I hear that when you come together as a church, there are divisions among you. And to some extent, I believe it. No doubt there have to be differences among you. No doubt to show which of you have God's approval. When you come together, it is not the Lord's Supper you eat. For as you eat, each of you goes ahead without waiting for anybody else. One remains hungry, another gets drunk. Don't you have homes to eat and drink in? Or you despise the church of God and humiliate those who have nothing? What shall I say to you? Shall I praise you for this? Certainly not. For I received from the Lord what I also passed on to you. The Lord Jesus, on the night he was betrayed, took bread, and when he had given thanks, he broke it and said, "This is my body, which is for you. Do this in remembrance of me." In the same way, after supper, he took the cup, saying, "This cup is the new covenant in my blood. Do this whenever you drink it, in remembrance of me. For whenever you eat this bread and drink this cup, you proclaim the Lord's death until he comes. Therefore, whoever eats the bread or drinks the cup of the Lord in an unworthy manner will be guilty of sinning against the body and blood of the Lord. A man ought to examine himself before he eats of the bread and drinks of the cup. For anyone who eats and drinks without recognizing the body of the Lord and eats and drinks judges judgment on himself. That is why many among you who are weak and sick, and a number of you have fallen asleep. If we judged ourselves, we would not come under judgment. When we are judged by the Lord, we are being disciplined so that we will not be condemned with the world. So then, my brother, when you come together to eat, wait for each other. If anyone is hungry, he should eat at home, so that when you meet together, it may not result in judgment. And when I come, I will give further directions. نایا برکت نگود فکری که منفس کدوس آپ کی دیسی تراکیون آپ لیله حواریات تیم زوارده آپ کلات کمی گورد. آمین. ሐዋርያ ዋሴዱያን ዘነሳይ እግዚኦ ተሳለነ
ቆሮንጦስ ምዕራፍ 11 ደፈዲ 17 ክሳብ 23 ክትእትቡ ከለኹም ዝገብርዎ ኣብ ክንዲ ንፅቡቕ ንሕማቕ ስለ ዝኾነ በዚ ዝህበልኩም ዘለኹ ትእዛዝ ኣይንእለልኩምን እየ። ቅድሚ ኩሉ ከም ቤተ ክርስቲያን ክትእከቡ ከለኹም ኣብ ማእከልኩም ምፍልላይ ከም ዘሎ ሰምዐ ኣለኹ። ካብቲ ዝሰማዕክዎ እውን ገሊኡ ኣምኖ እየ። እቶም ቅኑዓትኩም ምእንቲ ክድሃዱስ ኣብ ማእከልኩም ምፍልላይ ክኸውን ግዲ እዩ። እቲ ብሓደ ምእካብኩም መኣዲ ጎይታ ንምብላዕ ኣይኮነን። ከመይ ክትበልዑ ከለኹም ነፍሲ ወከፍ ተቐዳዲሙ ደድራሩ ይበልዕ። እቲ ሓደ ክጠሚ ከሎ እቲ ሓደ ይሰክር። ዝበልዕሉን ዝሰትዩሉን ኣባይቲ ዶ የብልኩምን ኢኹም? ነቶም ዘይብሎም እተሕፍርዎም ዘለኹምሲ ንቤተ ክርስቲያን ኣምላኽ ንዕኩም ዲኹም? እንታይ ሞ ክብለልኩም እየ? በዚ ዶ ክንእለልኩም እየ? ከቶ ኣይንእለልኩምን እየ። እቲ ንኣኻትኩም ዘመሓላለፍኩልኩም ነቲ ካብ ጎይታ ዘተቐበልክዎ እየ። ጎይታና ኢየሱስ በታ ዘተታሕዘላ ለይቲ እንጀራ ኣልዓለ። ናይ ጎይታናን መድሓኒትናን ኢየሱስ ክርስቶስ ሐዋርያውን ኣገልጋሊኡን ያዕቆብ ዝትነረ ቃል እዚ እዩ። በረኸቱ ምስ ኩሉ ናይ ቤተክርስቲያን ይኹን አሜን። ያዕቆብ ምዕራፍ 2 ሾዲ 1 ክሳብ 13 ኣቱም ኣሕዋተይ በቲ ክቡር ጎይታ ዝኾነ ጎይታና ኢየሱስ ክርስቶስ እትኣምኑ ስለ ዝኾንኩም ኣድልዎ ኣይትግበሩ። ኣብ መንፈሳዊ ኣኼባኹም ሓደ በዓል ቀለቤት ወርቂ ጽሩይ ክዳን ዝተኸድነ ሰብኣይን ሓደ ድኻ ረሳሕ ክዳን ዝተኸድነ ሰብኣይን እንተ ኣተዉ እሞ ነቲ ጽሩይ ክዳን ዝተኸድነ ብምድላው ንስኻ ኣብዚ ጽቡቕ ስፍራ ተቐመጥ እንተበልኩምዎ ነቲ ድኻ ግና ንስኻ ኣብቲ ደው በል ወይስ ኣብዚ ኣብ መርገጽ እግረይ ተቐመጥ እንተበልኩምዎ ብኽፉእ ሓስብ ተመሪሕኩም ኣብ ነናሓድሕድኩም ዶ ብምድላው ትፈርዱ ኣየለኹምን? ኣቶም ፍቑራት ኣሕዋተይ እስከ ስምዑ። ኣምላኽ ነቶም ዘፍቅርዎ ዘተስፍዎም መንግስቲ ምእንቲ ክወርሱ ብእምነት ሃብታማት ምእንቲ ክኾኑ ነቶም ብኣረኣእያ ዓለም ድኻታት ዝኾኑ ዶ ኣይሓረዮምን እዩ? ንስኻትኩም ግና ነቲ ድኻ ኣዋረድኩምዎ። እቶም ሃብታማት ዶ ኣይኮኑን ዝገፍዑኹምን ናብ ቤት ፍርዲ ዝስሕቡኹምን? ንሳቶም ዶ ኣይኮኑን ነቲ ዘተሰመይኹምሉ ክቡር ስም ዝፀርፉ ዘለዉ? ነቲ ኣብ ቅዱስ መጽሓፍ ዝርከብ ንበጻይካ ከም ነብስኻ ኣፍቅር ዝብል ዓብዪ ሕጊ እንተ ደኣ ብሓቂ ፈጺምኩምዎ ሰናይ ትገብሩ ኣለኹም። ኣድልዎ እንተገበርኩም ግና ሓጢኣት ትገብሩ ኣለኹም። እቲ ሕጊ ከዓ መፍረሲ ሕጊ ምዃንኩም ይረትዓኩም ኣሎ። ንብል ዘሎ እቲ ሕጊ ሓልዩ ኣብ ሓንቲ ዝብድል ብኩሉ እዩ በደለኛ ዝኸውን። እቲ ኣይትዘሙ ዝበለ ኣይትቕተል ድማ በለ። ስለዚ እንተዘይዘሙኻ እኳ ካብ እትቕበልሲ መፍረስ ሕጊ ኢኻ እምበኣር ከምቶም ሓራ ብዘውፅእ ሕጊ ዝፍረዶም ተዛረቡን ግበሩን። ከመይ ምሕረት ኣብ ልዕሊ ፍርዲ ስለ እትዕወት እቲ ምሕረት ዘይገበረ ብዘይ ምሕረት ክፍረድ እዩ። James chapter 2, verses 1 to verse 13. My brothers, as believers in our glorious Lord Jesus Christ, do not show favoritism. Suppose a man comes into you meeting wearing a gold ring and fine clothes, and a poor man in shabby clothes also comes. If you show special attention to the man wearing fine clothes and say, "Here's a good seat for you," but say to the poor man, "You stand there or sit on the floor by feet,"
Have you not discriminated amongst yourselves and become judges with evil thoughts? Listen, my dear brothers. Has not God chosen those who are poor in the eyes of the world to be rich in faith and to inherit the kingdom he promised those who love him? But you have insulted the poor. Is not the rich who are exploiting you? Are they not the ones who are dragging you into court? Are they not the ones who are slandering the noble name of whom to that you belong? If you really keep the royal law found in Scripture, love your neighbor as yourselves, and you are doing right. But if you show favoritism, you sin and are convicted by the law as lawbreakers. For whoever keeps the whole law and yet stumbles at just one point is guilty of breaking all of it. For he who said, do not commit adultery, also said, do not murder. If you do not commit adultery, but you do commit murder, then you have become a lawbreaker. Speak and act as those who are going to be judged by the law that gives freedom, because judgment without mercy will be shown to anyone who has not been merciful. Mercy triumphs over judgment. መሰረት ሕጊ ካብ ዝኾኑ ንጹሃን ሃዋርያት ተረኽበ ዜና ግብረ ሃዋርያት እዩ በረኸቶምን ረድኤቶምን ምስ ኮልና ህዝበ ክርስቲያን ይኹን ምስለ ነብሳት ኣግብሪቲ ኳይማቲከ ምህረተ ኣብ ኣርአያ ስላሴ ተስፋ ማርያም ወለተ ገብርኤል ምስለ ኩሎም ሰማዕታት ኤርትራ ግብረ ሃዋርያት ምዕራፍ 18 ካብ ቁፅሪ 24 ክሳብ ፍጻሜ ሓደ ሊቅ ኣጵሎስ ዝስሙ ኣይሁዳዊ በዓል እስክንድርያ ብጽሑፋት ከዓ ስልጡን ሰብኣይ ናብ ኤፌሶን መጸ መገዲ እግዚኣብሔር ምሁር ነበረ ጥምቀት ዮሐንስ ጥራይ ክነሱ ዝፈልጥሲ ብመንፈስ መይቁ ብዛዕባ ናይ ኢየሱስ ይነግር ኣጸቢቑ እውን ይምህር ነበረ ንሱ ኣብ ቤት ጸሎት ብትብዓት ክምህር ጀመረ ጵሪስኪላን ኣኪላስን ምስ ሰምዕዎ ከዓ ወሲዶም መገዲ ኣምላኽ ኣጸቢቖም ኣረድእዎ ናብ ኣካያ ክሓልፍ እንተደለየ እቶም ኣሕዋት ኣጸናንዕዎ ነቶም ደቀ መዛሙርቲ ድማ ክቕበልዎ ጽሓፍሎም ኣብኣ ምስ በጽሐ ከዓ ነቶም ኣመንቲ ብጸጋ ኣምላኽ ብዙሕ ጠቐሞም ኢየሱስ ንሱ ክርስቶስ ምዃኑ ብጽሑፋት እናኣርአየ ንኣይሁድ ኣብ ቅድሚ ኩሉ ብጉሁድ ኣጸቢቑ ይረትዖም ነበረ ናይ እግዚኣብሔር ቃል መልአ ዓበየ ተለዓለ ድማ ቅዱስ ቤተ ክርስቲያን በዚሑ ተወሰኸ ጎይታና ኢየሱስ ክርስቶስ ከዓ ዝኣምኑ በዝሑ ቅዱስ መስዋዕት አቦና አብርሃም ተቀበልካ ኣብ ክንዲ ይስሐቅ ወዱ በጃኹም በጋዕ ዳሊኻ ዘውረድካሉ ኦ ጎይታ ከምኡ መስዋዕትና ዝማዕዛ ዕጣንና እንትቐበል ኣብ ክንዱ ድማ ብሳልኻን ምሕረትካን ካብ ላእኸልና
ካብ ኩሉ ጽዩ ጨና ሓጢኣትና ንጽሓን ኩንከውን ግበረና ኦ መፍቀር ሰብ ኣብ ቅድሚ ናይ ጽናኻ ምስና ጋና ኸነገልግል ዝበቕዓና ግበረና ብኩሉ ዘመን ህይወትና بحق بنصحنا كوينا بدستان بحقوسن كنقلقل أبقعنا تنسوا لطلات سلام لكلكم ويتا خوسن كسعوسن علم زلاني هواريات قبع زخونت حنت قدس بيت كريستيان كذكران لمنك كالونا Enti naiwariat gubai sukonet selam hati bete Christian beexavier win kineti sukonet ጸልዩ አሜን አሜን ኦጎይታ ይበለና ኦጎይታ አዕርፍ ነፍሲ አቦና አንጦኒዮስ አዕርፍ ኣብ መንግስተ ሰማይ ድማ ምጻድቃና ሓድሮም ሓላው ከም ዘይብለና ባጊዕ ከይንኸውን መንጣሊ ተኽላውን ዲያብሎስ ከይበታትነና كابانا زتفلي منافق عندما كيسالقنا بكندعو روحن حلاوي أمن برنا برلنا صليو بنت قدوس أبا أنطونيوس كما يعرف إجزيه نفسه بسلامه ويسيم لنا ينتيو نلاويه يردي بمنبرو آمين وقويتا يغرب لنا وقويتان محبرنا ذكر من باركم من قدسن بسعتن زغونت بزي مستن خالم بزي مقراتن فقارك أخو قبرس أقاها عدو لهم بقنع تايمان الزعرف وبطاتنا نديتاتنا نحواتنا نحاتنا ذكر بيت صلوتن بيت نسقنان بيت برغتن دما قبرهم أقويتا نعنا نعقل قلت خام بالحرينا نزمت ستولدن أقاها بالناكس عمودات علم وألهاب انتي ما يبرنان هلوا كلنا نصليو آمين أقويتا يربلنا أقويتا أملا خيتن سم صلاة غيبتن وبرخون قدسن سم كاتسلو سبعات كاب كن قص خير حق وحزب غاقنا كل جزية فقار كاب زقبر برخات الفنا إلافاتن تلفيت إلافاتن برخات غنو بحد ودخا مسقانا سلطان مسؤول مسمن فز قدسن بوزل لك من كل سعان زل عالم عالم آمين من الكي كبرز تملاخي قدس كل جزية دين كل لايت أملاك عد كرساس داسي بالكي عرقلنا صلوتنا نبلع علينا فقر ودخا عرقلنا آمين برهان زخنا كرساس أملاخنا زول الكلنا داسي بالكي نفساتنا محرت قبر لنا حتياتنا كحد قلنا نبقيتانا لمن لنا آمين مريم قدس نسيتن ولايت أملاك داسي بالكي حق تدك سابت لمني حتياتنا كحد قلنا نبكرساس ودخل لمن لنا آمين نسيت دنقل داسي بالكي وناي مهريناتم كحت زغنك داسي بالكي ونا أماني الأملاخنا زولد كلنا داسي بالكي بيتنا يسكر صدنا بحق متعرق استزخانك محرات غيرو حاتياتنا من انت حد قالنا ذكرنا لمنا كلنا ويتو زوارقوت وزويتو جزيتا روي جزيتا لمدانينا مفكر يسب كريستان يسي مريم توس مزوستكسا زيت يعزم كل تان زولدتم صوالن مؤوز يسوس كريستوس نؤنس كلوت ونبل عزاديو كما إسرائيل نهداوينا ومرد لميكايل وإسراد لجبريل وعبد السمايات مريم ولبنا لداويت وجبب لسلومون وكرنا قبل زمويل موئذو زي قبنا ومرعود لعون بيت ودنقلنا ليوانيس ومالك لعبنا قولوس اسمع
ቤተ ክርስቲያን እፍረት ንእስት ይእቲ ማርያም እስመ ዘውስተ ከርሳ ዘይትለዓል ኩሉ ዕጣን ነፃ ወተሰገወ እምኔሃ ማርያም ድንግል ንጽሕት ሰምራ ዋሰገዋ ደብተራ ለማይደይረ ፍቁር ህቦ ሕግ ለሙሴ ወክህነት ለአሮን ህቦ ዕጣን ወይን ለዘካርያስ ካህን ራስም ገብርኤል በከመ ነገረ ወአሮን ካህን በማእከላ ያርግ ዕጣን ሱራፌል ይሰግዱ ሎቱ ወኪሩቤል ይጸርሑ ይብሉ ቅዱስ እግዚአብሔር በኃባኤል አብ ወክቡር በውስተ ረበብ አንተ ውእቱ ዕጣን መድኃኒነ እስመ ዛይገዋን ገነት ቅዱስ ኃያል ቅዱስ ያው ቅድስት ማርያም ጎይታ ቅዱስ እግዚአብሔር ቅዱስ ኃያል ቅዱስ ያው ዘተጠምቀ በዮርዳኖስ ወተሰቅለ ዲበ መስቀል ተሳለነ ቅዱስ እግዚአብሔር ቅዱስ ኃያል ቅዱስ ያው ዘይመውት አብሳልሳይ ማርቲ ከሙታት በሚተንሰብ ምስጋናን ሰማይ ዘዓረገ አቢማን አቡ ስጣመጠ ንሔዋንን ንሙታትን ክበር ከመሓድስ ክመጽእ እዩ ምስጋናና ምስጋናን ንወልድ ምስጋና መንፈስ ቅዱስ ይኹን ሎምን ኩሉ ሰዓት ንዘላለም አለ አሜን አሜን ይኹን ይኹንና ቅዱስ ቅዱስ እግዚአብሔር ሕያው ገሳለን ጸጋ ዘእግዚአብሔር ያሃሉ ምስለ ኩልክሙ ምስለ መንፈስከ ለአምላክ ርቱዕ
بنا لبكم بنا نفسون زحلو كابتن تجمير نبر برهان عالم زفتريو نابه وزمرخ زي حلف حقوز زب كم عن كبس المازب صخنا زي ركب أنكا صقخنا نتهم باخنا من كم صرت فتح قاب امنت كلل كنا كل ساعة كبارة زي رحق مساعتهم زنبر نتام بفران بمرعد تلمنا نفس زي سنان كن محاساب كل زفلت كن محلنا خاز مرمر كي لما نازل لنا فريت فوق قريبنا بزي مترت آركن سوق لنا سمعنا زي مرمر برهان قسراوي السماياتيو نايتهم حديروم زنبلك أنا ملاقت مسجانا مالي السماعي أوجيتان لمنا كلنا سمعنا نعغان مسجن نعغان ودس نعغان بارخنا لنا بآخر ما كن صنب من زي قارس كالهبنا أوجيتان إحنا بارد كان مسجن كلنا سمعنا نعباسات كان نسبرات مركوس نعورات برهان نحنكاسات اقري لمس امات منصب حمام تتحزم محوي نس امامات وسخون كايم نموزلو فون سلمات كاسقيو برهان زفتر زي عرب صحي زي طف مبراتيو كل سعب للقدسان زبر صحي بمدفتاو كل سلمات عالم زفتري شابن مرحان توليد كان كل تجلس كان نفس ملس كان السخاخه نخل دما ببزليو اقدم كحلخه ملاز فتر كاب كل جس علم المدرز فتر كان السخاخه كابتن تطوبن ايمرن كبابنا بز عالم تلاخه زلاوي زي برسن زي مرمرني زي منفسين زبسر كان نسخه مسكنيخه سمكاون مسنكري او غيتام انت زين احنا بارت كان ودسك كالونا زي الوطنات كامنة تابكنا بوغا ما صرت متكن سعر قبر كنا كاب سمرحة تكون تم أغاز عمنو كنو حلنا ذهب كان سغاخان كل حل سلام منفس كن رقص هب كنا زي فتحكم فتح لما مسأب بخاف قبر كلنا أما أخلناهم كان معرك كنا وقويتا نتمزل من خاسم عيم وقويتا إزم إن اللي منا كونا ينكسس أبقى زي خسس أبلغ لسألائنا دعوة هالبنا كم مثلات سلاكن حلو زي قارد سألت هبنا وزلال ما نكسمع نمبلات أنا زتمات كاتقبل بحياة نرخصو بمهرات كان صنع عايش على بمنطفات ملس أبيت ما أسرت نزلوا أدحن وقويتانا أملاخنا برغم سنات كايمو نقول لنا أقعخنا اسم لك اجزيو أملاكنا من قست برو آمين يبلو ملايكة سماي بشران قالوا سلسبا قالوا بأماني ألسمو بماريام ولادتي لمننا محر أملاك محرنا يقربها الأملاك ربللنا أو دعمتنا بارخلنا قدسلنا كاب قدس يوحنس متمك برخات رديت كفلنا كم تنسوز اسمركان احنا دما خن اسمركان اي صنعت منفس عدلنا اذا عمت زدما እግዚአብሔር አምላክና نحنا نحدثلو بحسابنا نلوطلو مقدن سحاجنا دما كلنا ناب قدس غاخان كبر دم كان نبقعلو عمت غبرنا قدس እግዚአብሔር አምላክና
ጊዜ ክንጥቀመሉ ይካይካብካና እሞ ነቲ ጊዜ ክንጥቀመሉ ዳ እምበር ጊዜ ከይጥቀመልና ንስኻ ሓግዘና ዓመት መፀ እግዚኣብሔር ኣምላኽና ሓዱሽ መብዓ ምሳኻ መብፅዓ ንኣትወሉ ዝጎደለና ንምልኣሉ ተኣዘዝናዮ ንፍፅመሉ ዘይገበርናዮ ድማ ንገብረሉ ውሽጥና ዝነፅሃሉ ዓመት ግበረልና እቲ ብሃገርና ንከባቢና ናብ ዝተፈላለየ ኩርናዓት ዓለም ዘሎ ውግእን ወረውግእን ጥሜትን ውሕጅን ዝኾነ ነገር ሕማቕ ነገር እግዚኣብሔር ኣምላኽና በዛ ዓመት እዚ ኩሉ ቀንጥጠልና ምስ ቀንጠጥካልና ሰላም ምስ ሃብካና ድማ ነቲ ሰላም ክንሕዞ ድማ ኣእምሮ ሃበና እግዚኣብሔር ኣምላኽና ሰላም ነርኢ ምሳና ቅድሚ ሕጂ መሓዙ ስለሳእና ኢና ናብ ሞት ተመሊስና ዘለና እሞ ነቲ ተሃብካና ብክብሪ ክንሕዞ ድማ ምስጢርካን ጥበብካን ግለጸልና ነብሳታ ኣግብርቲ ኳይማቲከ ምህረተ ኣብ ኣርኣያ ስላሴ ተስፋ ማርያም ወለተ ገብርኤል ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ኣብ ሓዘን ዘለው ኩሎም ድማ ጸናንዓልና ከምቲ ሃዋርያት ዝምሃርካዮም ኣብ ሰማያት ትነብር ኣቦና እንዳበልና ንምካይ ቀደስ ግዛት ባርካ ክርስቲያን ሰማይ ከምኡድማ ምድርዮን ዓይነት ጌራና ካብ ኩሉ መንግስትን ኃይልን ክብርን ንዘላለም ናትካ ይኑ አሜን። ኦ እግዝእትየ ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለኪ ሓደ እግዚአብሔር ሆይታ ሰራዊት ሰላም ለኪ ኣለኹ ንስኺ ካብ አንስቲ ብለቲ ፍረፍረፍሩ ኦ ምሕረት ጸጋ እግዚአብሔር ብዛይ ኦ ብስቲ ደስ ይበልኪ ኃጢአትና ካሕድገና ናብ ፍቁር ወልድኪ ኢየሱስ ክርስቶስ ምስጋና እግዚአብሔር ምሳዩ ሌልናን ለምንልና ኃጢአትና ካሕድገና ወድ ኢየሱስ ክርስቶስ ንአብ ንወልድን መንፈስ ቅዱስ ክብርን ምስጋናን ይኹን ለምን ኩሉ ሰዓን ዘለዓለም አለ አሜን። እግዚኦ ተሳለነ ለኩል ጎይታና እግዚአብሔር ኢየሱስ ክርስቶስ አምላኽናን ቅዱሳን ደቀ መዛሙርትኻን ንንጽሓን ሃዋርያትካን ነዚ ንስኻትኩም እትሪእዎ ዘለኹም ኩሪ ብዙሓት ነቢያትን ጻድቃንን ደለይ ግናኻ ይረአዩን ነዚ ንስኻትኩም ዝሰምዑ ዘሎም ክሰምዑ ደለይ ግናኻ ይሰምዑ ናታትኩም ግና ዝርእያ ዘሎ ዓንትኹምን ዝሰምዓ ዘሎ ኣእዛንኩም ብፅዓት እየን ዘልካዮም ንዓና እውን ከም ኣታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ብጸሎት ቅዱሳን ብቕዓት ግበረና በእንተ ወንጌል ቅዱስ
ሰላም ተሰማ ርትሰ እምድር ሰረተ ወሰላም መንፈሳ በረከት ንኩልና ይባርከናን ይቀድሰናን ናብ ቅዱስ ቤተ ክርስቲያን ምእታውና ኩሉ ሰዓት በብግዚእን በብሰዓቱን ብምፍርሃን ብምንቅጥቃጥን ምስ ዘገልግልዎን በብግዚእን በብሰዓትን ምስ ዘመስግንዎን መላእኽቲ ሕብረት ዘለዎ ይግበረልና ሎምን ኩሉ ሰዓት ንዘለዓለም ዓለም አሜን። ኦ እግዚአብሔር አምላኽናን መድሓኒናን መፍቀሪ ሰብኒ ቅዱሳን ደቀ መዛሙርትኻን ንንፅሓን ሃዋርያትካን ክሳዕ ወሰን ዓለም ሰደድካዮም ንስኻኻ ናይ መንግስትኻ ወንጌል ክምሩን ክሰብኩን ኣብ ውሽጢ ህዝብኻ ዘሎ ኩሉ ደዌን ኩሉ ሕማምን ክሕውይን ካብ ዓላማ ቀዲም ዝነበረ ሕቡ ምስልካን ዝለኣካዮም ንስኻኻ ሕጂ ካብ ጎይታን ኣምላኽናን ብርሃንካን ጽድቅኻን ለኣኸልና ናይ ልብናን ናሕልናና ንዕንተ ኣብርሃልና ቃል ቅዱስ ወንጌልካ ብጥብዓት ክንሰምዕ ዝበቃና ግበረና ከም ሰማዕናዮ ክንሰርሕ እምበር ክንሰምዕ ጥራሕ ይኹን
ኣብ ክንዲ 1:30 60 ሰናይ ፍረ ኣብ ህይወትና ክፈር ባርከና ንህዝብኻ ኣበሳክ ተሓድግ ንመንግስተ ሰማያቱን ተራለና ክንከውን ኩሉ ዝሓዘ እግዚኣብሔር ኣብ ብሩኽ እዩ ወልድ ዋሂድ ጎይታና መድሓናን ኢየሱስ ክርስቶስ እውን ብሩኽ እዩ ጰራቅሊጦስ መንፈስ ቅዱስ እውን ብሩኽ እዩ ሃሌሉያ ቁሙ ወአጽንዑ ወንጌለ ቅዱሰ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ እግዚአብሔር ምስለ ኩልክሙ ዮሐንስ ቃለ ወልደ እግዚአብሔር ክርስቶስ እግዚእ ወአምላኬ ኩሎ ጊዜ ተበስሖ በእግዚአብሔር ወየብቦ አምላክ ያዕቆብ ንስኦን መዝሙረ ወከበሮ መዝሙረ ዘምስለ መሰንቆ كل جزء محرنا كل جزء يقرب هلا من أخي غريب لنا بعق ونقل يقمنا سمعنا المقبار يبكى عنا وقيتا زبنا زلخ حدش عامة دما كم تنسخ اليوم سبات من السحام بغربان كنا برلو مستوعى لك عدلنا سلام كابز حلنا سخام سنة تكون نقول سلام تقول زخبدنا زجنقنا زلو خير لنا سوي حنا يا ما سوعتها خيرنا نبغى نقرب على خير كفنا آمين ناقرنا نزمنا نقربتنا سلام كان ريت كان حابلنا مرحتنا لبهم تنكف مونا فقرنا بسلامنا بهداف نبد حناتكم ورحنا هو قيتان نسخ لبهم كتقنع كالك من لمنا كلنا نفس عرفوه من قلنا من تسمع عرفنا مغرة آب قارا سلاسية تسفى مريم ولدت جبريل قلنا بسوا ما بحق باولها من يساقني يكون أنا برلنا تأسروا فتح لنا فحيلهم زلوا كبرنا نقم زلوا دمار هو اللهم
كم زناوري عزم هارك يا مصور ذا سمايات نبر أبونا نبرنا سواك كاي قدس نكسات دار سماء قبل ما نعلن كيرانا لما نانج بدلنا بدلهم كم حدقنا لهم بدلنا فاتحنا نمبر فزنا يدتونا من قسدن حيلن كبرن زلالم نكاين وامين ማርያም ቅዱስ ገብርኤል መልአክ ሰላምታ ሰላም ለኪ አንተ እግዚአብሔር ወዳ ሰራዊት አምላክ ያሉ ሲብረቴ ብሩክዮ ወንጌለ መንግስቱን ጽድቁን ተበስር ዘወፈየኒ ወፍየ ካለሁ መንግሥተ ሰማያት ከሊባላሞ ምኑት ነሱ እዚ ቃል እዚ ናይ ጎይታናን መድሓናን ኢየሱስ ክርስቶስ እዩ ንክብረ መንግስቱ ንዘለዓለም ዓለም ክብርን ምስጋናን ንዑ ይኹን። ወንጌለ ዮሃንስ ምዕራፍ 1 ካብ ቁፅሪ 19 ክሳብ 37 አይሁድ ንስኻ መን ኢኻ ኢሎም ክሓትዎ ካብ ኢየሩሳሌም ካህናትን ሌዋውያንን ምስ ለኣኽሉ ምስክር ዮሃንስ እዚ እዩ። ንሱ እውን ኣነስ ክርስቶስ ኣይኮንኩን ኢሉ ተኣመነ እምበር ኣይክሓደን። ንሳቶም ድማ መን ኢኻ ደኣ ኤልያስ ዲኻ ኢሎም ሓተትዎ። ንሱ ኸኣ ኣይኮንኩን በለ። ንስኻ ኸ እቲ ነቢይ ዲኻ ኣይኮንኩን ኢሉ መለሰሎም። ሽዑ ንሳቶም መን ዳኣ ኢኻ ነቶም ዝለኣኹና ምላሽ ምእንቲ ክንቦምሲ ብዛዕባ ርእስኻ እንታይ ትብል በልዎ። ንሱ ኸኣ ኣነስ ከምቲ ነቢይ ኢሳይያስ መገዲ እግዚኣብሔር ኣቕንዑ ዝበሎ ኣብ በረኻ ዝእውይ ድምፂ እየ በሎም። እቶም ልኡኻት ካብ ፈሪሳውያን ነበሩ። ንሳቶም ከዓ እምበኣርሲ ክርስቶስ ወይ ኤልያስ ወይ እቲ ነቢይ ካብ ዘይኮንካስ ንምንታይ ደኣ ተጥምቕ ኣለኻ ኢሎም ሓተትዎ። ዮሃንስ ድማ ኣነ ብማይ እጥምቕ ኣለኹ፣ ግናኸ ንስኻትኩም ዘይትፈልጥዎ ኣብ ማእኸልኩም ደው ኢሉ ኣሎ። እቲ ቅድመይ ዝነበረ ድሕረይ ዝመጽእ ንሱ እዩ። ኣነ ሲራኻ ሰኣኑ ንምፍታሕ እኳ ዘይበቅዕ እየ ኢሉ መለሰ። እዚ ኣብቲ ዮሃንስ የጥምቐሉ ዝነበረ ኣብ ቢታንያ ኣብ ማዕዶ ዮርዳኖስ ኮነ። ንጽባሓይቱ ዮሃንስ ንኢየሱስ ናብኡ ክመጽእ ከሎ ረኣዮሞ። እንሆ ሓጢኣት ዓለም ዘርሕቕ ገንሸል ኣምላኽ በለ። እቲ ብዛዕባኡ ሓደ ሰብኣይ ድሕረይ ይመጽእ ንሱ ቅድመይ ነሩ እዩ እሞ ንሱ ቅድመይ ኮነ ዝበልክዎ እዚ እዩ። ኣነ ድማ ኣይፈለጥክዎን። ንሱ ንእስራኤል ምእንቲ ክግለጽ ግና ኣነ ብማይ እናኣጥመቕኩ መጻኹ። ኢየሱስ ድማ መንፈስ ቅዱስ ካብ ሰማይ ከም ርግቢ ወሪዱ ኣብኡ ክቕመጥ ከሎ ርኢኹ ኢሉ መስከረ። እቲ ብማይ ከጥምቕ ዝለኣኸኒ ደኣ እቲ መንፈስ ቅዱስ ወሪዱ ኣብኡ ክቕመጥ ከሎ እትርእዮ ንሱ እዩ ብመንፈስ ቅዱስ ዘጥምቕ ኢሉኒ እምበር ኣነስ ኣይፈለጥክዎን። ኣነ ከዓ ርአኹ እሞ ንሱ ወዲ ኣምላኽ ምዃኑ መስከርኩ። ንጽባሓይቱ ድማ ዮሃንስ ምስ ክልተ ደቀ መዛሙርቱ ከም ብሓድሽ ደው ኢሉ ነበረ። ንኢየሱስ ክሓልፍ ከሎ ረኣዮሞ። እንሆ ገንሸል ኣምላኽ በለ። እቶም ክልተ ደቀ መዛሙርትኻ እዚ ክብል ከሎ ሰሚዖሞ ንኢየሱስ ሰዓብዎ። ብወዲ ዝኣምን ናይ ዘለዓለም ህይወት ኣለዎ። አሜን። ቃለ ቅዱስ ወንጌል ቀዳሚው ቃል ውእቱ ቃል ቃል እግዚአብሔር ውእቱ ቃል ሥጋ ሆነ ወኀደረ ላዕሌነ ወሪድነ ስብሐቲሁ ከመ ስብሐተ አሐዱ ወእላቡ ቃለ ሕያው ወቃለ ማየዊ አለ እግዚአብሔር ወሥጋሆኒ ማእዘነ ክርስቲያነ ኦ እግዚአብሔር አምላኽና ብዘይትመርፀ ብምፍቃርካ ንሓደ ወድኻ ጠፈ በጊዕና ዋኻ ክመልስና ኣብ ዓለም ሰደድካዮ። ኦ
وممهرنا نبز مفرق روانا بالنقر واللو قزيه بحاتيات نخريط كيني من لسنا باخا نلمن بمحرات كامبر بصدقنا بسرحنا نمكحي كونان اونو زواري ناس فتخايا ومفكر سيب دقي منا كبر راخل من اندلنا لنا عنا نمدحان سقبر كاي ازمس ارزي سقان دومن عنا نعقل قلت خان نخل زبخان مفرار دخي كوننا نمدحنا نمدمسس بدلنا بنزنها للنت نزي سرحنا يوم مساسين تدالو يخون او ابن ولد المنفس قدسن نقدسم كاكبر المسكانان يخون لمن كل ساعة نزل عالم عالم رب قويتنا مدحنا يذكر سوت كبرا خل من ندلنا لنا وقويتا خوسن كسعوسن علم زلاني حواريات حانت قبا زخنا سلام قدس بيت كريستيان ذكر صليوا بنت سلام بيت كريستيان آتيك قدست ጉባኤ እንተ ሐዋርያት ረትዕት በኀበ እግዚአብሔር ላይሶን سمتكنت كاوتا مونك سعد فتسم نمزوح عمتاتن لا سلام وقال حلوك حلونا بزوح صقازه بزيابير املاخنا ايو صليو من ذكرنو اوس ابا انطونيوس باتريارك كما يعرف نفسه بسلام ويسيم لنا ينزه نولاوير دي بمن برو زانير أباي إرترا وري برزان رابوينا بتو باباسنا أبا ماتريوس وكلهم بيسكوبوس از كساويس ورياكوناز رضوان ሃይማኖት let's
ሙዚዮ بقيتنا مدحنا يذكر ظلمنا لنا أم أفكر سب كبر راخان لمن ندلنا لنا أقويتان محبرنا ذكر مباركم صليوا بنت ذاتي بيت كريستيان قدست ومعبرنا بوستيتا ቅድስትን እትን ፍቃድካ ገብሩናትካ ኮን ጸጋኻ ኣቦም ቤት ጸሎትን ቤት ንጽህናን ቤት በረኸትን ድማ ግበሮም ንዓና ንባሮትካን ካባናን ድሓር ንዝመፁን ንዘለኣለም ሰናይ መዋእልሃብ ወኣምላኸይ ተንስእ እሞ ጸላትካ ይበተኑ ብርኹም ቅዱስን ስምካ ጸልኡ ኩሎም ካብ ቅድሚ ገጻ ይረሓቑ ህዝብኻ ግና ኩሉ ግዜ ፍቕርካ ገብሩ ብርኸት ጥልፍን ኣይላፋትን ትልፊት ኣይላፋትን ብሩኻት ኩኑ ብሓደ ወድኻ ምስኡ ምስ መንፈስ ቅዱስን بو زلكا كبرن مس سلطان نزل عالم عالم وبركلنا بتبابك زيابير ጸሎታሃይ ማምን ባዶ አምላክ ገባሬ ኩሉ ፍጥረት አብ ለእግዚእነ ወአምላክነ ወመድኃኒነ ኢየሱስ ኩሉ ፍጥረት ብዝፈጠረ ብሓደ ኣምላክ ንኣምን ኣቦይ ጎይታናን ኣምላኽናን መድኃኒናን ኢየሱስ ክርስቶስ ዓቕሪብና ከም ዝተናገርና ንህላዊኡ ምኽንያት ስለ ዘይብሉ ብኩሉ ዘመናት ህልዊ እምበር መጀመርታን ፈጽምተናን የብሉ ዘይጠፍእ ብርሃን ኣለዎ ናብኡ ምቕራብ ዝኽእል የልቦን ክልተ ኣይኮነን ሰለስተ እውን ኣይኮነን ኣይወሰኾን ንዝለዓለም ዝነብር ሓደ በይኑ እዩ እምበር ዘይፈለስ ስውር ኣይኮነን እንታይ ደኣ ብኦሪትን ብነቢያትን ብርግጽ ፈሊጥናዮ ኢና ንሱ ገዛ ኩሉን ኣብ ልዕሊ ኩሉ ፍጥረት ስልጣን ዘለዎን እዩ ኣቦኡ ንጎይታናን መድኃኒናን ኢየሱስ ክርስቶስ እግዚኣብሔር ሓደ እዩ ዓለም ከይፈጥረ ዝተወልደ ወልዲ ዋህድ ምሱ መዓረ ዝኾነ ኩሉ ሰራዊትን ስምታትን ስልጣናትን ዝፈጠረ ብድሓረ ዋይ ዘመን ሰብ ዝኸውን ዝኸደ ብዘይዘርኢ ሰብኣይ ካብ ቅድስት ድንግል ማርያም ስጋ ዝለበሰ ብዘይ ሓጢኣትን ኣበሳን ከም ዘምዓበየ ኣብ ዓፉ ሓሰት ኣይትረኸበን ብድሕሪዚ ብስጋ መከራ መስቀል ቐበር ሞተ ብሳልሳይ መዓልቲ ካብ ሙታት ተንሥእ ናብ ዝለኣኦ ኣቡሁ ናብ ሰማያት ዓረገ ካብ ኣብሰረ ገጸ ንዓለም እውን ዝደሓነ ምስ ኣብን ወልድን ህልው ዝኾነ ጰራቅሊጦስ መንፈስ ጽድቂ ዝደለና እግዚኣብሔር ዝፈጠሮ ኩሉ ፍጥረት ንሱ ይኾነ ድርበውን የብሉ ንብል ናብ ሕይወት ነፍሲ ግና ብኩሉ ቅድስቲ ንጽሕትን እያ ንሕናስ መውስቦ ንጹህ ከም ዝኾነ ምውላድ ምድርሰ ዘይብሉ ከም ዝኾነ ንምር እግዚኣብሔር ንኣዳምን ንሔዋንን ህዝቢ
ክበዝሑ ኢሉ ፈጢርዎም እዩ በዓል ኣብዛ ስጋን ስጋ ዘይትሞትን ዘይትብስን ነፍሲ ከም ዝላትናን ንስዑል ንሕና ዝበዓና ርኩሳት እዮም እሞ ነቶም ልውጡ ኩሉ ግብሮምን ኩሉ ምፍልላዮምን ሕጊ ምፍራሶምን ንጽየፍ ከምኡውን ጻድቃንን ሓጥኣንን ዝተንስእዎ ትንሣኤ ሙታን ንኣምን ኩሉ ከከም ግብሩ ዝደልዩ መዓልቲ ፍርዲ ከም ንውን ንኣምን ደጊምና ከዓ ክርስቶስ ምዃኑ ከቶ ሕፀት ከም ዘይብሉ ንኣምን ብሓቂ ሰብ ዝኾነ እግዚኣብሔር ቃል እዩ ናይ ኣብ ሊቀ ካህናት ኮይኑ ንፍጥረት ሰብ ምስ እግዚኣብሔር ዝተዓረቕ እዩ እምበኣር ካብ ስርዓት ኣይሁድ ኣይዝገን ኦሪትን ነቢያትን ክትፍጽም ከም መጽእ ክፍልጥ ኢና ኩሎም ህዝቢ ንዑ ብተስፋ ዘይጠብቑ ካብ ይሁዳ ካብ ስሑር እሴይ ዝተወልደ ኢየሱስ ክርስቶስ ስልጣኑ ናይ ባሕሪ እዩ ንዑ ውዳሴን መሃልየትን ይኹኖም ምንኩስናን ንዘላለም ኣሜን ኢየሱስ ክርስቶስ ዘሰረጸ እምይሁዳ ወእሴይ ዘስልጣኑ ዲበ መርገፍቱ ሎቱ ስብሐት አኮቴት እበይ ወባርኮት ውዳሴ ወማህሌት ይእዜኒ ወዘርበኒ ወለዓለም ዝኾነ ካብ ቁርባን ይቀበል ንጹህ ዘይኮነ ግና ኣይቕረብ ንሰይጣን ውሳውን ሰራዊቱን ብተዳለወ መለኮታዊ ከይነድድ ኣብ ልቡ ቂምን በቐልን ኣብ ሕልኑ እውን ዝሙትን ካልእ ሓሳብ ዘለዎን ኣይቕረብ ኢደይ ካብ ስጋው ርስሓት ከም ዘንጻህኩ ከምኡ ድማ ካብ ናይ ኩልኹም ሓጢኣት ንጹህ እየ ደፊርኩም ኣብ ናይ ክርስቶስ ስጋ እንደምንተቐረብኩም ካብ ምቕባልኩም ሓላፍነት የብለይን ሓጢኣትኩም ኣብ ገዛእ ርእስኹም እዩ ዝምለስ እምበር ብንጽህና ኮንኩም ተዘይቀረብኩም ኣነ ካብ ሓጢኣትኩም ንጹህ እየ እዚ ናይ ካህንካ ዝተሃቅረ ወዘሰሃክን ዝተዛረበን ወይ ከዓ በክፋት ኣብ ውሽጢ ቤተ ክርስቲያን ዝቁመን እንተሎ ንጎይታና ኢየሱስ ክርስቶስ ከም ዝቆጥዖን ኣብ ልዕሊኡ ክንዘሸቃለለን ይረዳ ኣብ ክንዲ በረኸት መርገም ኣብ ክንዲ ህግደታትያት እውን ካብ እግዚኣብሔር ገሃነመ እሳት ክቅበል እዩ ጎይታይን ኣምላኸይን ገባር ስርዓትን ወሃብ ሰላምን ፍቕርን ክፉዕ ሕልናን ቂምን ቅንዓትን ስጋው ፍትወትን ኣርሕቐለይ ፍቕርን ሰላምን ብዘለዎ ዘመን ብሰናይ ናብርኦም ምስ ዘስመሩኻ ቅዱሳን ኣገልገልትኻ ጽምበር እውን ክፈለኒ ካብ ሰማይ ዝወረድካ ምስ ሰማያውያንን ምድራውያንን ሰላም ዝገበርካ ንስኻ ኢኻ ምስጋና ንዘለዓለም ናትካ እሞ ንዓኻ ኸመስግኑ ንኩሉ ህዝብኻ ሓደ ዝገበርካ እዮም ንስኻ ኢኻ እግዚኦ ዘላለም ዘላሃኮ ለሰብ እንበለ
ቅዱስና ዘለዓለም ዓብይ እግዚኣብሔር ሰብ ዘይጥፋት ዝፈጠርከ ቀደም ብቕናት ሰይጣን ንዓለም ናብ ዓለም ዝኣተወ ሞት ምፅሃያ ወድኻ ብጎይታናን መድሓናን ኢየሱስ ክርስቶስ ዘጥፋእኻ ካብ ሰማያት ተረኽበ ሰላምካ ንኹላ ምድሪ መላእኻያ ናይ ሰማያት ሰራዊት ንእግዚኣብሔር ኣብ ሰማያት ምስጋና ይኹን ኣብ ምድሪ እውን ንሰብ ፍቕርን ሰላምን እኹን እናበሉ በኣ ዘመስግንኻ በሰማያት ወሰላም በምድር ሰምረቶ ኩላትና ስምረት ካምላ ካብ ኩሉ ርክሰትን ዕብዳንን አንጽሃና ካብ ኩሉ ቅምን ቅንዓትን ካብ ኩሉ ሕስም ምግባርን ሞት ካብ እተምጽእ ምዝካር እከውን አንጽሃና ንኹልናዊ ብመንፈሳዊ ምስዓም ንሓድሕድና ክንስዓም ድልዋት ግበረና ጸልዩ በእንተ ሰላም ፍጽምት ወፍቅር ታምሁ በቤናቲክሙ በአምሃ ቅድሳት አምላክነ በሉልና መምስጎራ ብትናን አይቅረታ ሰላምታን ላወ ብዘይ ፍርዲ ካብ ስጋኻን ደምካን ውህበትካን ክንቅበል ሃበና ንሳኻ ሞት ዘይብላ ሰማያዊት እያ ብጎይታና ብኢየሱስ ክርስቶስ ምስኡን ምስ መንፈስ ቅዱስን ክብርን ስልጣንን ብኡ ዘሎካ ሎምን ኩሉ ሰዓን ዘለዓለም ዓለም አሜን። አቦታትና ሐዋርያ ዝደረስዎ ናይ ቁርባን ምስጋና ጸሎቶምን በረኸቶምን እግዚኦ አይረፍ ነፍሰ አቡነ አንጦንዮስ ጸሎቶም በረኸቶም ምስ ጳጳስና በመቀሬስን ምስኩልና ህዝበ ክርስቲያን ሁሉ ሀገርና ኤርትራ በሰላምን በረድኤትን ይሐልወልና ምስለ ነፍሳት አግብርትከ አይማቲከ ምህረተ አብ አርአያ ሥላሴ ተስፋ ማርያም ወለተ ገብርኤል ምስለ ኩሎም ሰማዕታት ኤርትራ እግዚአብሔር ምስለ ኩልክሙ ወለአምላክ አልባብከ
ይማረን። ካብ እግዚአብሔር አምላኽና በረኸትን ረድኤትን እምፃና ቅዳሴና ቅዳሴ መላእኽት ከም ተቐበልካ ተቐበለልና መስዋዕትና ድማ መስዋዕት ቀዳሞት ከም ሰመርካ ስመረልና አውደ ዓመትና ባርከልና ቀድሰልና ነዚ ሓዱሽ ዓመት ብሓዱሽ ልበና ብሓዱሽ መንፈስ ብንስሓ ክንቅበሎ ስኻ ሓግዘና ካብ ቅዱስ ዮሐንስ መጥምቅ በረኸት ረድኤት ፈለና ነብሳታ አግብርቲ ጓይማቲከ ምህረት አብ አርአያ ስላሴ ተስፋ ማርያም ወለተ ገብርኤል ነፍስ ኩሎም ሰማዕታት ኤርትራ ገነት መንግሥተ ሰማይ አዕርፈልና ብሰማያት ትነብር አቦና ስምካ ይቀደስ ንምስራት ምጻእ ባርካ ከም ዲያብ ሰማይ ከም ድማ ምድሪ ይሁን ንዓይለት ገናና በረከትና ይቱና መንግስትን ኃይልን ክብርን መዘላለም ናትካ ይሁን አሜን። ኦ ዝግዝያ ማርያም ናይ ቅዱስ ገብርኤል መልአክ ሰላምታ ሰላም እልልሃለሁ። በሊናን እግዚኦ በፍቁር ወልድከ እግዚእነ ኢየሱስ ዘበዳሃሪ መዋእል ፈኖከ ለነ ወልድከ መድህነ ወመብዝ መልአከ ምክርከ ኦ ጎይታ ብፍቅር ወድኻ ጎይታና ኢየሱስ ክርስቶስ ነመስግነካ ኣለና ብዳሕራይ ዘመን መድሕንን በጃ ዝኾነ ወድኻ መልአኽ ምኽርኻ ለኣካልና እዚ ቃል እዚ ካባኻ ተረኽበ እዩ ብእውን ብፍቓድካ ኩሉ ገበርካ በእንተ በጽውዕ ወቅዱስ አባ እንጦንዮስ ፓትርያርክ ከመ ያዕርፍ እግዚእ ነፍሶ በሰላም ወይሲም ለነ የንቲሁ ኖላውየ የርዲ በመንበሩ ወብፁዕ ጳጳስነ አባ መቃርዮስ እንዘ ያክውቱከ በጸሎቶሙ ወበስእለቶሙ እስጢፋኖስ ቀዳም ሰማዕት ስሉስ ቅዱስ አብ ወልድ መንፈስ ቅዱስ ፍቁራት ክርስቲያን ዝኾኑ ህዝብኻ ብበረኸት ሰማያውያንን ምድራውያንን ባርኽ ጸጋ መንፈስ ቅዱስ ናባና ለኣኽ ናይ ቅዱስ ቤተ ክርስቲያን ኣፍ ደገታት ምሕረትን ብሃይማኖትን ከም ዝረኸቡ ግበረልና እምነት ቅዱስ ስላሴኻውን ክሳዕ መወዳእሳ ስንፋስ ፈጽመልና ኦ ጎይታ ኢየሱስ ክርስቶስ ንዝሃመሙ ህዝብኻ ብፀሓዮም መፈውሶም መገሻን ዝኸዱ ኣቦታትና ኣዴታትና ኣሕዋትና ንሓታን ብቕን መገዲ ምርሓዮም ብሰላምን ብጥዕናን ነናበትኦም ምለሶም
ንፋሳት ሰማይን ዝናማትን ባረኽ ከም መጠን ጸጋኻ ናይ ዝዓመት እዚኣፍረ ምድሩን ባረኽ ኣብ ገጽ ምድሪ ከዓ ዘወትር ሓጐስን ተድላን ግበረልና ሰላም ካጽንዓልና ኩሉ ግዜ ንዓና ሰናይ ነገር ክሓስቡ ልብጽኑዓት ሓያላት ዝኾኑ መለስ ኩሉ ሰዓብ ቅዱስ ቤተ ክርስቲያን ካብ ንዝእከቡ ሊቃውንቲ ቤተ ክርስቲያን ሰላም ሃብ ወኣምላኽና ነፍሶ ከበብሶም ኣብ ቅድሚ ሓያላት ዝኾኑ ሰላም ኣብዝሓሎም ብቑና ሃይማኖት ኮይኖም ዝሞቱን ዝዓረፉን ኣቦታትና ነዴታትና ኣሕዋትና ናሓትና ንዕረፍ ኦ ጐይታ ነብሳት ኣግብርቲ ጓይማቲከ ምህረተ ኣብ ኣርኣያ ስላሴ ተስፋ ማርያም ወለተ ገብርኤል ነፍሲ ኩሎም ሰማዕታት ኤርትራ ዓረፍ ክርስቶስ ኣምላኽና ኣብ ኢየሩሳሌም ሰማያዊት ዋግኦም ክኸፍሎም ብዕጣን ብቁርባን ብወይኒ ብመሮን ብመብራህቲ ብመጋረጃ ብመጽሓፍትን ባባት ብኣቑሑ ቤተ መቕደስ ንዝሓልዩ ባርኽ ኦ ክርስቶስ ኣምላኽና ምሕረት ንምርካብ ኣብዚ ምሳና ተኣኪቦም ዘለዉ ኩሎም ራሕርሓሎም ኣብ ቅድመ ፍርህን መደንገጽን መንበርካ ምጽዋትን ዘቕረብልካ ኩሎም ተቐበለሎም ንተጨነቐ ሰብነት ኩላ ሓጐስ ብፁን ማእሰት ተኣስሩ ናብ ስደትን ኣብ ምርኮን ዘለውን ብመሪር መግዛእትን ተታሕዝኑ ኣምላኽና ብምሕረትካ ድሕኖም መምህርና ኢየሱስ ክርስቶስ ናባኻ ኣብ ንጽልየሉ ግዜ ክንዝክሮም ንዝኣዘዙና ኩሎም ኣብ ሰማያዊት መንግሥትኻ ዘክሮም ንዓይኒ ሓጢኣተኛ ባርያኻ እውን ዘክረኒ ኦ ጐይታ ህዝብኻ ኣድሕን ርስኻ እውን ባርኽ ኦ ጐይታ ህዝብኻ ኣድሕን ርስኻ እውን ባርኽ ኦ ጐይታ ህዝብኻ ኣድሕን ርስኻ እውን ባርኽ ክሳዕን ዘለዓለም ሓልዎምን ኣዕብዮምን ጳጳሳት ኤጲስቆጶሳት ቀሳውስት ወዲያቆናት ወትወሎሙ ህዝበ ክርስቲያን ነዚኣቶም ንኹሎም ነብሶም ማዕረፍ ይቕረበለሎም ካብ ሰማይ ናብ ማህፀን ድንግል ዝለኣካዮ ወድኻ ኣብ ማህፀን ተወሰነ ሰብ ኮነ ወድኻ ከም ዝኾነ ብመንፈስ ቅዱስ ተፈልጠ ለተነብሮ ተንስኡ ንኣኻ ቅዱሳን መላእኽትን ሊቃነ መላእኽትን እልፍን ኣይላፋትን ትእሊፊት ኣይላፋትን ኣብ ቅድሜኻ ይቆሙ ውስተ ጽባህ ነጽሩ ሽድሽተ ክንፊ ዘለዎም ክቡራን ኣርባዕቱ እንስሳ ሱራፌልን ኪሩቤል ብክልተ ክንፎም ገጾም ይኸድኑ ብክልተ ክንፎም ከእግሮም ይኸድኑ ብክልተ ክንፎም እውን ካብ ወሰን ክሳዕ ወሰን ዓለም ይነፍሩ ነጽር እዚኣቶም ኩላቶም ምስቶምቶም ዝቅድሱኻን ዝውድሱኻን ኩሉ ሳዕ ንዓኻ ዝቅድሱን ዝውድሱን እዮም ሕጂ ከዓ ቅዱስ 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 እግዚኣብሔር ጐይታ ሰራዊት ፍጹም ንእንብለካ ናትና ቅዳሴና ተቐበል አውስኡ ቅዱስ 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 እግዚአብሔር ጸባኦት ፍጹም ብሎ ናይ ክርስቶስ ምስጋና ብጐይታናን ብኣምላኽናን ብመድሓኒናን ኢየሱስ ክርስቶስ ሰማያትን ምድርን መልአ ቅዱስ ወድኻ ፍቓድካ ክፍጽምን ንዓኻ ዝብኸዳሉን መፀ ካብ ድንግል እውን ተወልደ ተዘከረነ ተዘከረነ እግዚኦ በውስተ መንግሥት በከመ
ተዘከርጎ ለያታዊ ዘየማን ዛሎገ ዲበ ዕፀ መስቀል ቅዱስ بون زامنو حمومات مكرا تقبلوا من تغدحن أداون حمام زرقحن موت كسعر مأسر سيطان كبتخ نسيقل دماغ رقت نقدسان كمرح سرعات كتكل تنسايوخا كفلت بفقادون حمام توهب أيو እደዊክሙ ቀሳውስት በይእቲ ሌሊት እንተ ባቲ አመ ያገብእዎ ሳህብሰ በእደዊሁ ቅዱሳት ወብፁዓት ለእንበለ ነውር ናብ ሰማይ አንቃረረ አመስጊኑ ባረኸ ቆረሰውን ነቶም ናቱ ንደቀ መዛሙርቱ ሐዋርያት ምእንታኹም ንሕድገት ኃጢአት ዝቁረስ ስጋ እዩ እዚ እዩ እዚ ህብስ እዚ እንኩ ኩልኹም ብልዑ ኢልሃቦ አመስግኑን ባሪኹን ቀዲሱን እዚ ጽዋዕ እዚ ምእንታኸም ንበጃ ብዙሓት ዝፈስስ ደመ እዩ እሞ እንኩ ስተዩ ኢሉ ነቶም ናቱ ንደቀ መዛሙርቱ ሃቦም ونذامن نسيم خلهم نمذكر تاي قبروا بلهم نزينو مدك اكسيو وتنصعيك كدست نعم ارقدك وداك ممطاتك
نسيبهاك ونطعمناك نسلك ونعزبك وعاك ጎይታ ሕጅውን ምማትካን ትንሣኤኻን እናዘከርና ንእመነካ እናኣመስገናካ ድማ ነዚ ህብስዝን ነዚ ጽዋዕዝን ነቕርበልካ ኣሎና ኣብ ቅድሜኻ ክንቀውም ንዓኻ ኸነገልግል ብኡ ተድላ ገበርካልና ኦ ጎይታን ልምነካን ንምሕፀነካን ኣሎና ናብዚ ህብስትዝን ናብዚ ጽዋዕዝን መንፈስ ቅዱስን ሓይልን ክሰደድ ንልምነካን ንምሕፀነካን ኣሎና ናይ ጎይታናን ኣምላኽናን ና ኢየሱስ ክርስቶስ ስጋን ደሙን ገሩ ክልውጦ ደጊምና ንልምነካ ኣሎና ንዘለዓለም ዓለም አሜን። እግዚኦ ማረነ እግዚኦ ማገነ እግዚኦ ተሳሃለን በኩሉ ልብን አስተብቅዎ ለእግዚአብሔር አምላክነ ህብረተ መንፈስ ቅዱስ ሰናይ በከመ ሃሎ ህልወ ወየሉ ለትውልድ ካብኡ ንዝቕበሉ ኩሎም ስጋኻ ምስ ደምካ ሓደ ገርካ ሃቦም ንንጽህናን ንምልኣት መንፈስ ቅዱስን ንቅድስናን ንሓቀኛ እምነትን ንምጽናዕን ይኹነሎም ንኣኻ ቅዱስን ክውድሱን ንፍቕር ወድኻ ኢየሱስ ክርስቶስን ምስ መንፈስ ቅዱስን ንዘለዓለም በዘዚአከ በዘዚአከ መንፈስ ቅዱስ ውእሰነ ወፈውሰነ በዝንቶ ጵርስፎራ በዝንቱ ጵርስፎራ መብከነ ከመብከነ ለኩሉ ዓለም ዘለኩሉ ዓለም ለዓለም ዓለም ወለዓለመ ዓለም ከስሙ ለእግዚአብሔር ቡሩክ ስሙ ለእግዚአብሔር ብሩክ ዘየመጽእ
ወይትባረክ ስመ ስብሐቲሁ ለይኩን ለይኩን ቡሩከ ለይኩን መንፈስ ቅዱስ ላዕሌየ ጸጋ መንፈስ ቅዱስ እግዚኦ ተሳሃለነ ምስለ መንፈስከ ንዓና ጽንዓት ይሃበና ናይ ክርስቶስ ስጋን ደሙን ዝኾነ ቅዱስ ምስጢር ምቕባል ንዝቕበሉ ኩሎም ንሓጐሶም ይግበረሎም። እዚ ኸዓ ኩሉ ዝሕዝ እግዚኣብሔር ኣምላኽና እዩ ዘኩሎ እግዚአብሔር አምላክነ እግዚኦ ሰመንሱት አላህነ እግዚአብሔር አምላኽና ናይ ቅዱስ ምስጢር ምቕባል ንዓና ጽንዓት ጌርካ ሃበና ካብ ማእኸልና እውን ንሓደ እኳ ይተርስሕ ንኹሉ ደኣ ብክርስቶስ ባርኽ ምስኡን ምስ መንፈስ ቅዱስን ክብርን ስልጣንን ብኡ ዘሎካ ለመን ኩሉ ሰዓን ንዘለዓለም ዓለም በከመ ምሕረትከ
አብሳን በርገመ ምሕረትከ አምላክነ ወአኮ በከመ አበሳን በከመ ዋኮበከ ማበሳን ለመጣይትዩ ለመዳኒ ይቀውሙ እድሜሁ ለመናኒ ወይኬልሎ ለመድኃኔ ዓለም ወንብፃ ቅድመ ገጹ ለመድኃኔ ዓለም በአሚነ ዚአሁ ለክርስቶስ ንገኒ ለተቀወሙ አትቱ ርእሰክሙ ንዘለዓለም እትነብር እግዚአብሔር ተሰወረን ተጋደን ትፈልጥ ህዝብኻ ራእሶም ኣብ ቅድሜኻ ድኒኖም ኣለዉ ስጋው ልቦሙን ኣግዚኦም እልካለዉ እሞ ኣብቲ እተዳለወ መሕደሪኻ ኾንካ ንኣታቶምን ንኣታተንን ባርኽ ጽኒልካ ጸሎቶም ስምዓዮም ብሓይሊ የማንካ ጽንዓዮም ካብ ክፉእ ጭንቀት ሰውሮም ረአይ ርድአዮም ሓላው ኹኖም ንስጋናን ንስጋኦምን ነፍሶምን ንኣታቶምን ንኣታተንን እምነትካን ምፍራስምካን ወስኸሎም ብሓደ ወድኻ ምስኡን ምስ መንፈስ ቅዱስን ክብርን ስልጣንን ብኡ ዘሎካ ሎምን ኩሉ ሰዓት ንዘለዓለም ዓለም ስግዱ ለእግዚአብሔር በፍርሃት ቅድሜ ናይ ንስሓ ጸሎት ኦ ጐይታ ኩሉ ዓለም ዝሓዝካ እግዚኣብሔር ኣብ ቁስል ነፍስናን ስጋናን መንፈስናን ትፍውስ ንስኻ ኢኻ ብኣብ ሓደ ወድኻ ጐይታናን ኣምላኽናን መድሓኒናን ኢየሱስ ክርስቶስ ነቦና ጴጥሮስ ንስኻ ኸውሒ ኢኻ ኣብ ርሕዛኹ እዚኣን ቤተ ክርስቲያነይ ካህንፃየ ናይ ስእሊ ኣብ ደገታት ከተእዋን ከናውፅዋን ኣይኽእሉን እዮም መፍትሕ መንግስተ ሰማያት ንዓ ክበካዮ ምድሪ ዝኣሰርካዮ ኣብ ሰማይ ተኣስረ ክኾኒ ኣብ ምድሪ ዝፈታሕካዮ ድማ ኣብ ሰማይ ተፈትሐ ክኾኒ ዝበልካ ንስኻ ኢኻ ሰቡትና ንስምባረትካ ኩሎም በብስሞም በቓል መንፈስ ቅዱስ ተፈትሑን ናፃ ዝወፅን ይኹኑ ሓጥእን በደለኛም ዝኾንኩ ብኣይ ብቓል ባርያኸውን ብፍልጠትን ብዘይፍልጠትን ተበድሎ ጐይታ ነዞም ኣገልገልትኻ ኣቦታተይን ኣዴታተይን ኣሕዋተይን ሓተይን ኣጽኒዕኻ ሃልዎም እንተማሓፀናምን ከምኡ ከዓ ሓጢአተኛን በደለኛን ዝኾንኩ ንዓይኒ ትሑት ባርያኻ ኣፍትሐኒ ብኣብ ስሉስ ቅዱስ ኣብ ወልዶ መንፈስ ቅዱስ ዝተፈትሑን ናፃ ዝወፁን ይኹኑ ሓጥእን በደለኛም ዝኾንኩ ብኣይ ብቓል ባርያኸውን ዝተፈትሑ ይኹኑ ኦ ባሕሪ በዓል ብዙ ምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት እተረቕ ናይ ሰቡትና ንስምባረትካ ንስሕቦም ተቐበል ናይ ዘለኣለም ህይወት ብርሃንካ እውን ኣብርሃሎም ኦ ጐይታ ኩሉ ሓጢኣቶምን ሕደገሎም ንስኻ ለዋ መፍቀር ሰብ ኢኻ እሞ እግዚኣብሔር ኣምላኽና በዓል ብዙ ምሕረት መዓልትካ ዝረሓቐ ምሕረትካ ዝበዝሐ ጻድቕ ንዓይኒ ባርያኻ ሓጢኣተይ ይስረየለይ ንኹሎም ሰቡትና ንስምባረትካ እውን ካብ በደልን ካብ መርገመን ኣድሕኖም ኦ ጐይታ ብእንዛረቦን ብእንሰርሖን ብእንሓስቦን ኩሉ ንዓኻ እንተበደልና ካሕደገልና ስረየልና ኣናሕስየልና ይቕረበለልና እግዚኣብሔር ኣምላኽና ንስኻ ለዋ መፍቀር ሰብ ኢኻ እሞ ኦ ጐይታ ተፈታሕና ናፃ ዝወፃና እንግበረና ንኹሉ ህዝብኻ ንፍትሐዮም ሓጢኣተኛን ዝኾንኩ ንዓይና ኣገልጋሊ ኢኻ ንፍትሐኒ ኦ ጐይታ ኣይርፍ ነብሲ ኣቡነ እንጦንያስ ኦ ጐይታ ንብፁዕ ጳጳስና በመቃርየት ዘክሮም ወኣምላኽና ንብዙሕ ዓመታትን ነዊሕ ዘመናትን ብጽድቅን ብሰላምን ሓልወልና ኦ
ወጎይታን ሁሉም መራሃትን ሰበ ስልጣን በጽድቅም በሰላምን ሐልዎም ወጎይታን ሊቃነ ጳጳሳትን ኤጲስቆጶሳትን ንቀሳውስትን ዲያቆናትን አናጉንስስን አንበብትን መዘምራንን ደናግልን መነኮሳትን ረዳእን ጠዋርን ዘይብልን ተታማትን ሰቡትን አንስን አረጋውትን ሕፃናትን አብዛ ቅዱስ ቤተ ክርስቲያን ካብ ቆይመም ንዘለው ህዝብኻን ኩሎም ዘክር በእውነት ክርስቶስ አጽናዕዮም ወጎይታ ብቁና ሃይማኖት ጸኒዖም ንዝመቱ አቦታትናን አዴታትናን አሕዋትናን ሓትናን ዘክሮም ነብሰሙን ምስ አብርሃምን ይስሐቅን ያዕቆብን አንበር ወጎይታ አኢርፍ ነፍሳት አግብርቲኮ አይማቲከ ምህረተ አብ አርአያ ሥላሴ ተስፋ ማርያም ወለተ ገብርኤል ነፍስ ኩሎም ሰማዕታት ኤርትራ ምስ አብርሃምን ይስሐቅን ያዕቆብን አንበር ንአናውን ካብ ኩሉ በደልን መርገምን ካብ ክሕደትን ካብ ሓሲኻ ምምሓልን ምውጋዝን አድሕነና ብክሕደትን ብርክሰትን ምስ ካሓጥን ለወጥ ሃይማኖቶምን ምስ አረማውያንን ካብ ምጽንባር አድሕነና ወጎይታ ጥበብን ሓይልን ልብን ምስውዓልን አእምሮን ሃበና ኩሉ ሰዓ ካብ ዝፋታተነና ኩሉ ግብሪ ሰይጣን ካብ ሕጂ ክሳዕን ዘለዓለም ፈፂምና ከመንርሕ ግበረና ወጎይታ ፍቓድካን ድሌትካን ኩሉ ሰዓ ክንፍጽም ሃበና ስምናውን ምስ ኩሎም ቅዱሳንን ሰማዕታትን ኣብ መንግስተ ሰማያት ኣብ መጽሓፈ ሕይወት ጸሓፈልና ብጎይታና ኢየሱስ ክርስቶስ ምስኡን ምስ መንፈስ ቅዱስን ምስጋናን ስልጣንን ብኡ ዘሎካ ሎምን ኩሉ ሰዕን ንዘለዓለም ዓለም እዝልን ኣብ ግእዝ ቀለም ብዝተቐየረ ጊዜ ብዝሓለፈ ስጋ ብዝወደቐ ደም ብዝነጠበ ብዓይኒ ምሕረትካ ጠምተኒ ቅድሳት ለቅዱሳን አሐዱ ወልድ ቅዱስ አሐዱ ውእቱ መንፈስ ቅዱስ እግዚአብሔር ምስለ ኩልክሙ ምስለ
ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ እግዚኦ መሐረነ ክርስቶስ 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 እግዚኦ መሐረነ እግዚኦ መሐረነ ክርስቶስ እግዚኦ መሐረነ
ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ ለውስተ ንስሐ ሃሎ አለውክሙ ርእሰክሙ እግዚአብሔር አምላኽና ንስሓን ዘለዎ ህዝብኻ ተመልከት ከም ዕለትኻ ከም ዕብየት ለውሃትካ ይቕረበለሎም ከም ብዝምሕረትካ እውን በደሎም ደምሰምሎም ካብ ኩሉ እኩይ ከኣሰውሮምን ሓልዎምን ዝቐደመ ኣበሳኦም ብሰላም ይቕረልካን ነፍሶም በጃኹኖም ናብ ቅድሲ ቤተ ክርስቲያንካ ፀንብሮም ብሓደ ወድኻ ብጎይታናን መድሓናን ኢየሱስ ክርስቶስ ብመገሱን ብምሕረቱን ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘሎካ ሎምን ኩሉ ሰዓን ዘለዓለም ዓለም ተንሱ ለጸሎት ሰላም ለኩልክሙ እዚ ናይ ብሓቂ ስጋ ጎይታናን መድሓናን ኢየሱስ ክርስቶስ እዩ ኣሚኖም ካብኡ ንዝቕበሉን ህይወትን መድሓኒትን ንስረት ሓጢኣትን ዝወሃብ እዩ እዚ ናይ ብሓቂ ናይ ጎይታናን መድሓናን ኢየሱስ ክርስቶስ ክብር ደም እዩ ኣሚኖም ካብኡ ንዝቕበሉን ህይወትን መድሓኒትን ንስረት ሓጢኣትን ዝወሃብ እዩ እዚ ናይ ኣማኑኤል ኣምላኽና ናይ ብሓቂ ስጋኡን ደሙን እዩ ኣኣምን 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 ክሳዕ ዳዕረይ እስትንፋስ እዚ ናይ ጎይታናን ኣምላኽናን መድሓናን ኢየሱስ ክርስቶስ ብክልተ ወገን ድንግል ዝኾነት ካብ ቅድስቲ እግዝእትነ ማርያም ዝወሰዶ ምስ መለኮት ሓደ ዝገበሮ ስጋኡን ደሙን ከም ዝኾነ እመን ብዘይ ምትሕዋስን ምድብላቕን ብዘይ ምፍላይን ምልዋጥን ብዘበን ጴንጥናዊ ጲላጦስ ብሰናይ ምስክርነት ሰማዕ ዝኾነ ምእንታና ምእንቲ ህይወት ኩልና ሓሊፉ ዝሃቦ እዩ አሜን ኣኣምን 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 መለኮቱ ካብ ትስቢቱ ኮታ ሓንቲ ሰዓት ወይ ከም ቅፅበት ዓይኒ ከም ዘይተፈለየ ብእመን ካብኡ ብእምነት ንዝቕበሉ ንህይወትን መድሓኒትን ንሕድገት ሓጢኣትን ክኸውን ምእንታና ሓሊፉ ሃቦ ኣኣምን ኣኣምን እመን እውን እዚ ናይ ጎይታናን ኣምላኽናን መድሓናን ኢየሱስ ክርስቶስ ስጋኡን ደሙን ከም ዝኾነ ንዕኡ ምስጋናን ክብርን ስግደትን ዝግባእ እዩ ምስ ለዋ ሰማያዊ ኣቦን ምስ ምሕወይ መንፈስ ቅዱስን ሎምን ኩሉ ሰዓን ዘለዓለም ዓለም አሜን
ኦ እግዚአብሔር አምላኸይ ባሕዘብለካ መስዋዕቲ ሥጋ ወድኻ እንሆ ሓደ ወድኻ ምእንታይ ሞይቱ እዩ እሞ በዚ ኩሉ ኃጢአተይ ናሕስየለይ እነሆ ኣብ ቀራንዮ ዘፈሰሰ ንጹህ ደም ወድኻ ምእንታይ ጠርይ ኣሎ እዚ ዝዛረብ ደም ናይ ባሕሪ ኃጢአት ሳስሪ ይኹን ምእንቲ ደሞ ተቐበለለይ ከመይ ፍቁር ወድኻ ምእንቲ ክስምረምካ ኩናተይ ሽንካርን ተቐቢል እዩ ምስ ደሓንኩምን ሰይጣን ኣብ ውሽጢ ልበይ ኣትዩ ብመንትጉ ወጊኒ እሞ ኦ ጐይታ ንሱ ጽኑዕ ከሳሲ ስለ ዝኾነ ምሕረትካ ሃበኒ ሓጢኣት ቀቲሉኒ እዩ ካብ ህይወተይ ካባኻ ኽፈሊ ንዓይ ንምስሓት ካብ ዘየቋርጽ ደፋር ሰይጣን ኣድሕነኒ ኦ ጐይታ ንስሓስ ንጉሰይን ኣምላኸይን መድሓኒን ኢኻ እሞ ንዓይ ባርያኻ ቁስሊ ነፍሰይን ሥጋይን አንቅጸለይ ኦ ጐይታ ኢየሱስ ክርስቶስ ብኃጢአት ኣብ ሰብነተይ ክትሓድር ዝግባአኒ ኮንኩን ኣነ ቈጢዕካየ ኣብ ቅድሚኻ እውን ክፉእ ስራሕ ሰሪሐ እሞ ባርያኻን ምስልኻን ዝፈጠርካዮን ሥጋይን ነፍሰይን ትእዛዝካ ብምፍራስ ኣርጺሐ ገለ ሰናይ ግብሪ የብለይን እንተኾነ ንዓይ ብምፍጣርካ ምእንቲ ምድሓነይ ሰብ ስለ ዝኾንካን ምእንቲ ኽቡር መስቀልካን ንሕወይ ምዝኾነ ሞትካን ኣብ ሳልሰይቲ መዓልቲ ምትንሳእኻን ኦ ጐይታ ኩሉ በደልን መርገምን ካብ ኩሉ ርኽሰትን ከተንጽሐኒ እልመነካ ነምሕፀነካን ኣለኹ ነዚ ሥጋኻን ደምካን ምስ ተቐበልኩ ንመውቀስን ንመፍረድን ኣይኹነኒ መሓረኒ ደኣ ይቕረበለለይ ኦ ሕይወት ዓለም ብስርየት ኃጢአተይን ድሕነት ነፍሰይን ሃበኒ ሕልተ ወገን ድንግል ዝኾነት ወላዲትካ ብናይ ዮሐንስ መጥምቅ ምእመናን በጸሎት ኩሎም ቅዱሳን መላእክትን ብኩሎም ሰናይ ተጋደልቲ ሰማዕታትን ጻድቃንን ክሳዕ ዘለዓለም ዓለም አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሃይማኖተ አበው ዘሳውሪዎስ ምዕራፍ 86 ካብ ፍቕዲ 9 ዳግም እዚ ኣቦ ዝኾነ ቅዱስ ሊቀ ጳጳሳት ሳውሮስ ከም ዝበለ ጐይታና ኢየሱስ ክርስቶስ ኣምላኽ ቃል ነፍስን ሥጋን ዝተዋሃደ ሓደ እዩ። ምእንታና ሰብ ኮነ ካብ ህላዌ ስሉስ ቅዱስ ሓደ ኣካል ንሱ ሰብ ኮይኑ በጃና ተሰቕለ ምእንታና ከዓ ብሥጋ ሞተ ተቐብረ ካብ ሞት ድማ ተንስአ ናብ ሰማያት ዓረገ ከም ብሓድሽ ኣብ ሕያውያንን ሙታንን ክፈርድ ክመጽእ እዩ። ቅድም ካብ ንጹሓን ኣቦታትና ዝተቐበልናዮ ዘድሕን ትምህርቲ እዚ እዩ። ንእግዚአብሔር ዝግባእ ተኣምራት ዝገበረ ንሱ እዩ። መከራ ደቂ ሰብ ዝተቐበለ ድማ ንሱ እዩ። እቲ ሓደ በይኑ እዩ። ንእግዚአብሔር ዝገባእ ቃላት ዝተዛረበ ባዕሉ እዩ። ዳግም ከምቲ ዝተዋህዶ ስርዓት ሰብነት ድማ ብትሕትና ተዛረበ። ስለዚ ንተግባራቱ ናብ ክልተ ገጽ ኣይንኸፍሎን ኢና ወይ ናብ ክልተ ህላዌ ወይ ነቲ ሓደ ክርስቶስ ናይ ክልተ ከም ዝኸፍሎ ናብ ክልተ መልክዕ ኣይንኸፍሎን ኢና። ሰብ እንተዘይኮንሲ ናይቲ ዝተዋህዶ ሰብነት ዘረባ ኸማና ኣይምተዛረበን ብሥጋ እውን መከራ ኣይምተቐበለን። ገዛእ ርእሱ ኣትሒቱ መልክዕ ግዙእ እኳ እንተወሰደ ትሕትናኡ ካብቲ ትሑት ኣዘራርባኡ ርኢና ኢና። ነቲ ብፍቓዱ ምእንታና ብትሕትና ዝገበሮ ተግባራቱን ዕቤት ልዕልንኡን ፈሊጥና ኣሎና። ሕጂ ድማ እቲ ንስኻትኩም ኣብኡ ቆምክምሉ ዘለኹም ኣብኡውን ጸኒዕኩምዎ ዘለኹም ስርዓት መልእኽቲ እግዚኣብሔር እዚ እዩ። ብመገዲ መንግሥቲ ሰማያት ትዕገሱ ኣለኩም። ጸሎቶምን በረኸቶምን ምስ ኩልና ህዝበ ክርስቲያን ይኹን አሜን።
እግድ ንብለች ማርያም እምነን አስተበቃች ማርያም ተማጸነብኪ በንታና እምኪ ወያቄ ማሙሽ ማይበረነዮም ድንግል ባርኪ ሰላም ሰላም ለመልክዓሃና ወእያጨም በርስዓኖሙ ጥሉል ዘወለድዋ ይትማጽናንሰብ መልኮም ፍጹም ወታወተ መልክየ በእደ ማርያም ለዓለመ ዓለም ዋዲ በሰላም ማይጸነ ደንደን በስዳጅ ንጹህን ተለብሶ በበሽራንሽ ጽኑ ዘይተ መፍቀሬ አምላክ ገብር ጊዛዋ በኪ ንግሶ ታገር ጸሮ ታይታ ድሮንሶ ዋበኪ መቅብና ስጋው ወነፍሶ ናዛዚትነ ማዘን ዋለ ብርዙት ነምርዛም በማይጸንጊ ተጸውረ ብሎይ መዋል ሕፃን በጊዜ ጸሎት ወዕጣን በጊዜ ንጹሕ ቁርባን ለናዘዞትነኒ ውስተ ዝመካን ወረድ መንፈስ ቅዱስ በላዕለ ህብስቱ ወወይኑ ሰበይ ብልካህን ጸጋ መንፈስ ማእከለ ዛቲ ቅድስት ቤተ ክርስቲያኑ ይወልጦሙ ከመቅዝ አባላተ ክርስቶስ ይልኩ በኃይለ ስልጣኑ እጹብ መንገር ኪኑ ሰላም ለክሙ ጻድቃን ወሰማዕት እለ አይረፍኩም በዛ መዋያነ ዓለም አንትሙ ብዙ ትገዛሉ ቅድመ ፈጣሪ በኩሉ እንበለ ንስሐ ኪያነ የንዛይነሞ ሰላም ለክሙ ጻድቃነ ዛቲ ዕለት ኩልክሙ ዕድዋን ስበባ ቅዱሳነ ሰማይ ወምድር ማኅበረ ሥላሴ አድሞ ዝክሮነ በጸሎትክሙ በእንተ ማርያም እሙ ተማይጸነ ለክርስቶስ በሥጋው ወደሙ ኩነኔክ ሃባ ለሃገር ጽድቀከን ለወልደ አግር ጸራ ዳይተ እገሪሃ እቀብ ንግዛ ወሃይማኖታ ለቅድስት ቤተ ክርስቲያን እግዚኦ መሐረ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረ እግዚኦ መሐረነ ክርስቶስ ተማርየ በእንተ ማርያም መሐረነ ክርስቶስ ተማር በእንተ ማርያም መሐረነ ማርያም መሐረነ ክርስቶስ ዛሊለነ ማርያም ወልድኪ
ሳይሎ ይግብለነ ጸልዩ በእንቲአነ ወበእንተ ኩሎሙ ክርስቲያን ለይቤሉነ ግበሩ ተዝካሮሙ በሰላም ወበፍቅረ ኢየሱስ ክርስቶስ ሰብሑ ወዘምሩ ቅዱስ ስሉስ ዘይነግር ሀበኒ ከመ እንሣእ ለሕይወት ዘንተ ሥጋ ወደመ ዘእንበለ ኩነኔ ሀበኒ ፍርፍሬ ዘያሰትረ ከመ አስተርይ በስብሐቲከ ወየውለ እንዘ እገብር ዘዚአከ ፈቃድ በተአምኖ እፄዋከ አበ ወእፄው መንግሥትከ ይትቀደስ እግዚኦ ስምከ በላዕሌነ እስመ ኃያልአ እኩት ወነገሥ ስብሐት ለዓለመ እስመ ኃያልአ እኩት ወነገሥ ስብሐት ለዓለመ እስመ ኃያልአ እኩት ወነገሥ ስብሐት ለዓለመ እኩት እስመ ኃያልአ ወለከ ስብሐት ለዓለመ እኩት እስመ ኃያልአ ወለከ ስብሐት ለዓለመ እኩት እስመ ኃያልአ
ወለገ ስብሐት ለዓለመ ዓለም እኩት እስማያል አንተ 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 ወለገ ስብሐት ለዓለመ ቅዱስ ቅዱስ ሎዝ ዘይትነገር በሊቀ ሥጋ ወደም ዘእንበለ ኩነኔ ሀበኒ ግበር ፍሬ ዘያስተምረከ ከመ አስተሪ በስብሐቲከ ወየውለከ እንዘ ይገብር ዘዚአከ ፈቃደ በተአምኖ እፄዋ ወእፄው መንግሥትከ ይትቀደስ እግዚኦ ስምከ በላዕሌነ እስማያል አንተ እኩት ወስቡሕ ወለገ ስብሐት ለዓለመ እስማያል አንተ ስብሐት ለዓለመ እስማያል እኩት ወስቡሕ ወለከ ስብሐት ለዓለመ እስማያል አንተ እኩት ወስቡሕ ወለገ ስብሐት ለዓለመ
ትሑት ወስቡሕ ወለከ ስብሐት ለዓለመ ዓለም ኃያል አንተ እኮተ ወስቡሕ ለከ ስብሐት ለዓለመ ዓለም እስመ ኃያል አንተ ወለከ ስብሐት ለዓለመ ዓለም እስመ ኃያል አንተ እኮተ ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ወለከ ስብሐት ለዓለመ ዓለም እስመ ኃያል አንተ ትሑት ወስቡሕ ወነገሥ ስብሐት ለዓለመ ዓለም እኮተ ወስቡሕ ለከ ስብሐት ለዓለመ ዓለም እስመ ኃያል አንተ እኮተ ወስቡሕ ወለከ ስብሐት ለዓለመ ዓለም እኮተ ወስቡሕ ለከ ስብሐት ለዓለመ ዓለም እስመ ኃያል አንተ ወለከ ስብሐት ለዓለመ ዓለም እስመ ኃያል አንተ እኮተ ወስቡሕ ለከ ስብሐት ለዓለመ ዓለም እስመ ኃያል አንተ ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኮተ ወስቡሕ ስብሐት ለዓለመ ዓለም እስመ ኃያል አንተ እኮተ ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኮተ ወስቡሕ እስመ ኃያል አንተ ትሑት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኮተ ወስቡሕ ወለከ ስብሐት ለዓለመ ዓለም እስመ ኃያል
ስብሐት ለዓለመ ዓለም ወለከ ስብሐት ለዓለመ እኩት ወስቡሕ ወለከ ስብሐት ለዓለመ ዓለም እስመ ወለከ ስብሐት ለዓለመ ዓለም እኩት ስብሐት ለዓለመ ዓለም እስመ ስብሐት ለዓለመ ዓለም እስመ ኃያል አንተ እኩት ወለከ ስብሐት ለዓለመ ዓለም እስመ ኃያል አንተ ወለከ ስብሐት ለዓለመ ዓለም እኩት ወለከ ስብሐት እስመ ኃያል አንተ
ወለገ ስብሐት ለዓለመ ዓለም ትሑት ወስቡሕ ከስብሐት ለዓለመ እስማያል አንተ ትሑት ወስቡሕ ወለከ ስብሐት ለዓለመ ዓለም እስማያል ትሑት ከስብሐት ለዓለመ ዓለም እስማያል አንተ ትሑት ወስቡሕ ወለከ ስብሐት ለዓለመ ዓለም እስማያል ትሑት ወስቡሕ ቅዱስ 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 ስሉስ ይነገር አለኒ ገመንጻእ ለሕይወት በሥጋ ወደም ዘእንበለ ኩነኔ ሀበኒ በርበሬ ዘያሰምረገ ከማስተሪ በስባቲክ ወየውለገ ከይገብር ዘዚአከ ፈቃደ በተአምኖ እፄዋ መንግሥትከ ይትቀደስ ስምከ በላዕሌየ እስማያል አንተ ስብሐት ለዓለመ ዓለም እስማያል አንተ ትሑት ወለከ ስብሐት ለዓለመ ዓለም እስማያል አንተ ትሑት ወለከ ስብሐት ለዓለመ እስማያል አንተ ትሑት ወስቡሕ ወለከ ስብሐት ለዓለመ ዓለም ትሑት ወስቡሕ ስብሐት ለዓለመ ዓለም እስማያል አንተ ትሑት ወስቡሕ ወለከ ስብሐት ለዓለመ ዓለም እስማያል አንተ ትሑት ወስቡሕ ወለከ
እስማያል አንተ ወለገ ስብሐት ለዓለመ ዓለም እኮት ወስቡሕ እስማያል አንተ ወለገ ስብሐት ለዓለመ እኮት እስማያል አንተ ወለገ ስብሐት ለዓለመ ዓለም እኮት ወስቡሕ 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 እስማያል አንተ ወለገ ስብሐት ለዓለመ ዓለም ቅዱስ
ቅዱስ ቅዱስ ዘይነገር ሀበኒ ከመስቃል ለሕይወት ስጋ ወደመ ዘእንበለ ኩነኔ ሀበኒ በርበሬ ዘያስተምረከ ከማሰሪ በዝባቲከ ወየውል እንዘ እገብር ዘዚአከ በተአምኖ እፄዋከ መንግሥትከ ይትቀደስ ስምከ በላዕሌነ እስመ ኃያልአ እኩል ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ወለከ ስብሐት ለዓለመ ዓለም እስመ ኃያል አንተ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ወለከ ስብሐት ለዓለመ ዓለም እኩት ስብሐት ለዓለመ ዓለም እስመ ኃያል አንተ ወለከ ስብሐት ለዓለመ ዓለም እስመ ኃያል ወለከ ስብሐት ለዓለመ ዓለም እስመ ኃያል እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል እኩት ወለከ ስብሐት
ስብሐት ለዓለመ ዓለም እኩት ወስቡዕ ወለከ እስመ ኃያል አንተ ጎል ወለከ ስብሐት ለዓለመ ዓለም እስመ ኃያል አንተ ጎል ወለከ ስብሐት ለዓለመ ዓለም እስመ ኃያል አንተ ወለከ ስብሐት ለዓለመ ዓለም እስመ ኃያል ወለከ ስብሐት ለዓለመ ዓለም እስመ ኃያል አንተ ወለከ ስብሐት ለዓለመ ዓለም እስመ ኃያል እኩት ወስቡዕ ወለከ ስብሐት ለዓለመ እስመ ኃያል አንተ ወለከ ስብሐት ለዓለመ ዓለም እስመ ኃያል እኩት ወስቡዕ ወለከ ስብሐት ለዓለመ እስመ ኃያል አንተ ወለከ ስብሐት ለዓለመ እስመ ኃያል አንተ እኩት ወስቡዕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡዕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡዕ ወለከ ስብሐት ለዓለመ ዓለም እኩት ወስቡዕ ወለከ ስብሐት ለዓለመ ዓለም እስመ ኃያል አንተ ወለከ ስብሐት ለዓለመ ዓለም እስመ ኃያል እኩት ወስቡዕ
እስማያል አንተ ወለገ ስብሐት ላለማን ኮት ወስቡዕ እስማያል አንተ ወለገ ስብሐት ላለማን ኮት ወስቡዕ እስማያል አንተ ወለገ ስብሐት ላለማን ቅዱስ ቅዱስ ዘይነገር አበኒ ገመዛየ ለሕይወት ዘንተ ሥጋ ወደም ዘእንበለ ኩነኔ አበኒ ግበር ፍሬ ዘያሰምረከ ከማስተሪ በስብሐቲከ ወየውለገን ዘገብር ዘዚአከ ፈቃደ በዘአምኖ እፄዋከ ወእፄውን መንግሥትከ ይትቀደስ እግዚኦ ስምከ በላዕሌነ እስማያል እኩት ወስቡዕ ወለገ ስብሐት እስማያል አንተ ወለገ ስብሐት ለዓለመ ዓለም እስማያል እኩት ሰብሖ ለእግዚአብሔር በቅዱሳኑ ሰብሖ በጽንዓ ኃይሉ ሰብሖ በክህሎቱ ሰብሖ በከመ ብዛበዩ ሰብሖ በቃለ ቀርን ሰብሖ በመዝሙሩ መሰንቆ ሰብሖ በከበሮ በትብዚ ሰብሖ በአውታሩ በእንዚራ ሰብሖ በጸናጽር ዘሰናይ ቃል ሰብሖ በጸናጽል ወበይባቤ ኩሉ ነፍሲ ይሴብሖ ለእግዚአብሔር ስብሐት ለአብ ወወልድ ወመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም አሜን። ንአኩቶ ለእግዚአብሔር ቅድሳቶ ነስያነ ከመ ለሕይወተ ነፍስ ይኩንነ ፈውስ ዘተመጦ እንዘ ንሴብሖ ለእግዚአብሔር አምላክነ
ንጉሰይን አምላኸይን ልዕለ ብለካ ኣለኹ ኩሉ ሰዓን ዘለዓለም አቡነ ዘበሰማያት ኢታባነ እግዚኦ ውስተ ስጋሁ ቅዱስ ወእምደሙ ክቡር ለክርስቶስ ኩሉ መዓልቲ ባርከካ ንስምካ እውን ምስጋና ቅርብ ንዘለዓለም አቡነ ዘበሰማያት ኢታባነ እግዚኦ ውስተ መንሱ ናይኩቶ ይደልወነ ከመ ንሳተፍ ምስጢረ ክብርተ ወቅድስተ አፈይ ምስጋና እግዚአብሔር ይዛረብ ስጋ ዝለበሰ ኩሉ ድማ ንቅዱስ ስም የመስገን አቡነ ዘበሰማያት ኢታባነ እግዚኦ ውስተ መንሱ በሓድሽ ኩልን ዝሕ እግዚአብሔር አቦ ጎይታናን መድሓናን ኢየሱስ ክርስቶስ ልምናሎና ካብ ቅዱስ ምስጢር ክንቅበል ስለ ዝኸፈልካና ነመስግነካ ኣሎና ነፍስን ስጋን መንፈስን ንምሕዳስ ይኹነልና እምበር ንምርሳሕን ንወቐሳና ይኹነና ብሓደ ወድኻ ምስኡን ምስ መንፈስ ቅዱስን ክብርን ስልጣንን ብኡ ዘለካ ለምን ኩሉ ሰዓን ንዘለዓለም ዓለም ይእዝየኒ ወዘልፈኒ ወለዓለመ መላእክተ ሰማይ በኪዳነ ቃም ዝበላዕናዮ ቅዱስ ስጋኻን ሰተናዮ ክቡር ደምካን ቅዱስ እግዚአብሔር አምላኽና ኃጢአትና ደምሲሱ ኣብ የማንካ ዘቐምጥ ግበረልና ቶም ስጋኻ ዘይበላዕና ደምካ ዘይሰተና ድማ ነዚ ሓድሽ ዓመት እናኣትዎ ዘለና ብሓድሽ መንፈስ ብሓድሽ መገዲ ብንስሓ ኩልና ክንቆርበሉ ናባኻ ክንቀርበሉ ድምፅኻ ክነለልየሉ እዚ ዓመት እዚ ስኻ ሓግዘና ቅዱስ እግዚአብሔር ኣምላኽና እቲ ግዜ ክጥቀመልና ዘይኮነስ ንሕና ነቲ ግዜ ክንጥቀመሉ ይህብካና እሞ ነቲ ግዜ ንንስሓ ንቁርባን ንፍቕሪ ንሰላም ንስነ ምግባር ክንበቕዓሉ ስኻ ርድኣና ካብ ቅዱስ ዮሃንስ መጥምቅ በረኸት ረድኤት ክፈለና በዚ ሓድሽ ዓመት ድማ እግዚአብሔር ኣምላኽና ኩሉ ብዓለምና ዘሎ ሕማቕ ነገር ቀንጥጠልና ጽቡቕን ሰናይን ሃበና መዓት ኣቁረልና ምሕረት ኣውርደልና ኣብ ከባቢናን ኣብ ሃገርናን ሰባት ዝበልዕ ዘሎ መናእሰይ ዘጽንስ ዘሎ ውግእን ወረውግእን ድማ ስኻ ቁረልና ይኣክል በለና ብዓይኒ ምሕረትካ ጠምተና ከም ምሕረትካ እምበር ከንበረልና ይትኺደና ካብ ውግእ ሞት እምበር ህይወት የለን ብርሰት እምበር ህንፀት የለን ክሳራ እምበር መክሰብ የለን እሞ እግዚአብሔር ኣምላኽና ንኩሎም ነቶም ኣብ ስልጣን ዘለዉ ድማ ልቦም ክንትንክፍ ናብ ሰላም ናብ ዘተ ናብ ዕርቂ ክመፁ ንስኻ ሓሽኽ በለልና ነቶም በዚ ኩናት እግዚአብሔር ኣልና ናብ ኩሉ ወገን ዝዓረፉ መንግስቲ ከውርሶም ኣብዛ ሰዓት እዚኣ ኣብ ስቃይ ኣብ እህታ ደሞም ዝዛሩ ዘለዉ ብዙሓት ኣለዉ እሞ እግዚአብሔር ኣምላኽና ቁስሎም ዘንን ስባሮም ፀግን ቁስሎም ሕማሞም ፈውስ ስቃዮም ኣቕልል እግዚአብሔር ኣምላኽና ቤት ስኢኖም ኣብ ጭንቂ መከራ ዘለዉ ፋሕ ዝበሉ ድማ ስኻ ፅላል ኩኖም ነፍሳታ ኣግብርቲከ ወኣይማቲከ ምህረተ ኣብ ኣርኣያ ስላሴ ተስፋ ማርያም
ወለተ ገብርኤል ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ብሓዘን ዘለዉ ኩሎም ድማ ኣፃናን ዓልና ንዓመታ ከምዚ እዋን ብድሓን ብሰላም ዓቂብካ እቲ ትበና ዓመት ድማ እግዚኣብሔር ኣምላኽና ክንሕደሰሉ እስኻ ርድኣና ኣብ ሰማያት ትነብር ኣቦና ስምካይ ቅዱስ መንግሥትኻ ትምጻእ ፈቃድካ ኣብ ሰማይ በከመ ኣብ ምድሪ ዕለት እንጀራና ሎሚ ሃበና ንሕና ዝበደሉና በደሎም ከም ዝሓደግናሎም በደልና በሳና ክንደገልና ኩሉ ክባድሕነና እምበር ናብ ፈተና ይተእትወና መንግሥትን ሓይልን ክብርን ብዘላለም ናንካ ይመዋል እግዝእቴ ማርያም ናይ ቅዱስ ገብርኤል መልአክ ሰላምታ ሰላም እለካል ብሕሊናኺ ድንግል ኢኺ ብስጋኺ እውን ድንግል ኣደ እግዚኣብሔር ጎይታ ሰራዊት ሰላም እለካል ጽሪኻ ብንስቲ ብርኽቲ ኢኺ ፍረኸርስኸውን ብሩኽ ኦ ምልዕተ ጸጋ እግዚኣብሔር ምሳኺ ኦ ፍሲት ደስ ይበልኪ ሓጢኣትና ካሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ደሓን ተቐኒኹም? እግዚአብሔር ይመስገን። ከመይ ሓዲርኩም? እግዚአብሔር ይመስገን። ከመይ ኢልኩም አርፊድኩም? እግዚአብሔር አምላኽና ዝተመስገነ ይኹን። አምላኽና አምላኽ ምሕረት፣ አምላኽና አምላኽ ሰላም፣ አምላኽና አምላኽ ፍቕሪ ነቲ ሂብና ዘሎ ሰላሙን ፍቕሩን ምሕረቱን በረኸቱን ክንሪኦ እሞ ክንጥቀመሉ ክንሪኦ እሞ ከነስተውዕሎ እሞ ክንነብረሉ ክንፈልጦ እሞ ናትና ክንገብሮ የእምሮና ይኽፈተልና እግዚአብሔር አምላኽ። ኩሉ ሳብ እናተመነናዮ ንነብር ዘይኮነስ ውሁብ እዩ ውሁብ እዩ። ሰላም ሂብና፣ ዕርቂ ሂብና፣ ፍቕሪ ሂብና፣ ምሕረቱ ሂብና። ግን ነስተውዕለላ ይመስለንን ዓመት መፀ እንታይ ንብል ሓንሳብ ናብ ቃል ኣምላኽ ነድህብ እሞ ዓመት መፀ እንታይ ንብል ዓመት ሰላም ይግበረልና ንሱስ ገይርዎ እዩ። ዓመት ፍቕሪ ግበረልና ንሱስ ገይርዎ እዩ።
أمونغونان أمونغون أمونغو حدنان عرق زقبرلنا أملاخ بدومو زعرقنا بدومو زتعرقنا صلاتون كلنا زتعرقنا أملاخنا إمو أملاخ محرت يورد لنا نحنا أسس هوريد لنا أيو نحنا قن كنريو أي كألنان كنت كملو أي كألنان أبيت كان هلو كهلو سأن مفلات كا كنت كملو زي تخيل نبرت بزح يزلو زلنا يمثلني نبرو بزح لنا خير أخوة أنيح خيفلت قوة أنيح نبلو بزح يزلنا الزنا يجزي أبير وهبت كا سأن مفلاتنا ناتمنى يون نبر عمت كن أبيدنا أيو كم تي أبزا داقم سالاسا عسرتو تشاعة تزبلنا موتن هي وتن أبكر ميخا نبير اللهمو كم رجعي كم تأنا زدليو هيوت حري يبلنا مو نايم رجع قد إمبر وهوبيو أبيدنا يزلو حجي كن مرز يقبعنا زابير أملاخ مستوعلو يعدلنا زالو مزت نبتلنا قال وانجيل نشتي كابا خان ببمو حصر عبيلنا قال أملاخ كنكافل دحر يدما أبونا بمرمرجتا بحر حساب وي موصرنا زمن ناي بيت كريستياننا نايجز حصر عبيلهم زي بعلات أصوامات مع سيوعل كنقولنا يوم نعا جزي خب منتي حصر كبل أزيا نصبحيت يوحنس نابوخ مصو خلو رأيمو إنه هو حاتيات علم زرحق كاب عسرت الشعات أيود نسخة مني خايلوك حتو نابو يروساليم كهنات اللواويان مثل أغلو مسكر يوحنس إزيو نسون أنس كريستوس أيكون كن إلو تأمن أمبر أيك حدن نساتهم دما من دايخا إلياس ديخا إلهم حاتتو نسخة أيكون كن بله نسخاتكم نسخات النبي ديخا أيكون كن إلو ملا سلم شعون الساتهم من دايخا نتوم زلآخنا ملاش من انتي خنبومسي بزعبار إسخا انتي تبل بلوه نسخة أنس كمت النبي إساياس من قد زي أبيهر أقنعو زبلو أبرخا زخون زوج دمسيه بلوم يتوم الأخات كافريساويان نبرو نساتهم كا امبارسي كريستوس وي إلياس وي النبي خاب زي كونكاس نمنتاي دا تطمق الله خايلهم حاتتو يوحنس دما أنا بماي أطمقكم جناخه نسخاتكم زي تفلطو أما أخلكم دوي لله اتقدمي زنبري دحري زمص نسيو أنس سرخا سأنون مفتح أكوا زي بقع إيه إلو ملسي إذي أبتي يوحنس يطمقلو زنبري أبيتانيا أمعدو يردانوس كوني نصبحيتو يوحنس نيسوس نابو خمس كلو رأيمو إنه حتيات عالم زرحق جنشل أملاخ بله إتي بزعبو حدا سبعي دحري مسألو قدمي نيرو إيمو نسو قدمي كوني زبالكوه إزيو أنا دما عفلتكوون نسون إسرائيل من تخجلت جنا أنا بما ينات مأكهم متأخهم يوحنس دما منفس قدوس كاب سماي كم رجبي وريدو أو خمت كله رئخو إلو مسكره إتبماي كتأمق زل آخر ندعى إتمنفس قدوس وريدو أو خمت كله التريو نسو بمنفس كتأمق يو إلو النمبر أنا سايفلت كون أنا خا رئهم مو نسو ودع أملاخ مخانو مسكركو نصبحيتو دما يوحنس مسكلت تدك مزامرتو كم بحدش دويلو نبره نيسوس كحلف كله رأيهم مو إنه جنشل أملاخ بله إتهم كلت تدك مزامرتو خا إذا قبل كله سمعهم نيسوس سعبوا كبر المسجان أن أملاخ يكون حجي إنه جنشل أملاخ
እንሆ ገንሸል አምላኽ ተሞዳታ ዘላኽን ሪአይና እሞ ድሕሪኣ ዘላኻኒ ውሳኔ ናይቶም ሃዋርያት ክንርኢና እንሆ ገንሸል አምላኽ ኢልዎም ዝኹሉ እዚ ምስክርነት ምስ ሃበ ዮሃንስ እንሆ ገንሸል አምላኽ ምስ በለስ እቶም ምስ ዮሃንስ ዝነበሩ ናይ ዮሃንስ ደቀ መዛሙርቲ ዝነበሩ ናበይ ለጊቦም ንክርስቶስ ሰዓብዎ ኢሉ እንሆ ገንሸል አምላኽ እታ ወንጌል ዘቃል ወንጌል ዚኣት ነገርና ዘላ መን ኢኻ ምስ በልዎ ዮሃንስ እቲ ዝኾነ ናይ ብሓቂ ነጊሩ ኣነ ኤልያስ ኣይኮንኩን ኢየሱስ ኣይኮንኩን ኣነ ስራኻ ሰኣኑ ናይ ሰኣኑ ላቺ ምፍታሕ እውን ዘይበቅዕ ቅድመይ ዝነበረ ድሕረይ እውን ዝመፅእ ዘለኣለማዊ ኣምላኽ ምዃኑ ኣምላኽነቱ ክገልጽ እንከሎ እንታይ ደኣ ፀራግ ጎደና እየ ፀራግ ጎደና እየ እታ ጎደና ምስ ተፀረገት ናብ ክርስቶስ ተብፅሕ ጎደና ክፀርግ ክርስቶስ ዝመላለሰሉ ጎደናስ ከመይ ዝበለ ጎደና እዩ ንክርስቶስ ዝፀርገሉ ጎደና እዩ ኣብቲ ምዕራፍቲ ቅድም ኢልና እንተዳሪእና ዮሃንስ ክብል ከሎ ብዛዕባ ፈሪሳውያን ኣይሁዳውያን ኩሎም ምስ መፁ ወታደራት ምስ መፅዎ ዝምልከቶም ክነግሮም ከሎ ኢና ንርኢ እቲ ጎደና ዝብሎ ስንጭሮ ልዕል ይበል ጎቦ ትሕት ይበል ኩርባ ጎባጥ ዝኾነ ሓንኳል ኩሉ ይቕናዕ ነቶም ወታደራት ደሞዝኩም ይኣኽለኩም ነቶም ክልተ ዘለዎም ሃብታማት ድማኒ ሓደ ይኣኽለኩም ኣብ ማቕሉ ዝብል ንኹሎም ዘዝምልከቶም ከም ቃል እግዚኣብሔር ክነብሩ ከም ዘለዎም ክነግሮም ከሎ ኢና ንርኢ እዚ እቲ ጎደና እግዚኣብሔር ዝመላለሰሉ ጎደና ኢየሱስ ዝመላለሰሉ ጎደናስ ከመይ ዝበለ እዩ ፀራግ መንገዲ ኢሉ ጎደና ትዕቢት ጎይታ ይመላለሰሉን እዩ ጎደና ጃህራ ጎይታ ይመላለሰሉን እዩ ጎደና ሓሜት ጎይታ ይመላለሰሉን እዩ ጎደና ጽልእን ትዕቢትን ተንኮልን እግዚአብሔር አይመላለሰሉን እዩ ጎደና ስስዕትን እግዚአብሔር አይመላለሰሉን እዩ ስለዚህ ነዚአን ከጽሪ ብማይ ከጠምቕ ንንስሓ ዝኸውን ሓጢአተኛታት ምዃንና ኣበስቲ ምዃንና ክንእመን እሞ ኣብ ኢሳይያስ ምዕራፍ 4 ድማ እንታይ ኢሉ ድምፂ ኣዋጂ ይእውጅ መገዲ እግዚኣብሔር ኣብ በረኻ ኣዳሉ ኣብ ምድሪ ኣጻምእ ኸዓ ንኣምላኽና ጽርግያ ኣቕንዑ ስንጭሮ ዘበለ ልዕል ይበል ኩሉ ኣኽራን በረኽትን ድማ ለጠቕ ይበል ቀናን ይቕናዕ ድንጉር ከዓ ሰጥ ዝበለ ስፍራ ይኹን ኣፍ እግዚኣብሔር ተዛሪቡ እሞ ክብሪ እግዚኣብሔር ክግለጽ ኩሉ ስጋ ከዓ ሓቢሩ ክርእዮ እዩ እዚ እንተተገይረን ኣኽራናት ስንጭሮ ዘበለ ልዕል እንተይሉ ኣኽራን በረኽትን ድማ ትሕት እንተይሉ ቀይናንን ድንጉርን እንተቐኒዑ ኩሉ ስጋ ዝለበሰ ዘበለ እንታይ ክኸውን እዩ ንኣምላኽ ክርእዮ እዩ ሕጂ እቲ ንኣምላኽ ከልኪልና ጋሪድና ዘሎ እዩ ስንጭሮ ተንኰል ክፋእ ኮረቢት ኣኽራን ድብሎ ትዕቢት እዩ ኣነነት እዩ እዛ ሎሚ ንዓና ትቐትለና ዘላ ኮያ እዛ ሎሚ ንዓና ትቐትለና ዘላ ንሕና ኢና ቀናን ይቕናዕ ጥውይ ዋይ ዘበለ ኣብ ህይወትና ትኽ ዝበልና ቁንዓት ክንከውን ምክንያቱ ንእግዚኣብሔር ዝርእይዎሲ እቶም ንጹሃት ልቢ እቶም ቁንዓት እዮም ጎደና እግዚኣብሔር ከመይ ስለዚ ኣብዛ ጎደና እዚኣ እንድሕር ዘየለና ከዓ ንእግዚኣብሔር ክንሪኦ ኣይንኽእልን ኢና ንእግዚኣብሔር ተዘይርኢናዮ ድማ እዚ ንምነዮ ዓመት መፀ ሰላም ኣይክንረኽቦን ኢና ካብቲ መንገዲ እንድሕር ወፂኻ ከመይ ጌርካ ናብ ቤተ ክርስቲያን ዘምፅእ መንገዲ እንድሕር ዘይረኺብካዮ ቤተ ክርስቲያን ክትረኽቦ ትኽእል ኣይትረኽቦን ኢኻ ስለዚ እንታይ እዩ ንዓና ዝዓፅወልና ዘሎ ንርኢ እዚ ኩሉ ናብ መን ክንበፅሕ እዩ ረእይዋ እሞታ መጨረሻ ዝበልዎ ዮሃንስ መን ኢኻ ኢሎሞ መንነቱ ገሊፁ ንክርስቶስ መን ምዃኑ መስኪሩ ወዲ ኣምላኽ ወዲ ሕያው ኣምላኽ ምዃኑ መስኪሩስ ነቶም ምስኡ ዝነበሩ ከይገድፉኒ ከይጠልሙኒ ዝብል ውጥርጣር እውን እንሆ ገንሸል እግዚኣብሔር እቲ ገንሸል እቲ በጃይን በጃኹምን ዝተሓርደ በጃይን በጃኹምን ዝተሰቕለ እንሆ ገንሸል ኣምላኽ ምስ በሎም እቶም ሃዋርያት እምበኣር ካብኡ ዝዓቢ ካብ ኮነ ቅድሚኡ ዝነበረ ድሕሪኡ እውን ዝነብር ካብ ኮነ ምስ መን ምልጋብ ይሕሸና ምስቲ ዘለኣለማዊ ድልየት ናይ ዮሃንስ ድማ እሳያ ነይራ እታ መንገዲ እዚኣ እያ ኣነ እሱ ይኮንኩን
ንዕኡ ዝኸውን መንገዲ ግን ክጸርግ ተጸዊዐ ስለዚ እታ መንገዲ ጸሪጉ መሰርአዮም ናብ መን ለጊቦም ናብ ክርስቶስ ለጊቦም ስድራ ቤት እግዚአብሔር እዚ ኩሉ ንሕና ምዃን ዝኣብየና ዘሎ መንገዲ ዝጽረግ ምርኣይ እናሰኣና እዩ ምስማዕ እናሰኣና ኮረቢት ጎቦታት ኣብ ልብና ስንጭሮ ኣብ ልብና ኣብ ማእኸልና ጽልእን ቂምን በቐልን ጸርፍን ሓሜትን ምሳና ኮይኑ ስለዚ ከመይ ገርና ተመኒና ንረክብ ትምነይሞ ይትረኽቡን ትደልይሞ ኣይወሃበኩምን እዩ ምክንያቱ በቲ ቁኑዕ መንገዲ ኣይመጻኹምን በቲ ቁኑዕ መንገዲ ኣይተመላለስኩምን ስለዚ እዚ ክንምነን ከለና ኣብ ውሽጥና ተዋሂብና እንከሎ እንሆ ገንሸል እግዚኣብሔር ነስተውዕለላ ብዘይ ንስሓ ህይወት ትበሃል የላን ብማይ ንምንስሓ የጠምቐኩም ኣለኹ ንመን ንጎይታ ድልዋት ክትኮኑ ብንስሓ ኣብ ቅዱስ ቁርባን እንተዘይበፂሕና ብንስሓ ኣብ ጎይታ እንተዘይበፂሕና ድማኒ ህይወት የብልናን ትኻል ኩሉ ብላሽ ምዃኑ ቃል ኣምላኽ ነገረና እዩ ንሰብሲ ዓለም ብምልእታ ረቢሑ ነብሱ እንተጥፈአ እንታይ ይጠቕሞ እዩ ኣስተውዕል ኣቢልና እሞ ንሕሰብ ባዛ ቃል እዚኣ ዓለም ብምልእታስ ናትካ እያ ተባሂልካ ዓለም ብምልእታስ ናትኪ እያ ተባሂልኪ ነብስኺ ግን እንድሕር ጠፊኣ ካብቲ ዘለኣለማውነት እንድሕር ጎዲልካ እንታይ ዋጋ ኣለዎ እንታይ ይጠቅም ምስተወድእ እንዳኾነ እምበር ኣሕዋትናን ኣሓትናን ዋላ ብባእሲ ዝጸናሕና ኣብቲ መወዳእታ ክኸውን ከሎስ ንዓሱር ንተስካር ንገለ ክንደይ እዩ ዝፈስስ ክንደይ እዩ ዝውሃብ ብህይወት ከለና ግን ተሓልፊ እያ ኸውን ከለና እንተ ነፍስሶ ገንዘብቲ ክንደይ ኮነ መመቀረ ንዓና ደስ ኢልና ተሓጒስና መሓለፍናዮ እግዚኣብሔር ድማ ኣብ ሕቑፉ ምተቐበለና እዚ እንታይ እዩ እቲ ንገብሮሲ ኣብቲ ዝኸውን ነጥፋ እዩ እቲ ንገብሮሲ እቲ ዝኸውን ንፍለጦ ኣምልኾና እምነትና ኣብ ክርስቶስ ምዃኑ እዚኣ ዓባይ ምስክር እያ እንሆ ኣነ ይኮንኩን ንዕኡ ከላግበኩም እየ ኣነ ተጸዊዐ መንገዲ ጽረጉ ኣብ ውሽጥኹም ተንኰል ከይህልወኩም ጽልእ ከይህልወኩም ትዕቢት ከይህልወኩም በዚኣ ኣይትረኽብዎን ኢኹም እዚአን እንድሕር ኣልይኹም ግን ምስ ጎይታ ትላገቡ ከምቶም ደቂ መዛሙርትና ዮሃንስ ንሕና ሎሚ ምስ ክርስቶስ ክንላገብ መጸዋዕታና እዚ እዚ እንተጌርና ብሓቂ ብዘይ ጠራጥር ሰላምና ክንረክብ ኢና ፍቕሪ ዓመት ፍቕሪ ክኾነልና እዩ ዓመት በረኸት ክኾነልና እዩ እሱስ ምስ ኩሉ ክፋእና እኳ ማይ የዝንብ ፀሓይ ይብርቕ ኣምላኽና ኣዝዩ መሓሪ ንሕና ግን ኣይነስተባህለሉን ኢና ስለዚ ታደ ተተረፈት ግዜ ንኻልእ ነንታኣሽሙ እንተክትኮነልና መንገዲ እግዚኣብሔር እንታይ እዩ ዝመስል ትዕቢት ዘይብሉ ጀሃራ ዘይብሉ ተንኰል ክፋእ ዘይብሉ ጽልእ ዘይብሉ ሓሜት ዘይብሉ ጸርፊ ዘይብሉ ልቢ ክህልወና እዚ ዓመት እዚ እንድሕር ነዚ ጸሪግናዮ ጎደና እግዚኣብሔር ኣብ ልብና ተጸሪጉሎ እግዚኣብሔር ኣብ ውሽጥና ክመላለስ እዩ እሱ እንድሕር ኣልዩኸ እንታይ ኣሎ ሰላም ኣሎ በረኸት ኣሎ ፍቕሪ ኣሎ ህዳስ ኣሎ ሓድነት ኣሎ ነቶም ዘይብሎም ንዕኡ ስለ ዘቐደሙ እኮ እዩ ኩሉ ብደርቂ ክውዳእ እንከሎ ናሰራጵታ ቤታ ብኩሉ ብበረኸት ዝፈስስ ዝነበረ እቶም ኣብ በረኻ ምስኡ ዝስዕብዎ ዝነበሩ ሃዋርያት ክሳብ ዝድነቑ ካብዚ የሎ ባሪኹ ዝመገቦም ኣምላኽ እኮ እሱ ምስኦም ስለ ዝነበረ እዩ ንስኹም መግብዎም ዝበሎም እቲ ምሳኹም ዘሎ መግብሲ ክትፈልጥዎ ምእንቲ ንስኻትኩም ዘይትፈልጥዎሲ ዘይፈለጥኩሞ ኣብ ማእኸልኩም ኣሎ ንስኻትኩም ኤልያስ ክርስቶስ ትብሉ ኣለኹም እንሆ ኣብ ቅድሚኹም ኣሎ ሎሚ ኣነ ንስኹምን እዚ ዕንቲ እዚ ክንከፍቶ ይግባአና ኣብ ማእኸልና ኣምላኽ ሰላም ኣሎ ሰላም ጎዲልና ኣሎ ስለ ዘይረኣናዮ ከምዞም ኣይሁዳውያን እዚኦም ፈሪሳውያን ይፈልጥዎ ዝነበሩ ትንቢት ከተርጉምዎ ስለ ዘይከኣሉ ነቲ ማእኸሎም ዝነበረ ክርስቶስ ክሪእዎ ይከኣሉ ንመን ደኣ ሓትዎ ኣለዉ ብኸመይ ስለምንታይ ተጠምቕ ኣለኻ ዝብል ንዮሃንስ እሱስ ኣነ ይኮንኩን እንሆ ኣብ ማእኸልኩም ኣሎ እቲ ትደልይዎ ዘለኹም ኣብ ማእኸልኩም ኣሎ እንታይ ዘድሊ ሕጂ ዓይንኹም ክፈቱ ልብኹም ኣጽርይዎ ትዕቢት ግደፉ ቅንእ ግደፉ ተንኰል ግደፉ ስለዚ እግዚኣብሔር ኣምላኽ
تتمننايو أما أخلنا اللمو نهنريو يعنتنا خفتلنا نخنقبرو منفساو تبعث يعدلنا إنه خمتي يوحنس لك مزامرتو إنه جنجل أملاخ مسبلهم بونو كريستوس نسعبوه لو مدما إنه ما عدا أملاخ كنبهالن كلنا زي أو على الحدر تدليا يكونتن عدمات والسنا يكونتن نزوم دكنا حيزنا يوم كن مسخلنا نحن ما نقرب بقباناي في الله حواتي من أسيات نستوعب الله نزحاس كايو نجر نجزي أبير نجر بشللت الناس زي ما حاز تايزد لأن لنا نزار ربمو قدفو كابتا مع عدة مقطعات حيزنا كسع مجرشة نسقاو مقبوك وان دقاقمو نسقاو مقبوك وان دقاقمو أبيت أملاخ أبيت كريستيان زاتو وسب قدس قربان ما أد أملاخ كيبل عن توسيو قصران يركم حدا بعل سلطانسي ناراكمو كترخبو وان داخلكم كلهم قديفكم موصع مالتي تقاصر مو جلس خجبرل كاد اللي خنا بحدا بيت صحفت تحلفوا خوفين الله صبيكا نسخه كن افت اوفيس بصيحه ملس تبل كم زغبر سبالنا يلنا يمسلنن يعني اذا تكون زي وي حمامي وي عشنتي يخون كم إنا نقبر زلنا إنه جنشل أملاخ إنه ما عدا أملاخ بمنتهى نسا بتا يوحنس نسحة زت مغازنا برا لو مدما بنسحة غيرنا تحاسبنا نبقى خنصعب يا بير أملاخ أو دعمتنا يبارخ بتبعات لو ميت زتوهبنا كنوننو يأمرنا يخفتلنا كبر المسجانا أملاخ يكون أما درخنا ببي مرجيتا قد فهموا إتي أقوات أترانا نايجز تايمسل نيشتي حتر عبي لهم كنا قرنا يوم أملاخ سلق قالوا تمسجنا يكون بسم الله وولد ومنفس قدوس أحد أملاك كما يحضركم يا بير مسجن لحد حضركم يا بير مسجن روح فتارينا كاب سلمات نايليتي نبرهان معلتي بدحان سلامة سجاجيرو كابتي حزنا يوز أنحنا وانجيل ماركوس ناب وانجيل لوكاس بالسلامة بحيتو أبزوريا مقدسو نأملخو نسألوت نمهللا نقداسي ننسحا نقدس قربان كنقابا قدوس فقادو زخونلنا فتارينا أملاك قدوسان ناي بحر مسقانا يبصحيو آمين أبونا بيك اشتسفهم قاله هوت يسمع لنا نسخاتكم زي تفلتو أما أخلكم ألو إمو نتم مسانا زلو خنا لليو زابير سقو يبزحلنا آمين أبونا كله مهرو ميمة كمتي كرسان أبوتاتنا نابانا زساقاقروا أزن عايز عمد زي صومن صلوتن كما يمثل أبوتاتنا بخما يقروا ميمة يساقاقروا نيروم لمن تاي كوم يقبروا نيروم كم فقاد اكزابير يحسر رابلنا كنريو لومي كلت عبيت بعلات ناي قئزنا حدش عمتن ناي قدوس يوحنس سماعتنا تتقبللو كلتا عبيتي بعلاتي زلنا رحوس بعالي قبرلنا رحوس حدش عمتن بروخ بعال يوحنسن كأنبل مالت قدس بيت خريستيان ناي عمت أصواماتن صلوتاتن اتوجلو معالتي إيوي أزيز أومنا أصواماتن كساب قدوس دي بيتروس مبل عسرته وكلت باترارك زنبرو دحري صباح تمكت أبي صومي صومو دحر بربع معالتي سعرو بدحريو دحر فاسكا أيهود دحر صومن صنيحهم حمامات يجمرو تنسايو بعلو فحفح بزبلي وعل نيريلو أبوتات بيت خريستيان بزحاتته بزلمنو صلوت جن عملات جزيء إكزابير جليس اللهم ناتز جلس اللهم كأ أبيت خريستيانات علم أبقوا إنك يا تقبلونه نايبيت خريستيانات واماتن بعلاتن تسريعي سلازي عمته قنانية عمته فدا عمته مرجم زبهال كاب مفتار علم كساب
ልደት ጎይታና ኢየሱስ ክርስቶስ ዝነበረ ዘመን ዘበነ ፍዳ ዘበነ ኩነኔ ዘመነ መርገም ይበሃል እዩ ተሕሪክ ልደተ ክርስቶስ ዘሎ ግዜ ከዓ ዓመተ ምህረት ዓመተ ህይወት ይበሃል ማለት ብድሕሪ ሕጂ ዝጽበየና ዘሎ ዓመት ከዓ ንኹላህና ዓመተ ፍርዲ ይበሃል ማለት ኣብ ቅድመ ኣምላኽ ቀሪብና ዘዚ ሰራሕናዮ ንቕበለሉ እዩ ስለዚ ነዛ ዓመተ ዓለም ብምልኡ ተደሚሩ ዓመተ ኩነኔን ዓመተ ምሕረትን ተደሚሩ ከዓ ዓመተ ዓለም ይበሃል እዩ ነዛ ዓመተ ዓለም ደሚሮም ኣርቢሖም ቀሚሮም እዮም ከዓ ነቲ ኣጽዋማት ዘውፅዎ ኢሉ ቅዱስ ጴጥሮስ ብደገ በዓል ሃዳር ብውሽጢ ድንግል ዝነበረ 48 ዓመት ምስ በዓልቲ ቤቱ ብቅድስና ዝነበረ ነዚ ሱባኤ ዝተገልጸሉ እዩ ኩሉ ግዜ ኣብ መዓልቲ 7 ሱባኤ ኣብ ለይቲ ከዓ 13 ሱባኤ ይጸውም ከም ዝነበረ ይገልጽ ካብቲ ናይ ቀትሪ ዝሒዝዎ ዝነበረ ሱባኤ 19 ካብቲ ለይቲ ዝጸሮ ዝነበረ ከዓ 11 ማለት እዚኣቶም መጥቅዕን ኣበቅቴን ዝበሃሉ መቁፀሪ ኣጽዋማት ንጥቀመሎም መጥቅዕ ማለት ደወል ማለት እዩ መጥቅዕ ምስ ተጠቐ ደወል ምስ ተደወለ ንጸሎት ንኣኼባ ንባይቶ ንኹሉ ከም ዝምራሕ ኣጽዋማትን በዓላትን ስለ ዝጥርንፍ መጥቅዕ ኢሎሞ እቲ ካልኣይ ኣበቅቴ ይበሃል ኣበቅቴ ከዓ ተረፈ ዘመን ማለት እዩ በዚኦም እዮም በዓላትን ኣጽዋማትን ዝወፁ እዩ ስለዚ ናይ ሎሚ ወንበርና 9 እዩ 9 ናብ ምላደ ኣበቅቴ ማለት ናብ 11 9 ናብ ምላደ መጥቅዕ ናብ 19 ምስ ተደመሩ ከዓ እንታይ ንረክብ 21 መጥቅዕን 9 ኣበቅቴ ይወፅእ ኣበቅቴ ናይ ለይቲ መውፅኢ ንጥቀመሉ መጥቅዕ ከዓ ናይ ዓመት ኣጽዋማትን በዓላትን ንጥቀመሉ እዩ ስለዚ ናይ ሎሚ ዓመት መጥቅዕ 21 እዩ 21 ካብዚ ሕጂ ዘለናዮ ይጅምር ማለት ካብዚ ሕጂ ጀሚርናዮ እንተቆፂርና ልክዕ ከምቲ ኣቦታትና ዝቆፅርዎ ዝነበሩ ሎሚ ዘበን ኳልኩሌት ግብር ኣቢልካ ብሓደ ደቂቕ ክብፃሕ ዝኽእል እዩ ከም ኣቦታትና ግን ብኸመይ ይቆፅርዎ ነይሮም ወረቐትን ቢሮን ኣብ ዘይነበረሉ ወረቐት ኣብ ዘይረኽብሉ ወረቐት ክሕዙ ኣብ ዘይፍቀደሉ እዋን ከመይ ገሮም ይቕምርዎ ከም ዝነበሩ ይሕፅር ኣቢልና ምስ ግዜና ክንርኢ ኢና ኢሉ ናይ ሎሚ ዘመን መጥቅዕ 21 እዩ ካብ ሎሚ ባሕቲ ይጅምር ካብ ሰንበት ናብ ሰንበት 8 ካብ ሰንበት ናብ ሰንበት 15 ካብ ሰንበት ናብ ሰንበት 22 21 እዩ ናብ ቀዳም ተመልሽና ናይ ቀዳም ተውሳኽ ከዓ 8 እዩ 8 ምስ 21 29 ይኸውን ናይ ለዘበን ጾመ ነነዌ 29 ጥሪ ክውዕል እዩ ጾመ ነነዌ ንብሎ ሶኒ ሶሉስ ረቡዕ 3 መዓልቲ ለእመ ረከብከ ጾመ ነነዌ ተረክብ ዓብይ ጾም ጾም ነነዌ እንተረኺብካ ዓብይ ጾም ትረክብ ናይ ኩሎም ኣጽዋማት መቐመሪኦም ጾመ ነነዌ እዩ ናይ ዓብይ ጾም ተውሳኽ 14 እዩ እንታይ ማለት እዩ ተውሳኽ ማለት ኣብ መንጎ ጾመ ነነዌን ክሳብ ዓብይ ጾም ዘሎ 14 መዓልቲ ክልተ ሱባኤ ናይ ንስሓ ናይ መዳለዊ ንዓብይ ጾም ብግቡእ ንኽንጾሞ ዝሰርዕዎ እዩ 14 ምስ 29 ተደሚሩ 43 ንኸውን 30 ብሱባኤ ፈሲሱ 13 ንሕዝ 13 የካቲት ካብ ሶኒ ዘይወፅእ ናይ ሎሚ ዘበነ ልቋስ ዓብይ ጾም 13 የካቲት ክውዕል እዩ ለእመ ረከብከ ዓብይ ጾም ተረክብ ደብረ ዘይት እዩ ደብረ ዘይት ማለት ፍርቂ ናይ ጾም 40 ጎይታና ኢየሱስ ክርስቶስ ብዛዕባ መጻእን ብዛዕባ መንግስቲ ኣምላኽን ዝኣወጀሉ ኣዋጅ ማለት እዩ ናይ ደብረ ዘይቲ ተውሳኽ 11 እዩ
ዓሰርተ ሓደ ምስ ዕስራን ትሽዓተን ኣርባዓ ይኸውን 30 ብሱባኤ ፈሲሱ 10 ይተርፍ 10 መጋቢት በዓለ መስቀል ማለት እዩ ብሓንሳብ ውዒሉ ኣሎ ምስ በዓለ መስቀል ብ10 መጋቢት ካብ ሰንበት ዘይወፅእ ደብረ ዘይት እዩ ለእመ ረከብከ ደብረ ዘይት ተረክብ ትንሳኤ ክርስቶስ እዩ ስቅለተ ክርስቶስ እዩ ናይ ስቅለት ተውሳኽ 7 እዩ 7 ምስ 29 6 ይኸውን ካብ ዓርቢ ዘይወፅእ 6 ሚያዝያ ስቕለት ኮይኑሎ ማለት እዩ ድሕሪ 2 መዓልቲ ብ8 ሚያዝያ በዓለ ትንሳኤ ይኸውን ድሕሪ በዓለ ትንሳኤ ለእመ ረከብከ በዓለ ትንሳኤ ትረክብ ረኪበ ካህናት እዚ ረኪበ ካህናት ኣብ ዓመት ቤተ ክርስቲያን ከመይ ይኸይድ ከም ዘሎ ኣገልግሎት ከመይ ከም ዘሎ ምእመናን ከመይ ከም ዘለው ብኩሉ ጉባኤ ትገብረሉ ቤተ ክርስቲያን ዝተሰርዐ እዩ ናይ ረኪበ ካህናት ተውሳኽ 3 እዩ 3 ምስ 29 እዚ 29 ንብሎ ዘለና መበገሲና ጾመ ነነውየ ማለት 29 ጥሪ ኩሎም ኣጽዋማት ካብ ጾመ ነነውየ እዮም ዝብገሱ ናይ ረኪበ ካህናት ተውሳኽ 3 እዩ 3 ምስ 29 32 ይኸውን ብ2 ግንቦት ካብ ረቡዕ ዘይወፅእ 2 ግንቦት ረኪበ ካህናት ለእመ ረከብከ ረኪበ ካህናት ተረክብ ዕርገተ ክርስቶስ እዩ ናይ ዕርገት ተውሳኽ 18 እዩ 18 ምስ 29 17 ካብ ሓሙስ ዘይወፅእ ዕለት 17 ዕርገተ ክርስቶስ እዩ ለእመ ረከብከ ዕርገተ ክርስቶስ ትረክብ በዓለ መንፈስ ቅዱስ እዩ ናይ በዓለ መንፈስ ቅዱስ ተውሳኽ 28 እዩ 28 ምስ 29 57 30 ብሱባኤ ፈሲሱ 27 ግንቦት ካብ ሰንበት ዘይወፅእ በዓለ መንፈስ ቅዱስ 28 ግንቦት ከዓ ጾመ ሐዋርያት ወይ ጾመ ሰመ ንብሎ እዩ ቤተ ክርስቲያንና ኩሉ መንፈሳውን ማሕበራውን እናብራና ምስቲ ቤተ ክርስቲያን ትሰርዖ ኣጽዋማትን በዓላትን ኣሰኒና ክንከዶን ክንነብሮን ምእንቲ እያ ዓመት ትእውጀሞ ርሑስ ኣውደ ዓመት ርሑስ በዓል ይግበረልና ዓመተ ሰላም ዓመተ ቅሳነት ዓመተ ራህዋ ዓመተ ምትእኽኻብ ይግበረልና በቲ ቅዱስ ቤተ ክርስቲያን ሰሪዓቶ ዘላ ክንምራሕ ክንከይድ ከዓ እግዚአብሔር ይደግፈና ርሑስ አውደ ዓመት ይግበረልና በስመ አብ ወወልድ ወመንፈስ ቅዱስ ወመንፈስ ቅዱስ ምስጋና ይሁን መድኃኔ ክርስቶስ መድኃኔ ክርስቶስ በስም ቅዱስም በንጹሕ ሕሊና በንጹሕ ሕሊና ኣብ ዙርያ መቅደስ ንርከባሉና ልደት ቤተልሔም ጥምቀት ዮርዳኖስ ጥምቀት ዮርዳኖስ ሃይማኖት ተዋህዶ ድነ ሥጋየ ድነ ሥጋ ደጃ ኩሉ ዓለም መስዋዕት ድኽነትና መስዋዕት ድኽነትና ክርስቶስ ቃል አምላክ በጊፋሲቃና በጊፋሲቃና ዳቆይቶት ልዑል ክርስቶስ ፈጣሪ ክርስቶስ ፈጣሪ
ምስጋና ይብዛካ በሰማይ በምድር በሰማይ በእምነትናምን ምጽና ባልኻርዳና ባልኻርዳና መንፈስካ እምና ባርጉባኤና ባርጉባኤና ወአበይ ወት ጸጋ ዘምጸጋ ጸጋ ዘምጸጋ አሜን ሃሌሉያ አባሆሜካ ንዓመታ ከምዝዋ የዝሃና ጎይታ ንዓመታ ከምዝና የዝሃና ጎይታ የዝሃና ጎይታ የዝሃና ጎይታ የዝና ዓመታ የዝሃና ጎይታ ከዝሃና ጎይታ ከምዝና ዓመታ ንዓመታ ከምዝዋ የዝሃና ጎይታ ንዓመታ ከምዝዋ የዝሃና ጎይታ ከምዝና ጎይታ የብፅሃና ጎይታ ከምዝና ዓመታ የጽንሓና ጎይታ የጽንሓና ጎይታ ከምዝና ዓመታ ንዓመታ ከምዝዋ የጽንሓና ጎይታ ንዓመታ ከምዝዋ የጽንሓና ጎይታ የብፅሓና ጎይታ የብፅሓና ጎይታ ከምዝና ዓመታ የብፅሓና ጎይታ የብፅሓና ጎይታ ከምዝና ዓመታ አነ አመ ከመ ዮም ያብፅሓነ ያብፅሓነ አመ ከመ ዮም ያብፅሓነ አመ ከመ ዮም አመ ከመ ዮም ያብፅሓነ አመ ከመ ዮም አመ ከመ ዮም ያብፅሓነ አመ ከመ ዮም ያብፅሓነ ያብፅሓነ አመ ከመ ዮም ያብፅሓነ አመ ከመ ዮም አመ ከመ ዮም ያብፅሓነ አመ ከመ ዮም ዮሐንስ ተዝካርከ ርእሰ አውደ ዓመት ዮሐንስ ዘርከ ባርከኒ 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 እንሳኤ በረከተከ ባርከኒ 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 እንሳኤ በረከተከ ርእሰ አውደ ዓመት ተዝካርከ ርእሰ አውደ ዓመት ዮሐንስ ተጽሕፈ ተዝካርከ ባርከኒ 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 እንሳኤ በረከተከ ባርከኒ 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 በረከተከ ርእሰ አውደ ዓመት ዮሐንስ ተጽሕፈ ተዝካርከ ርእሰ አውደ ዓመት ዮሐንስ ተጽሕፈ ተዝካርከ ባርከኒ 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 እንሳኤ በረከተከ
ባርከኒ ባርከኒ ሳይነት ተፈኖከ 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 ታሮ አናቅጸ ጽድቅ ታሮ አናቅጸ ጽድቅ ታሮ አናቅጸ ጽድቅ ታሮ አናቅጸ ጽድቅ ተፈኖከ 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 ታሮ አናቅጸ ጽድቅ ታሮ አናቅጸ ጽድቅ ታሮ አናቅጸ ጽድቅ ታሮ አናቅጸ ጽድቅ ተፈኖከ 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 ታሮ አናቅጸ ጽድቅ ታሮ አናቅጸ ጽድቅ ታሮ አናቅጸ ጽድቅ ታሮ አናቅጸ ጽድቅ ተፈኖከ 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 ታሮ አናቅጸ ጽድቅ ታሮ አናቅጸ ጽድቅ ታሮ አናቅጸ ጽድቅ ታሮ ነፍሰይ ናብ ኣምላኽ የማቕ አይዳው የለና ቀማጠይ ተንሲአ ኣብ ቅድሚሃ ተደፊ ኣምላኽ ኢኻሞ ኣምልኸካ ንጉስ ኢኻሞ ኣንገሰካ ነፍሲ ክማቃ አይዳ የለና አምቅማጠይ ኣብ ቅድሚኻ ተደፊ ኣምላኽ ኢኻሞ ኣምልኸካ ንጉስ ኢኻ ንግሰካ ነፍሲ ኣይዳዊት ካብ ምቕማጠይ ተንሲእ ኣብ ቅድሚኻ ተደፊእ ኣምላኽ ኢኻሞ ኣምልኸካ ንጉሰካ ራይ ክብርን ምስጋናን እግዚአብሔር አምላኽና ይኹን። ኣብ ተፈላለየ ቦታ ኮንኩም ኣብ ኩሉ ኩርናዓት ዓለም ብመራኸቢ ብዙሃን ትከታተሉና ምሳና ዘርፈድኩም ምሳና ዝሓደርኩም ርሖስ በዓል ቅዱስ ዮሐንስን ብሩኽ ሓድሽ ዓመትን ድማ ይግበረልና። ከምቲ ዝተማሃርናዮ ነዚ ዓመት ክንነብረሉ ድማ እግዚአብሔር ይርዳአና። ከምቲ ኣቦና ኣፅዋማትናን በዓላትናን ዝነገሩና ድማ ኣብ ግዜ ጾም እናጸምና ኣብ ግዜ በዓል ድማ ብቅዱስ ቁርባን በዓልና ከነኽብር ድማ እግዚአብሔር ንኹልና ይሓግዘና። ብዙሓት ጽላል ካብ ደገ፣ ዕጣን ካብ ደገ፣ ጥዋፍ ካብ ደገ፣ ሽምዓውን ካብ ደገ ተሰኪምና ንመጺና እሞ
أبزا ناينوا قدسات دلا دنكوان كل الله صلال الله عطان الله شمع الله طوافون الله أو خلنا مدهاني ألم كل تأتاوي ولا ندق تدلينا ونجزينا خنوسن خلينا ما اتزلون التقملو ما بقى خفيلنا صلال كندل خلنا شمع كندل خلنا عطان كندل خلنا طواف كندل خلنا أخول الله أمه كابو كنت كم نحبر لنا أو دعمتنا يبارك لنا يقدس لنا زابير أملاخنا مقدن نحزلو واشتناز حدسلو ورينا دما ورا سلام نسمعلو عما تكبرلنا سلا كل زابير مسغانا يبصحيو قرب كن حزكمنا حونا برهانه كمصيمو نيشتي مدب الله خلال اليوم دليم كخون بسم الله وولد ومنفس قدوس هذا أملاك آمين كما يحديركم كما يغنيهم بالسلام نبذر حس قدوس يوحنس زبصحنا أملاك سمسكن يكون إزي نجمرو لنا زمن الوقت دما زمن محرت زمن سلام قسانت فقري سنيت عرقي يقبر لنا كاب كله دما كرمت خاتوه بيت خريستيان نخمر على سلا نبوتات نديتات تتاك امفان نخنجز املاخ يردعنا حاونا سلمان هابتم عند ميكائيل مسدرا بيتو نعرفتي ناف خيط جيشو مادلو بدحاني ملسو إتي حاونا سلمان زمننو دكوان تخفيت أخذلو أقحط نشيت مزحفت نشيت كم زلنا نحبركم مالتيو كاو لما علتي ناي ساندي سكول ريجستريشن تجميرو له سلازي توم دقهم ناي سبت تمرت ختمهرو تداليو لما علت ريجستريشن جنبيرهم سلازلو اب روم ميتين نو اب تو هولوي يصبيهم علو حنتي كلتا دتاتين حنتد موبايلن حدا ميتقرشي هبن علوا حنتد دما 20 لن 8 حنتد موبايلن اسران حمشتن 20 لن 8 حمشتن هبن علوا حنتد دخمو دما 7 حمشتن موبايل 20 لن هبن علوا حدا بو خلت ميتقرشي موبايل تم كال ايد ما خمون حدا ميتقرشي موبايل هبن علوا حنت حفتنا
በበቀሺ ተስፎም ጌራ ሜተ ቅርሺ ሊእኻተልና ተቐቢልና የለና ነመስግን ሓንቲ ሓፍትና 10 ኢላ 30 ቅርሺ ከምኡ እውን ሓንቲ ሓፍትና ናይ ፍትሓት ኢላ 200 ቅርሺ ሂባ ኣላ ሓንቲ ደ ን10 ኢላን 178 ቅርሽን ሂበን ኣለዋ ሓንቲ ሓፍትና ናይ የማነ ብርሃን ፍትሓት ኢላ 100 ቅርሺ መብኣ ሂባ ኣሕዋት ብሓባር ኮይኖም ንቫን መግዝኢ 300 ቅርሺ መባእ ሂቦም ሓደ ኣቦ ንመድሃኒ ዓለም ኢሎም 1 ቅርሺ መባእ ሂሎም ኣለዉ ሎም መዓልቲ የኣሕዋትና ናይ ፈንድሬይዚንግ ብዙሕ ኣይትዛረብ ቶሎ ኢልካ ወድእ እቲ ማይክሮፎን ንዓና ሃበና ኢሎምና ስለ ዘለዉ ሳምሶን ወልደ ማርያም ዮሃንስ ወይ 3 ኢኹም ወይ 1 ኢኹም እፁ كم سلز بال حال معلت سمعت كير خزار أبها أين سمع كان اللي خات ماسك أو صايي له من المو نوعين مخره بيه كم يحدي كم نفهم يقرأ تعلم عمل تحسوا عزنا لكم قريبنا لنا عبي ما عزنا لنا سلزي بمدى شباب اللي بيتكسر حاتة النامت نت بيتكسرنا فنس ويحصل كن قبر له نعرف وكيلنا تطويلنا لنا سلزي بزي هنا كايدنا غل نمر ما تزيد لزلو عينات فنس بعصر زبالة بفيديو وي بسلايد ملكع خلريكم تلقينا سلزلنا بدري قادم بسرعة مربات لنا نزل سلايد وي فيديو ما حولنا سامسون كأوروبا أيو تي سلايد بدكتور تجاوز قرب لنا بحاولنا بسمسون لو قرب لنا تسعة نفع هلا سمعون لهم هراي بمجمريا انكو حد عامت ودي ناس ناب حدش عامت اكزابير بسلامن بتعنان اسغاغرنا زمت عامت كاني كم زحلفه كلنا بسلام ناب زقت العامت كبتحنا بشم كلهم حواتي بشم كل بيت كريستيان سناي تمنيتين طولتين نقلص مالتي حجن احنا فاند ريزينج قيمنا سرحنا خب نجمر بتدغاغام اندامص انا حتىكم صنيحنا تني سرح زلنا سرح خاني بحصيرو بس لاو مغلص غيرنا خنريكم لو معنتي خنقربو خنفتنينا قدميو كلخاتكم فاند ريزينج نابز قدمي تمصاهم صبو مسلني تسوون كلاليكم مغنياتو كزورو سلازخونو كتريوم الى صوعم زلو كالئتي منفساوي تحستو ناي قدس يوحنس ملو رفد خغلص سلازرفده مغلاصو ترغم يبلون مالتي انا كن بباهلي ناشتو خلنا نحلفو نبرنا قدس يوحنس كلنا خاني تمكرو خم سلازلنا الى سلازا حسب قدس يوحنس كتمص خلاسي قلقله مسقله ወይ ከዓ እዚ እንቁጣጣሽ ንብሎ ሕጂ ሒዝና ንፈልጦም ሰባት ንጎረባብትና ሰልድኹብና ንዝኽእሉ ሰባት ንህብ እሞኒ እቶም ሰባት ከዓኒ እንቁጣጣሽ ክንብሎም ከለና ብሕልፊ ኣነ ደዓበ ኩሉ ከባቢ ፖሊስ ከባቢ ስለ ዝነበረ ኣምሓርኛ ናይ ኣምሓራ ተወላዲ ብዙሕ ነይሮም ሕጂ እንቁጣጣሽ ክንብል ከለና እንኳን ደህና መጣሽ ኢሎም እቡና እሞ نعان أكيبنا بتعمي دسيلنا دبلع جزينا دستة جزينا إنا نوع النيرنا حجد ما نعو دزخاخركم دلهم مخنيات إذلهم معنتين كتاتاش دبلكم مكان دهنا متاش إلكم كأسخاتكم كتقبلنا إلنا حجي بتخرجتنا متشم نتوم قديمهم قدمينا زنبور فاند رايزينج
كلهم كهنات كل خاتكم مؤمنات بزجبركم متوفينت أبز درجة زبتي حلا حجي إتا زنبرتان حجي زلان بقصر كلوا خلون زي كلوا خلون كريكم كفتني موني مساي كتكاتاتلوني حراي زياتا مجمري هنجز أخلنا زخونة سب حجز دام الدنيا ألم حجز ريان تام مجمري قدمي خلتشحن عسر شوعتن كتجزاء خله حجز ما تخلينا زغلو رساحي نيرو تمجمريا بزح قاعد أمنيرو كتر نيرو غلو مچم دحر بزح تعري جات رواد لهم تودي أمالتي زي حجي سئلا يكونتن اوكي حر اوكي تبو يحبرني امدلو قد المملاس هذه اللي كان يلوم مالتي عجي كم زي امتينا يا مالتي زي ناي زخونه سب ناي بملو ناي مدينه عالم كم مدينه عالم وصا زلو امان خريستيان زخونه كل سب زغبرو ابركوتا انا بزي ابيتها حجي كتصبق جن هذا نجر غوديلو الله حجي كم زغود الله تريمنتي كريكم يا حنت سئلي زي زغود الله نجر زي اتانا وشتينا بيت كريستياني اوكي اجري وازيا ذات ريواد اللهم جاتا بيت كريستيانيا زياتا كن سرحان حسب زلنا قطريا حجي تافل لي ريواد اللهم كم زي حانتو غورزوسي صبقتو غورزو زوريا تخدنا زوريا خدينكا وشتا صبقي ملأت اللب اللوا كل نجر اللوا زبت خريستياننا امنتي ملؤ زي غودل كهنات فلاتاتن مهراتن كهنات حزنا جن حانت نجر غوديلاتا نتا غورزو كوتيشا غوبا غوب قالوا غوديلوا حجي نحنا دما نزا خوتشا نزا غوبا غوب زغودلا غوبا غوبا خوتشا غيرنا كمزي اخن غبرا تريواد لهم كمزي اخن غبرا اينا نحسب زلنا املاخ نعخاتكم حزناها خنغوص حينا نتوكم مسرح دي تصقمكم نزن غوبا غوب خوتشا مغباركا اي تصقمكم ني سلازي نخلنا املاخ حجزنا زيا تي ناي فرونت سايد مالت بقدميت كناتو خلنا كنسرحو مديبنا زلنا هنا زيا تا فرونت سايد كوينا حجي تي فرونت سايد مچم كركر علينا كل غزي كاراخرينا توم سبخا غوا لوناتهم غدلهم نحنا خاني بعقمي خي وحدنا خمزدو اوتوماتيك دو نغبرو الكتريك دو نغبرو سيكوريتي زلو وحسنته استحوسه خونلنا له دبل كركر جن يلكال كامتي خان ابتا باجت يخات مت باجت بزملالنا قطري زبلص خنغبرو باجت انتحركم وين خاني كم اندانو غور خنغبرينا سلاز جن نحنا زبلصينا خنغبرو نحسب نمن حزنا نعخاتكم حزنا ازيتي حنت كفال نايتي كسرحنا حسبو دلنا ناي ميتال فينسي اتي مسقال الله كم زتري ودلهم أبز مسكالالو حليفو نبتي كانشلو مسكالالو بتخرسيان بيت أمنة مخانو ملكت سلزي زيو مدي بنا دلنا مالتي زي ناي دهريتيو the same كم أخوينات بدهريت من موت سلزلوها بدهريت شنخ كاني كم زي أخذ كونينا نحسب مالتي أوكي سلزي حجي كم تقدم دولكم زياء تاناي مودة تمدب تا كلها مستملئت مالتي حجتها في اللي يريون زيان في اللي يريون تا في اللي نعخاتكم قد فوق تجانا زبوا مالتي حجي ناي سئل مدب ودي لهم نازل نمسرح انتاي يونا وصا زدلنا إلنا ما قلت حجي قدم 100 شح 150 إلنا
ተሓተትና ተነጻጽርና ግን ኮቪድ ግድኡ ስለ ዝገበረ ኩሉ ነገር ስለ ዝኸበረ ናብ 250 ሺህ ክበጽሕ ይኽእል ኢልና ግምት ኣለና ነዚ ግምት እዚ ኸኣኒ ክንበጽሖ ኢልና ተስፋ ንገብር እዚ ገንዘብ እዚ ካብ መን እዩ ዝውህለል ካብ ኩላህና ማለት እዩ ብዝተፈላለየ መንገዲ ገበርቲ ሰናይ ደቂ መድህኒ ዓለም ብዘወፍይዎ ንሕና ከም ኣባላት ብንወፍዮ ተፈላለየ መደባት ሰሪዕና ብንዋህልሎ ገንዘብ ኢና ክንሰርሖ ስለዚ ናይ ኩልኹም ኣብ ንገብሮ መደባት ምትሕብባር የድልየና ማለት እዩ ሕጂ ሓንቲ እዛ ኣብ መወዳእታ ዘቕርባ እዚኣ ከርድላ ክዳሕንታ ብንሞሂወታ ሕጂ እዚኣ ትሪእዋ ዘለኹም እዛ ካርድ እዚኣ እዛ ካርድ እዚኣ ናይ ፕሌጅ ካርድ ወይ ከዓ ናይ መብፃዓ ካርድ ኢና ንብላ ንሕና ኣብ ቅድሚ መድህኒ ዓለም ቅርሺ 10,000 20,000 ኩሉ ሓደ እዩ ካብ ልብኻ ብምሉእ ልብኻ ባህ እንዳበለካ ተወፊኻዮ ሕጂ ንሕና ግድና ይኹንን ልዕሊ ዓቕምኹም ተዓቕምኹም ታትኽእልዋ ኣብዚኣ ተማፃቢዕኹም ተኽኢልኩም ሕጂ ብክሬዲት ካርድ ብካሽ ብቼክ ከምኡ እውን ብዜል ዋትሳፕ ክንቅበል ንኽእል ኢና ካሽ ኣፕ ክንቅበል ንኽእል ኢና ተዘይክኢልኩም ከዓ መቸም እዚ ኣሜሪካ እንዲሁ ብዘይ ሰበይትኻ ዝግበር ነገር የለን ክንላዘብ ሰብኣይ እንድሕር ኣለኻ ምስ ሰብኣይ ክላዘብ ትብላ ትኾንኩም ከዓ እዚኣ ውሰድዋ ኣብ ገዛኹም ሓሲብኩም ተዓቕምኹም ዝኽእሎ ከተወፊልና ፀጋ በረኸት ከዓ እስኻትኩም ክትቅበሉ ንሓተኩም ማለት እዩ ካልእ እዚኣ ከምዚ ተራይ ትረኣይዋ እዛ ወረቐት እዚኣ መዓት ሰሊእና ከፊልና ኣላ ድሓንቲ እቶ ሓንቲ ሓፍትና ተበርህ በዚ ኣጋጣሚ እዚ ክነመስግና ማለት እዩ ተበርህ ማዓሾ ትበሃል ሓፍትና $1,500 ዘውፅእ ካርድ ሓቲማሃልና ከምዚ በዚ ሕጂ ብጣዕሚ ክቡር እዩ ዘሎ ከለር ሕብሪ ማለት እዩ ምንም ወፃኢ ክንከፍላ ኢልና ንመድህኒ ዓለም ኣወፊሉ የላህናልና በዚ ኣጋጣሚ ኩልኻትኩም ኣመስግኑለይ ንማዓሾ ተበርህ ሕጂ ንሕና መቸም ኣኼባ ክንገብር ከለናስ ኣንታ እዚኣቶም ሲ ናይ ዘረባ ጥራይ ድዮም ንሳቶም ከንታይ ገይሮም ኢሎም ሲ እቶም ምእመናን ከይሓሚና ንሕና ከኣስ ዓዓቕምና በሉ ንወፈ ኢልና ማለት እዞም ኩሎም ትርኢና ዘለኹም ፋንድሬይዚንግ ሓደ ሓውና ገይሽሎ ብመገሻ ሰሎሙን እዎ ሓቅኻ ኩልና ሓቅና ተባሂልና ተኣማሚና ማለት እዩ ብኡ መሰረት ንሕና ሕጂ ኣብነት ክንኮነኩም ንዓኹም እዩ ግቡእና ከዓ ስለ ዝኾነ ማለት እዩ ስለዚ ሕጂ ክጠቕሰልኩም እየ እዚኣቶም ኣባላት ፋንድራይዚንግ ኮይኖም ደወፈይዎ ማለት እዩ ወልደ ማርያም መዝገበ ምስ በዓልቲ ቤቱ ሓፍትና ሰናይት ገብረ መስቀል $3,000 ኣወፊልና ኣነ ሳምሶም ስቲፋኖስ ምስ በዓልቲ ቤተይ ኣድያም ዳኘው 1,000 ቅርሺ ወፊ ኣለኹ ካልእ ሉችያ ክፍላይ ምስ በዓል ቤታ ሃብተ ኣብ ገብረ የሱስ 1,000 ናቕፋፍ ኣወፊያትና $1 ካብቲ ናቕፋ ደይወፃና ሓራይ ገና ብናቕፋ እያ ትቆፅር ዘለኹ ኣነ $1 እያ ትኹን ኣሎ ኦኬ የማነ ፍትዊ ምስ በዓልቲ ቤቱ ሉላ $1,000 ህይወት ሓድጉ ምስ በዓል ቤታ መረስዕ ገብረ መስቀል $1,000 ፍሮወይኒ ሃብተ $3,000 ፍሮወይኒ ሃይለ ኦኬ ሶሪ ኣጋጊ ኣለኹ ፍሮወይኒ ሃይለ 3,000 ወፊያትልና ክንድዚ እንዳሃብክ ሽምክ ከዓ ኣጋጊዮ ኣይተሓዝለይ ሓራይ ሓንቲ ሓፍትና ከዓ ምሳና ኣላ ሽመይ ኣይትቁርሑ ኩሉ መድህኒ ዓለም ፈልጦ እዩ ስለዚ ሽመይ ኣይትቁርሑ ስለ ዝበለትና ካባና እያ $10,000
اوكي يوحنس هبتغابر مس بعلت بيتو في بن تسفاي كاني $1,000 وفيلنا له إفريم إياسو بعلت بيتها جبرن تقللو كلتا $1,000 هيبنا له سلازي نلمن راح يكون أبنتي نحن نفتن زلنا مو أسرنا سعبكم كأقول خاتكم عاقمهم كتقبرنا بدمر كابزي فاندريزين كوميتي راح 23 شحتوات له مالتي قال كابزي سرح كابزي جمر كابزي تعذبكو ندا مدينة عالم زلو أمنتي وتيخا خيل لمن كاس وي كم زباقو برو خيبل كام نجزء بهر تصقاز بزحز لهم سبات قالوا حجي كم زنقبر لنا نسمعنا ببشنوهم متيوم ذهبونا سبات قالوا شمنا ايتنغورو مدينة عالم فولت ايلو حدا حونا متيو سخاتكم قادهم دلهم يلو $5,000 هيبنا له قال حونا إياسو هايلي مس بعلت بيتو ملئته قويتهم $1,000 هيبنا له كاب سدرا بيت نفسهر انجينير قلتا تسفا ميكائيل شحن $500 أبوي هايلن ماما رقبن كاني $500 هيبومنا له سلازي نتم كلهم زوفهم إجزابه رابزيحو يبارككم توم حجي ماتي مبتع كارد كلهم أولاتنا كزوريهم أوكي حراي أوكي شو ما يتقرحه أوكي شو ما يتقرحه زبالت حفتنا $500 يبهنا الله أوكي نا حجي نايلهم ما أنت مالتي سلازي حجي كلهم توم أولات كارد حزوم كزوريهم إيدكم ويت ندابلكم دحر حجي دلهم تقبروا مبتعهم هاونا يغني لنا أي تحفرنا نتخونو تسفان قبر يغني لي قال هيوت نيشتي متوسخي تلاتا يغني لي Thank you. እግዚአብሔር ቤተሰብ ሞ ሓንቲ ብዚያን እሽተይ ክብል ደሊ ብጸሎት ክጅምር አደለለኹ ሰላም ንኹልኹም እንኳዕ አምላኽ ብሰላም ካብ ዘመን ማርቆስ ናብ ዘመን ሉቃስ አሳጋገረና እዚ ዓመት እልልታ ያሞ ቅድስት ትኾነልኩም ካብ ግራት ዝኣተወ ብልዑ ተባሂሉ ተጻሒፋ ኣብ ምድርን ዝፍጸመሉ ዓመት ይግበረልና ዓመት ረህዋ ቅሳነት ርግዓትን ፍቅርን ከዓ ይግበረልና እሞ በስታዝ ዓመት እዚኣ ብጽቡቕ ክንጅምር አይና መድሃኒ ዓለም ጥዑም ሓወይ ሳምሶን ኩሉ ገሊጽዎ እዩ ኣይ ንእሽተይ ክምላኣሉ ዝደሊ ግን እዛ ናይ መድሃኒ ዓለም ቤተክርስትያን ኩሉ ግዜ ዝብሎ ደጋጊመ እየ ዝብላ እዚኣ ነገር እዚኣ በቦታትና ናይ ቦታትና ፍቕሪ ኩሎም نريء لنا يعمب بالله أبرؤسيها أديتات عين رسعين أبزابة خريستيان مصوباتنا خوينن سواء دعتوا بتصالات أو دعمت بزمات تلال زرقيحن كابتعد عقن من قست ذهبون إن دخفلا تزقبئن أبزب تحنانا كلنا أبرؤسيها نحناوين تمسك مدهني علم إجران حزنا لنا زي قال لي لا يكون نزي أدارش كاتدرال كنوبلو تسر حزول لخم إرتراوان متن كم زي سر حالكاسي إندي أنا وشت أيزول عقابات كنقرأكم أي كلني بالطعم الدس زبل أما مسوخ أمام فساو نقبرلو أبرسيخ أكومينيت نقبرلو أبي ركب ولا دك أنا مسير أيوة ما بزخم رعو خلو كم يدس كم زبلهم حجي نحنا ندقنا إنا نحسب زلنا مالتي مو كم زحوي زبالة كل قليت ويو
إيدي لنا كل جزء حمتنا بزيان لمن احفيركم من يتفلتون يخون تعرشكم وما مدهني علم مسانا يخون كلهم إيدي لنا كلنا نزينا جرش زبلو زلو سامسون أب قبر خنا وعلينا مو أملاك مسانا يخون دربا درجة ودينا أنا حج كاردات كقبل دينا كله زحت بيت أبلات تسرع مالو كارد هم مو تزملهم مو أمسوا نابزي تصحف خلنا نبوا ካልእ ዋላ ኢዱ ይጣቢሉን ክንምዝግቦ ንኽእል ኢና ምምላእ እንድሕር ጸሊእኹሞ ክንድዚ ተልኩምና እውን ክንሰምዓኩም ንኽእል ኢና ኦኬ የቀኒልና መን ክብል ኣስቴር ዕራ የቀኒልና ኣስቴር ሸሕ ቅርሺ ኦኬ ዕራ ኣስቴር ሓፍትና ሸሕ ቅርሺ ኢላላ هراي اوكي هيوت يوهانس كلت حوات اوكي كلت حوات اوكي شمن كتقص ديدل خلت حوات بتشيكن بكاشن 300 حنت 500 400 يبونان اللوان اوكي هراي حنتي حفتنا شماخ قل زي دله كل تميتي بهنا الله كل تميت اوكي كازي ابو اوكي زينك كل تميتي اوكي هراي حانت دينا شماي تتكسيلن 50 قرشي يبنانا الله دمرو بلا نحنا ودمرو بلا استعاهبت تبلغ زهر نو شي نو اوكي اوكي حراي تبلغ انكازيا شمنا يدل يعني نيلاتن حمش تميدي اوكي حراي ويزرو هيوت ولد يوحنس كاني شحن حمش تميتين هبنان الله ليش أنا مش سامي تنتظر أنا مش سامي كندي أوكي كندي كل تميتي أوكي حراي هذا حاونا خاني شو ما تتكسيلو كل $100 هي بنالله نبزه حراي مني حراي يغريتا عنتو إذا نجركم هيوت ولد يوحنس إلى تجاجمه هيوت يوحنس يتبهل يغني لنا شحن حمشتميتين هبهنا الله أوكي أستير أوكي هراي مزجيب كله أوكي دويس هراي أستير هبته تا مجمرة يداوي تابيلاز نجارتنا شيء غرشي لهنا الله دقي متوع الله شما من نايمنيز يوتو يريا نبي هبني نبي بزح اللي فيها كيس ما يتسوي هذا حاونا سما يتسوي له $500 هيبنا له اوكي شو ما يتسوي لي اوكي هراي 100 قرش اوكي انت حفتنا شو ما يتسوي له 100 قرش يبهنا له
ሓንቲ ሃፍትና ሽማይ ትፀውዕ ኢላ 1,000 ቅርሺ ሂባሃና ኣላ መዝግቡ ኦኬ መን እዩ ዝብል ብርሃኑ መለስ ኦኬ ሓራይ ሽማይት መለስ መን እዩ እዚኣ ኦኬ ታቲዮስ መለስ ብርሃነ ወልደ ታቲዮስ ኤንድ ረዘነት $500 ሂቦምና ኣለዉ ሓውና ሓደ ሓውና ሽማይ ትጥቀስ ኢሉ 500 ይህብና ኣሎ ኦኬ ሓንቲ ኣደ ሽማይ ትጥቀስ ኢለን $50 ሂበናን ኣለዋ ሓንቲ ሓፍትና ሽማይ ትጥቀስ ኢላ 100 ቅርሺ ሂባላ ኦኬ እሺ እንክብል ሓራይ ሓንቲ ደና ሽማይ ትጥቀስ ኢለን $100 ሂበናን ኣለዋ አረ ኦኬ ያቤት ሓራይ ኦኬ ሓንቲ ሓፍትና ሽማይ ትጥቀስ ኢላ $200 ሂባሃና ኣላ ሓንቲ ሓፍትና ሽማይ መን ያትብል ዘላ ሙሴ ተወልደ ኤንድ ሄርሞን በይ ኦኬ ሙሴ ተወልደ ኤንድ ሄርሞን በይን $200 ኦኬ ሓንቲ ሓፍትና ሓውና ሽማይ ትጥቀስ ኢሉ $100 ሂብና ኣሎ ሓንቲ ሓፍትና ሽማይ ትጥቀስ ኢላ $100 ሂባሃና ኣሎ ኦኬ ሓንቲ ሓፍትና ሽማይ ትጥቀስ ኢላ $200 ተማወፃቢያ ኣላ ኖ ኦኬ ኖ ፔይ ጥንሕን በዝነ ኦኬ ኣቦና ተወልደን ገርግስን ከኣኒ $100 ሂቦምና ኣለዉ ኦኬ እዚ ኣይተኸፍለትን ኦኬ እዚኣ ኣናውንስ ገበን ኣይተኸፍለንሽ ሓራይ መን እያ ቴሌፎን ይብለን ኦኬ ኦኬ ሓራይ ሓንቲ ሓፍትና ሽማይ ትጥቀስ ኢላ ቴሌፎን ጻሓፍሉ በጃኻትኩም ዳሕራይ ክንረኽበኩም ቴሌፎን ኣይትጽሕፉን ኣለኹም ብምንታይ ደሞ ክንረኽበኩም ኢና ቴሌፎን ተገይርኩምላ ዝበለፀት ቴሌፎን ግበሩላ ኦኬ ሓንቲ ሓፍትና 500 ሂባሃና ኣላ ኦኬ ሓንቲ ሓፍትና ሽማይ ትፀውዕ ኢላ 500 ሂባሃና ኣላ ኦኬ ኦኬ ዘወንጌል ሃብተ ገርግስ ዝተባሃለ ሓውና ከኣኒ $200 ሂብና ኣሎ ኦኬ ሽማይ ትጥቀስ ዝበለ ሓደ ሓውና ከኣኒ $500 ሂብና ኣሎ ኦኬ ሓደ ሓውና ከኣኒ ሽማይ ትጥቀስ ኢሉ $100 ሂብና ኣሎ ኦኬ
مبزع شم أي توعي ده حري شماي تتوعي إلى حنت حفتنا خاني أحد حونا خاني $500 هبنا له مبزع مبزع أكبر رسول أوكي حنت حفتنا شماي تتوعي إلى 300 هبنا الله أوكي حنت حفتنا شماي تتوعي إلى $200 هبنا الله سوري حزناكم لنا يا غريتا شماي تتوعي له 500 هبنا الله هذا هاو شماي تسوي له 300 تماتابع له تليفون باك بورلين بلو اوكي هذا هاو شماي تسوي له انت حفتي شماي تسوي له $1,000 هبهنا الله انت حفتي شماي تسوي له $300 اوكي አቶ ሀብተ ጋብር ገብረ ኢየሱስ $500 ይቦምናለው መጻይ ኦኬ ሽም ከተወለ ኦኬ ሀራይ ጽጋሃና በርሄ $100 ብካሽ ይባህናላ ክፉል በላ اوكي حراي حنت حفتنا هاني بكاش 300 يبهنا الله اوكي كفول انكازي كفول قبر سوري اوكي شماي تتقس $200 يبهنا له اوكي حراي شماي تتقس إلى حنت حفتنا خاني $200 يبهنا الله اوكي حراي هذا هاو $300 يبهنا له حراي اوكي حراي اوكي حراي استاك كزيات سكي سلچوس اتو بلو حراين بار أو دامتي خين حزكم مش اوكي حراي هذا حاونا شماي تتكسيلو 500 يبنا له مبصع حراي أو دامتي خين حزكم بعلى بقى شخاني تاي جبورزم سبب لنا لو نحنا قوات نحزكم دسم بلنا نير جن كفقادهم سلزين وت كن ودينا تنحجز تماتبعو كن نقرأكم من هندي مبصعاتنا له اتوم حاسبكم كنت ما تابعت تدولي خاني نيكست سنبت افتا افدقو خوينا هنقبلينا تحفكم امصولنا حدراهم اوكي بمبدأ
Okay. حراي بار اوكي لو ما انتي كابز جبرنا مالتيو بكاشين كابز جبرنا مالتيو ابن زياد جوني اوكي حراي كابز جبرنا كاب جنزب مالتيو نتوم ዝተመጻባዕኹም ኢድኩም መልኢልኩም መብጻዕኹም ክትፍጽሙ እቶም ዘይተመጻባዕኹም ክትመጻብዑ እቶም ዝሃብኩም ከዓ ኣምላኽ ኣብዚሑ ይሃብኩም የቐኒልና ክብረት ሃበልና ብጠቕላላ ከባቢ 17450 ሎማዓንቲ ኣታዊ ጌርና ኣለና ማለት ኦኬ ፕላስ በዚኣ 500 መጽያላ 18000 ኮይነን ማለት عرشم اوكي اذا حج ذهبنا 500 يعبيو تملسو يوب تملسو سوري حرايم نودنا احنا حج اوكي وتم كارد وسيتكم زلهم صباح سنبت كنقبلكم هنا متشم أب جزاهم وسيدكم حاسبكم أزايد تبلوه تغون الرا يغني لنا الراي كبرن مسجانا إجزابير أملاخنا يخون إنقا نايز بيت كريستيان زي جبرنا نايب حق الدس زبل إجزابير أبزيحو يهابكم أحواتنا دمانكم عم قصكم حنتي حونا سامسم زوجدلا سبيتو خيت حتى يمثلني قوبا قبن كتشان ترحي لمو بناجر تلا يدلي عمو بناجر كم صحي ترفناني مالتي مو قال يلا حراي إذا سقاب لمي حمش سمعلتي إذا أقومين ندخلوا أبها قرنا أبغرابتنا بعلمنا زلوا وجن ورا وجن كله حما نجر بصلوات بمهللا إلنا كأننا إنامو حجر مال معلتي حتراب لنا بمهللا مدبنا خن عطسينا مو كلنا حنساب نصلوات حفنبل سلخلو جابير مسجانا يبصحيو سلام أبو ولد ومنفس قدوس وفكر على اجزتنا مريم مقص مسكلو هبت رديت وتري حلو ما كلي وما كل كلكم حزب كريستيان
Yohannes, Maranatha,
በእንተ ዮሐንስ መሐረነ ክርስቶስ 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 በእንተ ሐዋርያት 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 መሐረነ ክርስቶስ በእንተ ሰማዕታት መሐረነ ክርስቶስ በእንተ ሰማዕታት መሐረነ ክርስቶስ በእንተ ሰማዕታት መሐረነ ክርስቶስ በእንተ ሰማዕታት መሐረነ ክርስቶስ በእንተ ጻድቃን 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 መሐረነ ክርስቶስ በእንተ ሰንበት መሐረነ ክርስቶስ በእንተ ሰንበት መሐረነ ክርስቶስ ሰንበት መሐረነ ክርስቶስ በእንተ ሰንበት መሐረነ ክርስቶስ እግዚኦ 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 መሐረነ ክርስቶስ ምሕረተ ወልደች አውፀነ ማርያም ሳሌለነ ማርያም ለዛቶ ተግባረ እደዊሁ ለወልድኪ ንትባብ ከንቱ ኩሎ መዓልት ወኩሎ ሌሊተ ብዙ ኃጢአት ዘገበርነ በእንተ ማርያም እምከ ማሪ ስርለነ እግዚኦ ምሕረትከ በላይ እግዚኦ አውቅር ማተከ ምንየነ እግዚኦ ለኩሎም ሕዝበ ክርስቲያን እግዚኦ አይ ነፍሳት አግብርቲከ ወአእማቲከ ኩሎም ክርስቶሳውያን እግዚኦ አይ ነፍሰ አቡነ አንጦንዮስ እግዚኦ ቀቦ ለጳጳስነ መቃርዮስ እግዚኦ ቀባ ለአገሪትነ ኤርትራ እግዚኦ ቀባ ለዛቲ ሀገር እግዚኦ ቀባ ለመካንነ ህብረት ሰላም መድኃኔዓለም ክቡር ሰብ ግና ክቡር ሓሳብ ይሓስብ ኣብ ክቡር ነገር ከዓ ጸኒዑ ይነብር እዩ ብሓቂ እግዚኣብሔር ኣብዚ ቤተ ክርስቲያን ኣሎ እግዚኣብሔር ኣብ ሓቂ ኣሎ እግዚኣብሔር ኣብ ቅንዕና ኣሎ እግዚኣብሔር ኣብ ንጽህና ኣሎ መንፈስ እግዚኣብሔር ነዞም ነዚ ናይ ሓጹር ክሰርሑ ዝመዘዝኩሞም ሰባት ኣብ መንፈሶም መንፈስ ኣምላኽ ሓዲሩ ንሕና ንሰብ ንህዝብና ኣዋፅእ ክንብሎ እንተኾይንናስ ንሕና እንታይ ከነዋፅእ ኣለና ዝብል ሓሳብ እዚ ዓበ ሓሳብ እዩ ምክንያቱ ካብዞም ቅዱሳን ኣቦታት እንታይ ኢሉ ኣብ ናይ ትማል ሐሙስ ዝነበረ መጽሓፈ ስንክሳር
مهر لبك زيبي كما يكبر لسانك لسانك الزارو من انت قبرس نلبخا مهروي انتي لما باباي موي بزحات سبقتن ممهرانن زبزحو انصار تزس قليوم انصار تزسبكو وينبرو قليوم كا انصار تزنبرو ويسبكو لعلت هياب لعلت سمعناه وحدو كان زي كونه لعلي وجن اتحسب قدمن حزبنا مبالنا ننفسنا خنبلالنا زبل از እግዚአብሔር ከም ትቦና በቃሽ ተስፎም ጸጋና خنلليو زبلو بحق እግዚአብሔር አብዝ በተክሲያን አሎ እግዚአብሔር አብ ሐቅሎ እግዚአብሔር አብ ቀናዕናሎ بكابت حسيبهم وزلوا نلعلي كم زفتصمك እግዚአብሔር እሙኒ حاجوسي كجلس كمسجن سلز دلوقيا بزي بوتاعتي يغني له قال هيوت أبونا أدنو أرستيك كد مجزيابير عملاكنا بدا قبرو كاينا كما يبارك آمين እግዚአብሔር ይባርከን ወይስአለን እግዚኦ አድህን ህዝበከ ወባርክ ርሰከ ራእዮሙ ወአልሎ እስከ ለዓለም እግዚኦ አድህን ህዝበከ ወባርክ ርሰከ ራእዮሙ ወአልሎ እስከ ለዓለም እግዚኦ አድህን ህዝበከ ወባርክ ርሰከ ራእዮሙ ወአልሎ እስከ ለዓለም ወቀባ ለቤተክርስቲያን ከቅድስት ስንታ ዘይኳ ዘብካ በደሙ ክቡር ለዋህድ ወልድ ከይኑ አምላክን ወዳንደ ኢየሱስ ክርስቶስ ወጸዋይ ካትኩን ማለት ነገዝ ለህዝብ ቅዱስ ለመጻይኩም ወለተገባይኩም ለጸለይኩም ሰዛት ቅዱስ ቤተክርስቲያን እለበላይኩም ስጋ ቅዱስ ወለሰተይኩም ደማ ክብረ ይስረ ለኩም ኃጢአተኩም በዛላይ ፈማርኩም ወበዘይ መጽቆኩም በእንተ ስጋ መለኮት በእንተ ደሙ ወገስራት ኢየሱስ ክርስቶስ ወልደ እግዚአብሔር ጽባኦት ወልደ ማርያም ድንግል በድንግልናና ጽጥወን ግልና ስጋትም ተላለም ዓለም እግዚኦ መሐረነ ክርስቶስ መል 12 እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ ከመወን በእንተ እግዝእትነ ማርያም መሐረነ ክርስቶስ መል 12 بنتكسنا ماريا مهر نكسس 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 እግዚአብሔር ያሃሎ ምስለ ኩልክም ምስለ آمين እግዚአብሔር ንባሮቱ ይባርከና ዝተቀበልና ያስጉን ደምን ሕድገት ኃጢአት ይኹነና ኩሉ ኃይል ጸላኢ መንፈስ ንረቅ ስልጣን ሃበና ምሕረት መልእት በረኸት ቅዱስ ኢልካ ንዓ ኩልና ንጽበለና ካብ ኩሉ ክፉእ ምግባር አርሐቀና ናብ ኩሉ ምግባር ሰናይካ ጸንብረና ቅዱስ ስጉኡን ክቡር ደሙን ዝሃበና ብርኽዩ ጸጋ ወይ ወደረገነ ለመስቀሉ ለኢየሱስ ክርስቶስ ያገ እግዚኦ ናብት ነሲአነ ጸጋ ዘመንፈስ ቅዱስ እግዚአብሔር አምላኽና ናብዝ ምእታውና ሰላም ከም ዝገበርካልና ካብዚ ምውፃእናና ቤትና ምእታውና ድማ ሰላም ግበረልና ብቅድሜና መሪሕኻ
ድሕሪና ኸብኪብካ ብየማነ ጸጋምና ጋሪድካ ብድሓነ ሰላም እትወና ኣውደ ዓመትና ባርኸልና ቀድሰልና ካብ ቅዱስ ዮሐንስ መጥምቅ በረኸት ረድኤት ክፈለና ከምቲ ንሱ ዘስመረካ ከምቲ ንሱ ክሳዕሞት ኣብ ቅድሚኻ እሙን ኮይኑ ተረኽበ ንሕና እውን ክሳዕሞት እሙናት ኮይንና ኣብ ቅድሚኻ ክንረከብ ንዑ ዘጽናዕኻ ንዓና ድማ ናይ ጽንዓት መንፈስ ዓድለና እዛ ዓመት እዚ እግዚኣብሔር ኣምላኽና ምሳኻ ችዳን እንኣትወሉ زعززكنا نفصملو عين لبنانا زبرحلو نسحان نقدملو ناب قدس غاخان كور دم كان نبقى على عمت كون نسخ حجزنا بزح عمت حليفيو انكو عبصحنا نبلنا مو اجابير املخنا هذا ما علت دما موت كتب صحنا امو موت كي بصحنا خلا نتتبنى زلخا عمت نتبنى زلخا غزي اجابير املخنا نبخاخن قربلو وشتنا خنا حدثلو بمنفس كن عبيلو سخارد عنا مهللانا صلاتنا دما تقبللنا تقبل كادما نتخبيد النازل قللنا نوجئن وروجئن እግዚአብሔር አምላኽና رحيقا سلاما هدأة محرة عدلنا أب سلام كل إزلمو سلام كهبنا تتبنى سلام دما ناتكا مخانو فليتنا بخبر خن حزة دما سخ حجزنا كما يجرنا خمن حزة مستير كاجلس ألنا ناي مركبة يكونن نتزرخب كاية تتطعم كلو نتزرخب كاية دما بخبر تحس كاية إمو እግዚአብሔር አምላኽنا تبنى سلام تورد لنا محرد دما ننحد حدنا بسلام أبنا نحد حدنا دما محرت خوينا كنا برو እግዚአብሔር አምላኽنا سخارد عنا نتم بخل وجن أبسلطانا مريح نزلوا دما دقم يم كل عفهم زدفوا زلوا مو እግዚአብሔር አምላኽنا كحسبوا كستنتنو ناب سلام ناب زته ناب عرقهم صدما نسخال بم تنكف كم تبقالك لب نقوس اب قدم املاككم وحزم مسنع يتبهله سخال بم تتنكف كايو سخات دلي خي كل ነገር تعري كل ነገር تصبق املاخي خمو كتصبقلنا كتقنعلنا كتبرهلنا كترهونا እግዚአብሔር አምላኽና لمنالنا مسمعنا بذا حدش عمت እግዚአብሔር አምላኽنا جدان كحدثلنا نحنا دما እግዚአብሔር አምላኽنا كم قال كان نبرل عمت جبرلنا ادخلوا صبق كنري صنحنا دما نتم كلهم ابوتاتن اديتاتن احواتن احاتن قدم حجي نزبيت ابزخ بصح كلهم اجامم زغبروا حجون نبيت نزبيت حاصور نزبيت دما محلو تازخون كلهم بسورم بجهدن بزحن وحدن ذهبوا دما كلهم اب عند ورق حصحفلهم ابزي نعدمه نطعنا نصقا نبرخات اب سماي دما نهوت نصدقين منكسه سماي قصرلهم اتهم كسرحيلهم تلايخهم زلو احواتن حاتن دما እግዚአብሔር አምላኽنا ጽቡቅ አብነት ጽቡቅ አርአያ ኮይነ መሞ ከም ትዝሐሰብዎ ድማ እግዚአብሔር አምላኽنا ኩሉ ኮነለም ድማ መጎስ ሃቦም ስኻ መጎስ ተይብካ ኩሉ ኢዝ ጽብቅ ኩሉ ኢድማ ዝመልእ ኩሉ ኢዝ ብርክትሞ ኩሉ ነገር ናባኻ አሕሊፍና ንህበካለና ንዓመታ ከምዝእዋን እግዚአብሔር አምላኽنا ብድሓነ ሰላም ዝሓመሙ ተፈዊሶም ዝሓጡ ተነሲሖም ዘይቆረቡ ቀሪቦም ዝጠፍኡ ተመሊሶም ብእሳት ተዓሪቆም ብጽቡቕ ከነውዕሎ ድማ ናይ ዝመጽእ ዓመት ሰባት ግበረና ሃበና ጥራሕ ዘይኮነስ ነቲ ዝሃብካና ድማ ናትካ ክንኮነሉ ስኻ ረድአና ህያብካ ኣይኮነን ውሒድና እንታይ ደኣ ነቲ ዝሃብካና ኣብ ምጥቃሚ ናትና ፀቢብና ዘሎ እሞ እግዚአብሔር አምላኽና ንስኻ ኩሉ ነገር አብረሃልና ብናይ ኣዴና ቅድስት ድንግል ማርያም ኣማላድነት ብናይ መላእክት ተራዳእነት ብናይ ነቢያትን ሐዋርያትን ጻድቃንን ሰማዕታትን ጸሎት ኣይትፈለየና ነፍሳታ አግብርቲ ኳይማቲከ ምህረተ አብ አርአያ ስላሴ ተስፋ ማርያም ወለተ ገብርኤል ነፍስ ኩሎም ሰማዕታት ኤርትራ ናይ ነፍስ ዕረፍቲ ሃበልና حميمم زلو فوسلنا حزينم زلو صنانا علنا بسقاب نفس تأثيرهم زلو فتحلنا أبزا أوان زئة أبزا سعد زئة خندي اللو زصبابهم أب تنكي أم مكرا أب سقاي أم تازلو مؤجابي راملخنا نخلهم رأيهم ولا حبلهم تقنعت كازر قحلهم
ኣብ ሰማያት ትነብር ኣቦና ስምካ ይቀደስ መንግሥታት ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ እዩ ናይዕለት እንጀራና ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናውሳና ንድግናድሕነና እምበር ኣብ ፈተና መንግሥትን ኃይልን ክብርን ዘለዓለም ናትካ ይንወን ኦ እግዝእትየ ማርያም ብናይ ቅዱስ ገብረ መልአክ ሰላምታ ሰላም ሕሊናየ ድንግል ድንግል ኣደ እግዚአብሔር ወዳ ሰራዊት ሰላም ለክለኹ ንስኺ ካብ ንስቲ ብርትኺ ረከብኩም ብሩኽ ኦ ምልት ጸጋ እግዚአብሔር ምሳይ ኦ ፍስሕቲ ደስ ዝበልኪ ሓጢአትና ካርገና ናብ ኩሉ ደኺ ኢየሱስ ክርስቶስ ምንታና ምሕረት ለመነና አሜን